ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ፍሉይ ኣጋጣሚ ብምኽንያት ዋንጫ ዓለም 2026 ኣብ መወዳእታ በጺሕና ኣለና። ክልቲኤን ሃገራውያን ጋንታታት ናይ ስጳኛን ናይ ኣርጀንቲናን ኣብ ዓቢ ውድድር እየን ዝጽበየን ዘሎ። ነዚ ዝጽበየና ዘሎ ውድድር ህዝቢ ዓለም ብሓፈሻ ዝጽበዮ ዘሎ ጸወታ ክትንትነልና፣ እንታይ ድሕረ ባይታ ነይርዎ? ዋንጫ ዓለም 2026 ንመበል 23 ግዜኡ እዩ ዝካየድ ዘሎ። በዚ ኣጋጣሚ እዚ ካብ መጀመርያ ክሳብ እዚ ናይ ሎሚ ዝነበረ ዋንጫ ዓለም ዝነበረ ፍልልያት፣ ዝነበረ ምዕባለታት ብጥርንፍ ዝበለ ኢና ሒዝናልኩም መጺና ዘለና። ሎሚ ምሳይ ዘሎ ገዲም ተንታኒ ኩዕሶ እግሪ መርሃዊ ተወልደ እዩ። መርሃዊ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕኩም። መርሃዊ፣ እዚ ንመበል 23 ግዜ ዝካየድ ዘሎ ዋንጫ ዓለም 2026 ብኸመይ ኢኻ ክትከታተሎ ቀኒኻ? እስኪ ምስ ድሕረ ባይትኡ ኣተሓሕዝ ኣቢልካ ንተዓዘብትና ክተላልዮ። ፈለማ ነዚ ዕድል ምርካበይ ብልቢ ከመስግን እደሊ። ናብቲ ሕቶ ቅድሚ ምእታወይ፣ ህዝቢ ኤርትራ ልዕሊ ዝኾነ ይኹን ህዝቢ ኣፍቃሪ ኩዕሶ እግሪ፣ ኩላህና ከም ንፈልጦ ኣብ ኤርትራ ኩዕሶ እግሪ ኣብ 1936 እዩ ጀሚሩ ማለት እዩ። ሕጂ 90 ዓመት ኮይኑ ኣሎ ማለት እዩ፣ ብስሩዕ ክትጽወት ካብ ዝጅመር ማለት ኣብ ኣፍሪቃ ካብተን ናይ መጀመርያ ኩዕሶ እግሪ ዝጀመራ ሃገራት ሃገርና ኤርትራ እያ ማለት እዩ። እንታይ እዩ ሕጂ ብፍላይ ከዓ ነዚ ዓቢ መድረኽ ማለት ዋንጫ ዓለም ንምዕዛብ ከማና ገይሩ ዋጋ ዝኸፈለሉ የለን። እዚ እንታይ ማለት እዩ? ቅልጡፍ ምዕባለ ኩዕሶ እግሪ ኤርትራ ነቲ ኣምታ ዓንተይ ዝበልናዮ 90 ዓመት ገይሩ ካብ ጅምር ኣብ 1936 እዩ ተኣታትዩ ማለት እዩ። ቅልጡፍ ምዕባለ ኣርእዩ ነይሩ። እቲ ዝገርም ዘሕዝን ነገር ተኸታተልቲ መግዛእቲ ስለ ዝነበሩ እዮም እምበር ቅድሚ ሕጂ እውን ኣብ ዋንጫ ሴካፋ 2010 ኣብታ መጽሔት ሽዑ ዘዳለነ ናይ ሴካፋ ኣዳልየ ነይረ። ኤርትራውያን ተጻወትቲ ኣብ ኩሉ መድረኻት ቀለስትን ተጠመትትን ኣብ ትሕቲ ዝብል ኣርእስቲ ኣብ 1950 ናብ ዋንጫ ዓለም ናይ ምስታፍ ዝዓበየ ተኽእሎ ነይርና። ግን ሕማቕ ኣጋጣሚ ኮይኑ እቲ ተኸታተልቲ መግዛእታት ዕድል ስለ ዘይሃቡና ኢና ዘይኣተና ማለት እዩ። ሕጂ እንታይ እዩ ኣብቲ ዘሕዝን ዘሐጉስን እንታይ እዩ ክልተ ነገር ኣብ 1990 ዋንጫ ዓለም ክርእዩ ማለት እዩ። ዋንጫ ዓለም ክርእዩ ኢሎም ኣብ ደገ ምስ ወፁ ተራእዩ ብኣዝዩ ኣሰቃቕን ጭካነ ብዝበሎ ኣገባብ ብዙሓት ሰባት ተረሺኖም እዩ ማለት እዩ። ናይ ብዙሓት ዝዝክር ሽዑ በዓል ኣማኑኤል ዝዝክር፣ ክብሮም ዝበሃል ተቐዳዳማይ ብሽክለታ ነይሩ። ኩዕሶ ክርእዩ እዮም ወፂኦም ሰቦ። ስለዚ ክሳብ ከምዚ ዋጋ ተኸፊሉሉ ንዕኦም እውን በዚ ኣጋጣሚ እናዘከርና፣ በቲ እንታይ እቲ ንምንታይ ደልዕሎ ዘለኹ እዚ ዋጋ ተኸፊሉ እዩ ንብሎ ዘለና። ሕጂ ግን ብኣንጻሩ ሳላ ዝኸፈልናዮ ዋጋ፣ ሳላ ናጽነትና፣ ሳላ ሰማእታትና፣ ሳላ ኩሎም ናይ ኲናት ሓርበኛታት ስንኩላትና፣ ሳላ ኩሉ ዝተቓለሰ ማለት ሳላ ህዝቢ ኤርትራ ተቓሊስና ናጽነት ኣምጺና፣ ሳላ ናጽነትና። ሕጂ ግን ብምሉእ ደስ እየ ዝብለካ ዘለኹ። ንኣብነት ኣብዚ ንሪኦ ንከታተሎ ዘለና ንሪኦ ኣለና። ክውዳእ ከሎ ጸወታ ሰዓት 1 ሰዓት 2 ናብ ቀትሪ ዝቕየር ዘሎ ከተማ። ስለዚ ንኹሉ ዝኸፈልናዮ ዋጋ ዘሐጉስ ዋጋ ምዃኑ ነቶም ከምቲ ንብሎ ነበርና ኸዓ ነዚ ዋንጫ ዓለም ንምርኣይ ህይወቶም ዝኸፈሉ ነይሮም። እሶም ኣካል ናይቲ ሃገር ስለ ዝኾኑ ንዕኦም ዝኽሪ እንዳዘከርና ንኹሉ ማለት እዩ ነዚ ዋጋ ዝተኸፍለሉ ዋንጫ ዓለም እዩ። ሓደ መዓልቲ ኸዓ ንሕና እቲ ዋጋ ንኸፍለሉ ኣለና መወዳእታ ኸዓ ኣነ እውን ተደይተጋጊ ኣብ ዋዜማ ናይ ዓወት ኢና ዘለና። ኣብ ታሪኽና ንመጀመርያ ግዜ ብኣማተር ተፃወትቲ ኢና ንፃወት ነርና። ሕጂ ግን ዝበዝሑ ፕሮፌሽናላት ተፃወትቲ ሒዝና ወርሒ 9 መፃለሊ ዋንጫ ኣፍሪቃ ኣለና። ዳርጋ ናብ ዋንጫ ኣፍሪቃ ሙሉእ ንኣቱ። ከምቲ ዝርኢናዮ እውን በዓል ኬፕ ቨርደ በዓል ገለ ክኣትዉ ካብ ጀመራ፣ በዓል ኩራሳኦ ክኣትዉ ካብ ጀመራ ሲ ንሕና ከምቲ ዓንተወይ ዝበልናዮ ናይ 90 ዓመት ታሪኽ ናይ ኩዕሶ እግሪ ዘለና ክንኣቱ ስለ ዝኾንና በዚ ኣጋጣሚ ንኹሉ ኤርትራዊ ንሕና ናይ ባዕዲ ተኸታተልቲ ጥራሕ ዘይኮንና ብናትና ሃገራዊት ጋንታ እውን ኣብዚ ደረጃ እዚ ክንበፅሕ ኣብ ዋዜማ ወይ ድማ ኣብ ድርኩኺት ናይ ዓወት ስለ ዘለና በዚ ኣጋጣሚ ንኩሎም ኤርትራውያን ከዘኻኽር ይፈቱ። እዚ ኸዓ ዓቢ ዋጋ ተኸፊሉሉ ካብ መጀመርያ ናጽነት ኣትሒዙ ህዝብን መንግስትን ኤርትራ ንኩዕሶ እግሪ ኣብ ምምዕባል ዝዓበየ ቃልሲ እዩ ክካየድ ጸኒሑ። ነቲ ኣብ ፈለማ ናጽነት ንተሳተፍቲ ውድድራት ስካንዲኔቭያ ንህፃናት ማለት እዩ ብመገዲ ክቡር ፕሬዚደንት ኢሳያስ ዝወሃብ ዝነበረ ናይቲ ግዜ እቲ ክትሪኦ ከለኻ ስብሕ ዝበለ መተባብዒ ዘኪርካ ኸዓ ናይ ብሓቂ ዝኸፈልናሉ ብዙሕ ዝፀዓርናሉ እዩ እሞ ሕጂ ኣብ ፍረ ፃዕርና ንረኽበሉ እዋን ስለ ዘሎ፣ ስለዚ ኣብ ተዓዘብቲ ናብ ተወዳደርቲ ናይዚ ዓለማዊ መድረክ ክንኣቱ ምዃንና በዚ ኣጋጣሚ እናዘኻኸርኩ፣ ናብቲ ሓደ ናብታ እንደመገዝከያን ሕቶታት ክንኣቱ ግን፣ ዋንጫ ዓለም 2026 ወይ ድማ ንመበል 23 ግዜ ዝካየድ ዘሎ፣ ኣብ ታሪክ ንመጀመርያ ግዜ 48 ሃገራት ተሳቲፈን። ቅድሚ ናብኣ ምእታውና ክሉፍ ከብለካ እየ። ሓፈሻዊ ድሕረ ባይታ ዋንጫ ዓለም እንታይ እዩ ዝመስል? ኣብ ኣበጋግስኡ፣ ኣመዓባብልኡ? ሕረ፣ እወ፣ ሕጂ እንታይ ኢና ንብል? ኣብ 1930 እዩ ዋንጫ ዓለም ጀሚሩ። ሕጂ ኣብቲ ንብሎ ዝነበርና፣ ኣብቲ ኣጀማምርኡ ብዙሕ ጸገማት ነይርዎ። ውሑዳት እየን እተን ጋንታታት። ኣብቲ መጀመርያ ሕጂ ኣብ 1930 ኣብ ኡራጋይ ክካየድ ከሎ፣ 12 ጋንታት ጥራሕ ወይ ድማ ሃገራውያን ጋንታታት ተሳተፍቲ ነይረን ማለት እዩ። ብድሕሪኡ እንዳማዕበለ ዝኸይድ ዘሎ ማለት እዩ። ክሳብ እቲ ድሕሪ ሳልሳይ ወይ ድሕሪ ካልኣይ ውግእ ዓለም እዩ ኣብቲ እቲ ቁፅሪ እንዳዓበየ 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 ከይድ ጀሚሩ እምበር፣ ቅድሚኡ ኣብ ዝነበረ እዋናት ብዙሕ ዕንቅፋታት ነይርዎ ማለት እዩ። እዚ እንታይ ኢና ንብል ሕጂ፣ እቲ ውድድራት ብከምዚ ሕጂ ዘለዎ ኣይኮነን ነይሩ። እቲ ካልእ ሸፈነታት ኣይነበረን። ህዝቢ ዓለም ንክዕዘቦ፣ እቲ ከምዚ ንብሎ ሕጂ ንሪኦ ዘለና ናይ ቴሌቪዥን ዕድላት፣ ናይ ቴሌቪዥን ናይ ምፍናው ዕድላት ኣይነበረን። ስለዚ ብዘይካቶም ኣብቲ ሜዳ ዝርከቡ ውሑዳት ሰባት ሲ ካልእ መገድስ ኣይነበረን ማለት እዩ። ስለዚ ብሓደ ዘገምታዊ ዝኾነ ኣገባብ ኣብዚ ሕጂ በፂሑ። ትኽእሉ ከምዚ ኣብ ሓደ ምሸት ወይ ካብ ሓደ ለይቲ ዝመፀ ስራሕ ዘይኮነ፣ እዚ ድሕሪ ብዙሕ ቃልሲ፣ ድሕሪ ብዙሕ ቃልሲ፣ ድሕሪ ብዙሕ ቃልሲ እዩ ናብዚ ሕጂ ደረጃ በፂሕዎ ዘሎ። ብኸምኡ እንዳበለ፣ ከምኡ እንዳበለ፣ ከምኡ እንዳበለ ከዓ ኣብዚ ሕጂ በፂሕዎ ዘሎ፣ ከምቲ ክትብሎ ዝፀናሕካ ኣብ 2026 ብኩሉ ማእዝናቱ ማለት እዩ፣ ብኩሉ ነገራቱ ካብቲ ኣጀማምርኡ ኣብዚ ሕጂ በፂሑ ዘሎ ኣዝዩ ኣዝዩ ገፊሕ ፍልልይ፣ ምኒ 8 ቢልዮን ህዝቢ ዓለም ኣብ ሓደ እዋን፣ ነቲ ውሑድ ብኣካል፣ ነቲ ዝተረፈ ድማ ኣብ ቴሌቪዥን ብሓንሳብ ንኩሉ ህዝቢ ዓለም ኣብ ሓደ ዝገበረ፣ ካብ ዳርጋ 75 ሚእታዊት ካብ ህዝቢ ዓለም ዝከታተሎ ዓቢ ዓለም ለኻዊ ውድድር እዩ። ስለዚ ዝመስል እቲ ኣብቲ ኣበጋግስኡ። ሕራይ፣ ናብ ክርስትና ቅድሚ ምእታውና ቀንዲ መትከላት ማሕበር ኩዕሶ እግሪ ወይ ፊፋ እንታይ ይመስል? ሕጂ እንታይ እዩ ዝብል፣ ናይ ብዙሕ ሰባት እንታይ እዩ ዝብል መትከላት ኣለዎ። ኩዕሶ እግሪ ብሓፈሻ፣ ብፍላይ ድማ እዚ ንብሎ ዘለና ዓለም ለኻዊ ዝኾነ ናይ ዓለም ናይ ኩዕሶ እግሪ መድረኽ ማለት ድማ ፊፋ፣ ዋንጫ ዓለም ንብሎ መትከላት ኣለዎ። እንታይ ካብተን ኣርባዕተ መትከላት እዩ ዘለዎ። ሕጂ እተን ኣርባዕተ መትከላቱ እንታይ እየን ንብላ? እቲ ቀዳማይ እቲ ኢንዲፐንደንስ ንብሎ። ኢንዲፐንደንስ እንታይ? ናጽነት። ካብ ዝኾነ ይኹን ናይ ደገ ጸቕጥታት ነጻ እዩ ማለት እዩ። ካብ ዝኾነ ነጻ እዩ ማለት እዩ። እዚ ናይ ሃይማኖት፣ ናይ ዓሌት፣ ናይ ገለ ምትእትታው ዘይብሉ ንኹሉ ብነጻ ዝኸይድ፣ ብነጻ ደይ መንግስታዊ ውድድር እዩ ማለት እዩ። እዚኣ ተቐዳሚ፣ ስለዚ ተቐዳሚቱ እታ ኢንዲፐንደንስ ወይ ድማ ናጽነት ንብላ ማለት እዩ። እታ ካልኣይቲ እንታይ እያ ትብል? እታ ኢኳሊቲ እያ ትብል፣ ወይ ከዓ እታ ማዕርነት። እዚ ማዕርነት እዚ እንታይ ትብል? ንኩለን ሃገራት፣ ነፍሲ ኩለን ጋንታታት፣ ንነፍሲ ወከፍ ተፃዋታይ፣ ንኩሉ ኣብ ዓለም ዘሎ ህዝቢ፣ ንኩሎም ኣብ ዓለም ዘለዉ ተፃወትቲ፣ ንኩሎም ኣብ ዓለም ዘለዉ ተዓዘብቲ፣ ንኩሉ ብማዕረ ዝብፃሕ ማለት እዩ። ንሓደ ንሓደ ዘይኮነ ከም ዝኸርዮ ዝፀናሕና፣ ንኩሎም በቃ ብሓደ ዝብፃሕ ነገር። እታ ሳልሰይቲ እንታይ እያ ትብል? እቲ ኢምፓርሻሊቲ ዝበሃል ኣሎ። ኢምፓርሻሊቲ ማለት እንታይ ማለት እዩ? ኣብዚ ዋላ ሓንቲ ዘይወገናውነት፣ ወገናውነት ዝበሃል የለን ኣብዚ። ፓርሻል ክትኮን ኣይትኽእልን ኢኻ ኣብዚ። ራብዐይቲ እያ ዘይሻራውነት። ኣብዚ ኢምፓርሻሊቲ በቃ ኣብዚ እዚ እቲ ዘውጊ ንብሎ ወይ ከዓ ኣድልዎ ዝበሃል ዘይብሉ እዩ ዝብል። ነቲ ሓደ ነቲ ሓደ ከተዳልዎ እቲ መትከል ኣይፈቕዶን እዩ ማለት። እታ ራብዐይቲ ደኣ እታ ኒውትራሊቲ ትብል እዛ ክትብላ ዝፀናሕካ እታ ዘይሻራውነት እያ። እዚአን እየን እተን ኣርባዕተ መትከላት ማለት እዩ። ኣብዚአን እየን ድምርኮሳ እዩ ድብል። ሕጂ ኣብቲ ግብራውነቱ ኣብኣ እየ ክመፀካ። ሕረ፣ ሕረ፣ ንቐፅል። መትከላት እዚአን እንተ ደኣ ኮይነን ፊፋ ነዘን ኣርባዕተ መትከላት ሎሚ ተቐይድለን ይኸይድ ኣሎ ድዩ? ኣብ ግብራውነት ከመይ ኣለዋ? እዋ፣ ሕጂ ፅቡቕ ትስታ እንድያ ሕጂ እታ ንብላ ዘለና ኣብ ግብራውነቱ ሕጂ እንታይ እዮም ከም ዝብሉ ብዙሕ ግዜ ሓደ ነገር፣ ሓደ እቲ ናይ ዓለም ዝኸፍአ ነገር ብፍላይ ናይዞም ምዕራባውያን እንታይ እዩ? እቲ ሶም እቲ ከም ብመትከል ዝብሉ ተግባራውነቶም ይፈላለ። እቲ ፕሪንስፕል ሶም ዝብልዎ እቲ ኣብ ባይታ ትሪኦ ኣብ ኣክሽን ዝሪኦ ክልተ ነገር ድጋጨው ነገር ንባዕሉ እዚ ከምዚ እከር ዝገብር ነገር ሰማማዕ ኣይኮነን፣ ዝጋጨው እዮም ዘምፅዎ ብዙሕ ግዜ ማለት። እዚ እውን ኣካል ናት እዩ። ሕጂ ከምዚ ክትብለን ዝፀናሕካ እንታይ እዩ? ብፍፁም እዩ ዘይተተግበረ። ነዊሕ ዓመታት ይኸይዱ። ነዊሕ ዓመታት ከይዱ ፀኒሑ ኣብ መንጎ መዓት ፖለቲካዊ ምትእታው እዩ ነይርዎ። ፖለቲካዊ ምትእታው ፀኒሑ፣ እቲ ፖለቲካዊ ምትእታው ፀኒሑ ብፍላይ ከዓ ማለት እዩ ኣብዚ ሕጂ ዝካየድ ዘሎ ኣብዘን ኣብ ሰለስተ ሃገራት ብፅምዶ ኮይነን ዘካይዶ ዘለዋ ሕቡራት መንግስታት ኣሜሪካ፣ ካናዳን ሜክሲኮን እዮም። እዚ ኣብታ ሕቶ ዝበልካያ ክንምለስ ተኮይንና ብፍፁም ብኩሉ ነገራቱ ኣብ ዓሌታውነት ዝተመርኮሰ ፍትሓውነት ዘይብሉ ነተን ኣርባዕተ መትከላት እንብለን ንሓንቲ እውን ካብአን ኣብ ግብሪ ከየውዓለ ኣዝዩ ኣዝዩ ብዘሕዝን ኣገባብ ማለት እዩ ኣንፃር ናይተን ኣርባዕተ መትከላት ይኸይድ ፀኒሑ ማለት እዩ። ብዓብዩ እንታይ ይመስለካ? ሓደ ነገር ኣሎ ክንፈልጦ ዘለና። እንታይ ዘካይድ ነይርዎ? ናይ ኩዕሶ እግሪ ስምዒት ኣብ ዘይብለን ሃገራት፣ ኣሜሪካ ናይ ኩዕሶ እግሪ ስምዒት የብላን፣ ካናዳ ናይ ኩዕሶ እግሪ ስምዒት የብላን፣ ሜክሲኮ ሃውናው ማለት እዩ። ሕሰቦ። ስለዚ እንታይ ስለ ዝኾነ እየን ከናብአን ክካየድ ተደልዩ? ስምዒት የብለንን ኖ። ከምኡ ስለ ዝኾነ እየን እኮ ስምዒት ኣብ ዘለዎ ኣብ ክንዲ ዝካየድ፣ ንኣብነት ሕቡራት መንግስታት ኣሜሪካ እንድሕር ወሲድና ኣብ ኩዕሶ ሰኪዔት እዩ ስምዒታቶም ማለት እዩ። ኣብ ራግቢ ንብሎ ማለት እዩ። ኣይ ስምዒት የብሎም፣ ስምዒት ኣብ ዘይብሉ ቦታ እዩ ማለት እዩ። ንኣብነት ንሕና እዚ ንሕና ኤርትራውያን ኣለና፣ ምስ ኣብ ኤርትራ ኩዕሶ መርበብ ናይ ዓለም ክካየድ ገለስ ብዙሕ ኣይንጽበዮ ኢና ማለት፣ ከምዚ ንብሎ ዝጸናሕና ክሳብ ክንዲ ዝኾን ድሕረ ባይታ እውን የብልና። ችሎታ ኣብ ኤርትራ ክካየድ፣ ኩዕሶ እግሪ ኣብ ኤርትራ ክካየድ፣ እቲ ሕጂ ነምጽኦ ዘለና ናይ ድሕሪ ናጽነት ምዕባሌና እውን ኣትሌቲክስ ክካየድ ይኽእል። እዚ ግን ከምኡ ይነበረን። ሕጂ ናብታ ሕቶኻ ክምለስ፣ ብፍጹም ኣይነበረን። ከምኡ ስለ ዘይነበረ ኢኻ ከምቲ ንሪኦ ዝነበርና፣ ንኣብነት በብሓደ ነተን ኣርባዕተ ዝበልካየን እተን ዓንዲ ዝኾና መትከላት ተሪእናየን፣ በብሓደ እንተሪእናየን፣ ኣብታ ኢንዲፐንደንስ ዝብል ነምጻያ፣ ናጽነት ኣይነበረን። ኩሉ ዓይነት ጸቕጥታት እዩ ነይሩ። ኩሉ ዓይነት ጸቕጥታት ነይርዎ ማለት እዩ። ንኣብነት ኣብ ኣሜሪካ እዩ፣ ኣብ ኣሜሪካ ኣሎ ይካየድ ኣሎ። እቲ ዘሕዝን ሃገራት ጋንታ ኢራን ንኣብነት ንውሰዳ። ካብ ፖለቲካ ነጻ እዩ ንብል ነርና ዓንተቦይ፣ ካብ ዝኾነ ሃይማኖታዊ ኣረኣእያ ነጻ እዩ፣ ካብ ዓሌትነት ነጻ እዩ፣ ንኩሉ ማዕረ እዩ ዝብጾ። እቲ ዘሕዝነካ ነገር ኣብ ኣሜሪካ ተጻዊቶም ሰብ ካናዳ ሓደሩ ነይሮም። ዋላ ክትሓስቦ እውን ኣይትኽእልን። ኣይኮነን ኣብ ሓደ ምዕቡል ዓለምሲ ዋላ እውን ብዛንታ ነጊሮም ካብ ዘይትኣምነሉ ማለት እዩ። ኣብ ሓደ ድሑር ሕብረተሰብ ካነይሲ ክልተ ሰብ እንድሕር ተባኢሶም ገለ ጉዳይ ንኩሎም ጥርንፍ ተሃልይዎም ዋላ ኣብቲ ገዛ ሓዲሩ ሓዲሩ ሰብ ስራይ። ኣብዚ ግን ካብቶም እቶም ምዕራባውያን እንታይ ትጸገም መስለካ? እቲ ዝብልዎ ካሊእ፣ እቲ ዝገብርዎ ካሊእ። ሕጂ ከምዚ ክትብሎ ጽንዓካ ኣዝዩ እዩ ማለት እዩ። ኣብቲ ካልኣይ እውን ድሕሪ መጺና ኢምፓርሻሊቲ ንብል ነርና፣ ዘይ ክዝውግ ዘይ ኣድልዎነት ንብሎ ነበር። ኣብ ኣንጻሩ ኣብዚ ኣድልዎ እዩ። እንታይ ከዓ ሓደ ካብቲ ቀንዲ መግለጺ ናይቲ ኣድልዎ እንድሕሪ ርኢናዮ ንኣብነት እዩ። ካልእ ኣንቶኒ ሕጂ ንኢራን ብፖለቲካዊ ዓይኒ ርኢናዮ። ካልእ ንረኣዮ ማለት እዩ፣ ናይ ሶማላዊ ንረኣዮ ሕጂ ንኣብነት እዩ። እቲ ኣድልዎ ንብሎ ዘለና ኣንቶይ እቲ እንታይ እቲ ፖለቲካዊ መልክዕ ስለምንታይ ኣትሒዞሞ ርኢናዮ ኣለና ማለት እዩ። ፖለቲካዊ ስለ ዝኾነ ኣብ መንጎ ኢራንን ኣብ መንጎ ኣሜሪካን ዘሎ እቲ ፖለቲካዊ ምትፍናን ንዕኡ ተጠቒሞምሉ ማለት እዩ። ሃገራት ጋንታ ኢራን ሰብ ኣሜሪካ ተፃዊታት ኣብኡ ከም ዘይትሓድር ገይሮማ ማለት እዩ። እቲ ኣንቶይ እውን ገልፆ ፅናሕና። እቲ ካልኣይ ግን ከም ዝንበልናዮ ከዓ እንታይ እዩ? እቲ ኢምፓርሻሊቲ ከዓ ንረኣዮ። ንኣብነት እቲ ወገናውነት ንብሎ ዝነበርና እንታይ እዩ? እዚ ኢንተርናሽናል ዳኛ፣ ሶማላዊ ኢንተርናሽናል ዳኛ፣ እዚ ዑማር ኣርታ ዝበሃል እዩ። እዚ ዳኛ እዚ ኣብ ኣፍሪቃ ካብ ዘለዉ ትስፉዋት መንእሰያት ዳያኑ ሓደ እዩ። ነዚ እውን ጭብጢ ብዘይብሉ ኣገባብ ግብረ ሽበራዊ ኢኻ ብዝብል ናይ ሓሶት ውንጀላ ናብ ኣሜሪካ ንኸይኣቱ ተኸልኪሉ። መጀመርያ እንታይ እዩ? ኣብ ኣሜሪካ ምስ ኣተወ እዩ። ኣሜሪካ ኣትዩ እኮ እዩ። ኣትዩስ ምስ ኣተወ እዮም ድሕሪኡ እዮም ግብረ ሽበራዊ ኢኻ ትብሎ። ካብ ምንታይ ይብገስ? ግብረ ሽበራዊ ተጸኒሑ እንታይ ክገብር ክሳብ ሕጂ ከጸኒሑ? እንታይ ከጭብጡ ኣለዎ ማለት እዩ? ፍጹም ፖለቲካ ዘይፈልጥ ሰብ እዚ ንብሎ ዘለና ግን ኣንጻር ናይ መትከሎም ማለት እዩ። ወገን እዚ ንብሎ ጸናሕና፣ እዚ ፓርሻሊቲ ንብሎ ጸናሕና፣ እዚ ኣድልዎ ስለ ዘሎ እዩ ኣብ ኣሜሪካ ከም ዘይኣቱ ከልኪሎሞ ማለት እዩ። እቲ ዘሕዝን ካናዳ ከዓ ንዓ እቶ ጸገም የለን ኣባና ምጻእ ኢሎሞ ማለት እዩ። ንሱ ከዓ ከምቲ ዝርኢኻዮ ማሕበር ኩዕሶ እግሪ ኣፍሪቃ እውን ድሕሪ ርኢናዮ ዩዌፋ ማለት እዩ። ዩዌፋ እውን እንታይ ኢሉ? ንሕና ከዓ ብኣንጻሩ ማለት እዩ፣ ብኣንጻር ነቲ ኣሜሪካ ዝወሰደቶ ስጉምቲ ኣብ ታሪክ ንመጀመርያ ግዜ ማለት እዩ ኣብ ናይ ዩዌፋ ናይ ዕውታት ዕውት ማለት እዩ ኣብ መንጎ PSGን ኣስቶን ቪላን ዝካየድ ግጥም ንዕኡ ከዓ ከም ብዳንነት ክመርሕ ናይ መጀመርያ ጸሊም፣ ናይ መጀመርያ ኣፍሪቃ ደይ ኣውሮፓዊ ይኸውን ኣሎ ማለት እዩ። ሕጂ ኣብዚ ንረኣዮ እንተ ደኣ ግብረ ሽበራዊ ኮይኑ ይብልዎ ሃልዮም፣ ኣሜሪካ ግብረ ሽበራዊ ትብሎ እንተ ደኣ ሃልያ፣ ስለምንታይ ኣውሮፓ ግብረ ሽበራዊ ኮንካን ካብ ኣንጻርካ ይብሎ ኣሎ ማለት እዩ። ሕጂ ጭብጢ ኣብ ዘይብሉ ነገራት እዮም ማለት እዩ። ኣብ ጭብጢ ኣብ ዘይብሉ ነገራት እዮም እቲ ድኸድዎ ማለት እዩ። ሳልሳይ ንብሎ ዝነበርና እቲ ኒውትራሊቲ ንብሎ ዝነበርና ማለት እዩ። ዋላ ሓንቲ ኒውትራሊቲ ዝበሃል ዘይሻራውነት ዝበሃል የለን። ኣብ ኩሉ ነገር ሻራውነት ኣለዎ። ተሪእናዮ ኮይና እቲ ውድድራት ተሪእናዮ ኩሉ ኣብ ሻራ እዩ፣ ኣብ ሻራ ዝተመርኮሰ እዩ ነይሩ። ምክንያቱ ሻራ እንተዘይህልዎ ነይሩ እሞ ከምቲ ብሓቂ በቲ ዓቕሚ ናይተን ጋንታታት ተሪእናየን መን እያ ጋንታ እያ ክትሓልፍ ዝኽእል ነይራ? መዓት ሻራ ስለ ዝነበሮ ኢኻ። ሕጂ ብሓፈሻ ክንሪኦ ከለና ኣብተን ኣርባዕተ ንብለን ዝነበርና ኣብታ ኢንዲፐንደንስ ወይ ድማ ናጽነት ወይ ነጻ ምዃን ካብ ዝኾነ ይኹን ናይ ደገ ድፊት ወይ ካብ ጽልዋ ነጻ ኢልና ነርና፣ ግን ነጻ ከም ዘይኮነን። እቲ ካልኣይ እቲ ኢምፓርሻሊቲ ንብሎ ዘይ ኣድልዎ ዘይምህላው ዘይ ኣድልዎነት ንብሎ ነበርና። ብኣንጻር ኢምፓርሻሊቲ እንታይ ኢልና ኣለና? ፓርሻሊቲ ኢልና ኣለና። እቲ ሳልሳይ ከዓ እንታይ ኢና ኢልና ነርና? እዚ ኒውትራሊቲ፣ ካልእ ካቲ ኢኳሊቲ ኣበይ ኣሎ ዳሞ እቲ ማዕርነት ዝብል 40 ብ40 የለን ማለት እዩ። ሕጂ ብሓፈሻ ክንሪኦ ከለና ዋንጫ ዓለም 2026 ከምዚ ክንብሎ ዝጸናሕና እምበር ብመንጽር እቶም ኣርባዕተ መትከላቱ ተሪእናዮ መትከላዊ ኣይነበረን። እዚ ኸ እንታይ ማለት እዩ? ነቲ መትከልን ተግባርን ወይ ከዓ ኣካይዳን ዘይምስናይ ናይቶም ምዕራባውያን ዘርእየና እዩ ነይሩ ማለት እዩ። ነዚ ብሓፈሻ ክረአ ከሎ እቲ ተሓተትካኒ ብመንፅር እቶም ኣርባዕተ መትከላቱ እንታይ ይመስል ማሕበር ኩዕሶ እግሪ ዓለም ወይ ድማ ፊፋ ብፍላይ ድማ ኣብ 2026 እንተልና ከምዚ ክንገልፆ ዝፀናሓናይ ብኩሉ መዳያቱ ኢንዲፐንደንት ማለት ነፃ ኣይነበረን። ኢምፓርሻል ማለት ካብ ኣድልዎ ነፃ ኣይነበረን። ከም ኒውትራል ኣይኮነን። ኢኳሊቲ እውን ማዕርነት እውን ኣይነበረን። ስለዚ ብኣንፃር እቲ መትከላቶም ብኩሉ ምሉ ማለት እዩ ኣብ ወገናውነትን ኣብ ሻራውነትን ዝተመርኮሰ እዩ ነይሩ ክንብሎ ንኽእል። ሕራይ ምራ፣ ዋንጫ ዓለም ሃገራት ኣፍሪቃ ብኸመይ እየን ኣትየንኦ? ቀዳመይቲ ሃገርና ዋንጫ ዓለም ተሳተፈት ከመን እያ? እወ፣ ሕጂ እንታይ እዩ ከምቲ ኣብ ላዕሊ እውን ክንገልፆ ዝፀናሕና ካብቲ መጀመርያ ክጅመር ከሎ ዋንጫ ዓለም እንታይ ዝብል ሕጊ ነይሮም ባዕሎም ዘውፅዎ ማለት እዩ። ዋንጫ ዓለም ኣብ ክልተ በቃ ኣብ ሃገራት ደቡብ ኣሜሪካን ኣውሮፓን ጥራሕ ክኸይድ እዮም ወሲኖሞ ነይሮም ማለት እዩ። እተን ክለባት እተን መጀመርያ ዝነበራ ሃገራውያን ጋንታታት እውን እንተርኢናየን ብከምኡ መርገፂ እየን ዝኸዳ ነይረን። እቲ ዘገርመካ ዘሐጉሰካ እንከ ኣብ 1930 ዋንጫ ዓለም ክጅምር ከሎ እታ መስራቲት ኩዕሶ እግሪ ንብላ ኣብ 1863 ኩዕሶ እግሪ በዚ ሕጂ ሒዝዎ ዘሎ ስሩዕ ዝኾነ ኣገባባና እዩ ተጀሚሩ ትብል ዓባይ ብሪጣንያ ወይ ድማ ሃገረ እንግሊዝ ብፍላይ ከዓ ማለት ካብተን ናይ ሰለስተ ናይ ብሪጣንያ ዘቑማ ሃገራት ማለት እየ። ብኣንጻር እዩ ማለት እዩ። ሃገራት ጋንታ እንግሊዝ ኣብ 1930 ጀሚሩ ምሽ 34፣ 38 ብድሕሪኡ ካልኣይ ውግእ ዓለም መፅዩ። እታ ናይ መጀመርያ ሃገራዊ ጋንታ መን እያ ተልና ምስሪ እያ ማለት እዩ። ኣብ ኣፍሪቃ በታ ሓተትካኒ ምስሪ ወይ ድማ ግብፂ ኣብ 1934። ብኣንጻሩ እንግሊዝ ድሕሪ 16 ዓመት ኣብ 1950 እያ ኣትያ ንዋንጫ ዓለም። ስለዚ ኣብ ኣበጋገሰን ሃገራት ኣፍሪቃ ዋንጫ ዓለም ብኸመይ ነይሩ ንዝብል ከም ሓቂ ክትሪኦ ከለካ ኣብቲ ናይ ፊፋ ኣብቲ መሰራርትኡ እንተሪእና ብዙሕ ግምት ኣይሃብዎንን። ከምኡ ስለ ዝኾነ ኢኻ ክሳብ 2010 ኣብ ደቡብ ኣፍሪቃ ዝተኻየደ ዋንጫ ዓለም ኣብ ኣፍሪቃ ተዳልዩ ይፈልጥ፣ ከም ሓሳብ እውን ኣይሓስብዎን እዮም። ሰብ ብላተር እውን ብጣዕሚ በዚ ኣጋጣሚ ክምስገን ዝግብኦ እዩ፣ ብዙሕ ምስጋና እዩ። ንዑ ዳድሓር ፀገማት ፈጢሩሉ እምበር ናይ ብሓቂ ክምስገን ዝግብኦ እዩ። ብሓፈሻ ክንሪኦ ከለና እምበር ዋንጫ ኣፍሪቃ እታ ናይ መጀመርያ ዝኣተወት እዛ ንብላ ዘለና ኣፍሪቃዊት ጋንታ፣ ጋንታ ምስሪ ወይ ድማ ጋንታ ግብፂ እያ። ብድሕሪኡ ትመፅእ ሞሮኮ መፅያ፣ ብድሕሪኡ ኣልጀርያ ኣላ፣ ብድሕሪኡ ካሜሮን ኣሎ፣ ብድሕሪኡ ከምኡ እንዳበላ፣ ከምኡ እንዳበላ፣ ከምኡ እንዳበላ ከዳ ፀኒሐን። ካብ ኣርባዕተ ናብ ሽዱሽተ ሕጂ ካብ ዝርአናዮ ከዓ ኣብዛ ነበረት ዋንጫ ዓለም ካብዚ ናይ 2026 ወይ ድማ መበል 23 ከዓ ኣብ 10 ደይቡ ኣሎ እቲ ቁፅሪ። ብዙሕ ብዙሕ ፀገማት እዩ ነይሩ። ኣብኡ እንተርኢናዮ ብዙሓት እቶም ኣውሮፓውያን ገለመለ እቲ ኣንነት ስለ ዘሎ እቲ ስለምንታይ 10 ንኣፍሪቃ ይወሃብ በዚሕዎም ዝብል ካብኦም ሓደ ገዲም ተፃዋታይ ሃገራት ጋንታ ኢጣልያ ጋቱሶ ስለምንታይ ንኣፍሪቃስ ካብ ሰለስተ ናብ ኣርባዕተስ ንላዕልስ ዕድል ክወሃቦም የብሉን ዝብል ከምኡ ናይ ኣንነት ናይ ኣውሮፓውነት ዝብል ስምዒት ኣርእዩ ነይሩ። ግን ኣቐዲሞም ስለ ዝወሰንዎ ተወሲኑ ማለት እዩ። እንታይ እዩ ሕጂ በዚ ኣጋጣሚ ከዘኻኽረካ ዝደሊ ቀደም ናይ ሎሚ 50 ዓመት ገለመለ ኮኸብ ኩዕሶ እግሪ ፔሌ ከምኡ ይብል ነይሩ። ኣብ መወዳእታ ኩዕሶ እግሪ ናይ ኣፍሪቃውያን እዩ። ምክንያቱ ንዑ ዝኸውን ተክለ ሰብነት ስለ ዘለዎም፣ ንዑ ዝኸውን ኒሕ ስለ ዘለዎም ይብል ነይሩ። ከምዚ ንሪኦ ዘለና እውን እተን ሃገራውያን ጋንታታት ክሳብታ መወዳእታ ሃገራት ጋንታ ሞሮኮ ርኢና ኢና ዓም ራብዐይቲ። ሕጂ እውን ክሳብ ሻምነይቲ ኣብተን ፍርቂ ፍጻሜ በፂሓ ማለት እዩ። ከምኡ ከምኡ እንዳበለት እቲ ኩዕሶ ኬፕ ቨርደ እውን ርኢናያ እንተኮይና፣ ኩለን ርኢናያ እንተኮይና ዘይትፅበያ ሃገር ምስ ኩሉ ኣድልዎታት ኣብኡ ዘሎ ርኢናዮ ንኩሉ ጥሕሶም እንታይ እዩ እቲ ዘሐጉሰካ እሱ እዩ። እቲ ሕጂ ኣፍሪቃን ዘምፅዎ እንታይ እቲ ፍሉይነት ነይርዎ መስለካ? እዚ ናትና ከም ኤርትራውነት ንዎ ካብ መጀመርያ ዝበልናዮ መትከል ብመንግስትን ብህዝብን እንታይ እዩ ንዘለካ ብነብስኻ ምትእምማን ዓቕሚ ኣለና ንዓቕምና ጥራሕ ነርኢ ዝብል ዝነበረ ኣፍሪቃውያን እንታይ ክኾኑ ጀሚሮም ማለት ዓቕሚ ከም ዘለዎም ክፈልጡ ጀሚሮም። እቲ ኩነተ ኣእምሮ እዩ ሕጂ እኮ ደዕውቶም ነይሩ። ሪኢኻ ትኾንካ ኬፕ ቨርደን ኣርጀንቲናን ክፃወቱ ከሎ ዳርጋ ናይ መወዳእታ ኢና ኩሉ ሰብ ሮማይ ኬፕ ቨርደ እያ ትሓልፍ ኣብ መወዳእታ ዳ እንታይ ይኹን እቲ ድሮ እውን እቲ ማሕበር ኩዕሶ እግሪ ዓለም እንታይ ዝበለፀት ጋንታ ኢሉ ናይቲ ቶርናመንት ኢሎም ብኩሉ ምሉ ማለት እዩ። ንኬፕ ቨርደ ኬፕ ቨርደ ካብ ኣተወት ከምቲ ትብሎ ነበርና ከዓ ትማሊ ኩዕሶ ዝፈለጥዎ እሞ ብቁፅሪ ውሑዳት እሞ ብስፍሓቶም ከዓ 4,000 ስኩዌር ኪሎ ሜትር ጥራሕ ዝኣክል ነታ 121,000 ስኩዌር ኪሎ ሜትር ዘለዋ ልዕሊ 5 6 ሚልዮን ህዝቢ ዘለዎ ሃገር ናይ ኤርትራ እሞ ከዓ ኣብ ታሪክ ናይ ኩዕሶ እግሪ ነዊሕ ዓመታት ስለ ዝኸድና ምስኡ ከዓ እቲ ኤርትራዊ ኒሕ ስለ ዘሎ እቲ ኤርትራዊ ብቕዓት ስለ ዘሎ ከምዚ ዓንተ ንብሎ ዝነበርና እውን ክሳብ 70 80 ዝኸዱ ፕሮፌሽናል ረኺብና ስለ ዘለና ኣብዚ ሓፂር ግዜ ሃገራዊት ጋንታ ኩዕሶ እግሪ ኤርትራ እውን ኣብዚ ዘይትኣትወሉ ምኽንያት የለን። ስለዚ ናብታ ዝበልካያ ሕቶ ኣፍሪቃውያን ብኸመይ ተበጊሰን፣ ብኸምዚ ኣቐዲምና ዝገለጽናዮ ኣብ መወዳእታ ቀንዲ ዕላማና ብፍላይ ከኣ ናይ እዚ ቻነል ናይ ሲነማ ሰመረ እንታይ እዩ እቲ ቀንዲ ዕላምኡ? ኩዕሶ እግሪ ኣብ ኤርትራ ክምዕብል እዩ ዝቃለስ፣ ንኸምኡ እዩ ከዓ ዝዓበየ ሸፈነታት ዝህብ ዘሎ ማለት እዩ። እዚ ናብታ ሕቶ ዝበልካኒ ንመጻኢ እውን ናይ ኣፍሪቃ ክኸውን እዩ። ንሕና ኤርትራውያን ከዓ ተዓዘብቲ ጥራሕ ዘይኮንና ከምዚ ኣብ ቅድድም ብሽክለታ ካብ ተዓዘብቲ ናብ ተሳተፍቲ፣ ካብ ተሳተፍቲ ካብ ተወዳደርቲ ከዓ ናብ ተዓወትቲ ኮይና ዘለና ኣብ መወዳእታ ከዓ ኩዕሶ እግሪ ናባና ክመጽእ ምዃኑ ሓንቲ ካብተን ዝበለጻ ናይ ኣፍሪቃ ሃገራውያን ጋንታት ክንከውን ምዃንና በዚ ኣጋጣሚ ክዘኻኸር እፈቱ። ሕራይ፣ ዋንጫ ዓለም ንመበል 23 ግዜ እዩ ዝካየድ ዘሎ። ኣብዚ ናይ 23 ግዜ ታሪኹ ብደረጃ ይኹን ብምዕዋት ዝረኣናየን ሃገራውያን ጋንታታት ብኸመይ እስኪ ትግምግመን? በዓል መን እየን ነይረን? ዝያዳ ኣብ ደረጃ ዝመጻ ተደጋጋሚ ተወሳናየን እሞ እስኪ ንተዓዘብትና መዘኻኸሪ ክኸውን። እንታይ እዩ ዝገርመካ መሰለካ፣ እዚኣ ጽብቕቲ ሕቶ እንዳ ሕጂ ብዙሕ ከምቲ ዓንተይ ንብሎ ዝነበርና ብዙሓት ሰባት ሃገራዊት ጋንታ ምስሪ ወይ ድማ ግብፂ ብ1934 ንእንግሊዝ ከምዚ ቀዲማታ ነዝከረኒ 2009 ኣብ ቴሌቪዥን ክትንትን ከለኹ ከምኡ ከለኹ ብዙሕ ሰብ ደዊሉ ዋ ናይ ብሓቂ ድዩ ገለ ኢሎም ኣብ ቀረባ ግዜ ከምኡ ክትብሎም ከለኻ ሕጂ ከምኡ እዩ። ሕጂ ብሓፈሻ ክንሪኦ ከለና ከምቲ ዝበልካዮ እንታይ እዩ ሓሊ ውሱናት ሃገራት ጥራሕ እየን 23 ግዜ ተኻይዱ። ሕጂ እንታይ እዩ እታ እንኮ 23 ግዜ ዝተሳተፈት ሃገር ኩለን ሃገራት ከምቲ ንኣብነት እንግሊዝ እንታይ ኢልና ነርና መጀመርያስ ክንደይ ኢልና መስለካ ሰለስተ ዋንጫ ዓለም ይሓሊፉ ኣብቲ መጀመርያ ጥራሕ ዝብለካ ዘሎ እታ እንኮ 23 ግዜ ብዘይ ምቁራፅ ዝተሳተፈት ሃገር ብራዚል እያ ማለት ኣብቲ ተሳታፍነታ። መን እያ እታ ዝበዝሐ ዝወሰድካ ዝበልካየን ከዓ ክሳብ ሕጂ 22 ተኻይዱ ኣሎ። እዚኣ መበል 23 እያ ትኾን ዘላ። ሕጂ ኣብዚ እውን እንተመፂና ሓሙሽተ ግዜ ብራዚል ተዓዊታ፣ ኣርባዕተ ግዜ ጀርመን ተዓዊታ፣ ኣርባዕተ ግዜ ኢጣልያ ተዓዊታ፣ ሰለስተ ግዜ ኣርጀንቲና ተዓዊታ፣ ሓደ ግዜ ክልተ ግዜ ፈረንሳይ ተዓዊታ፣ ሓደ ግዜ እንግሊዝ ተዓዊታ፣ ሓንቲ ግዜ እስፓኛ ተዓዊታ ኣላ ማለት እዩ። ሕጂ እንድሕሪ ደኣ ናብዚ መፂና ማለት እዩ። ሕጂ እንታይ እየ ኣብታ ዝሓተትካያ ሕቶ እንታይ እያ ብተኸታታሊ ዝወሰዳ ሃገራውያን ጋንታታት ኣለዋ ድየን ዝገርመካ ኣብዚ ናይ 90 ዓመት ጉዕዞ ናይ ዋንጫ ዓለም ብተኸታታሊ ዝወሰዳ ሕጂ ኣርጀንቲና ምሽ ካልኣይ ግዜ ባኸላ ብተኸታታሊ ተዓልማ ብተኸታታሊ ዝወሰዳ ክልተ ሃገራት ጥራሕ እየን ዘለዋ። ኣብ 1934 ኣብ 1938 ብደይ ምቁራፅ ማለት ብተኸታታሊ እታ ናይ መጀመርያ ሃገራት ጋንታ ኢጣልያ ዝዓንተወ ኣርባዕተ ግዜ ዓዋቲት ዋንጫ ዓለም ኮይና ኣላ ዝበልናዮ። ብድሕሪኡ ከዓ ኣብ 58 ኣብ 62 ከዓ ብራዚል እያ ማለት እዩ። ብተኸታታሊ ዝወሰዳ ነታ ዝተዓወታላ ማለት እዩ። ስለዚ እንድሕሪ ሎም ዓመት ተዓዊታ ኣርጀንቲና እንታይ ታሪክ ትሰርሕ ኣላ ማለት እዩ። ብተኸታታሊ ዝተዓወተት ብድምር ሰለስተ ግዜ ንብላ ኣለና ኣብኡ ኣሎ። ሕጂ በዚ ኣጋጣሚ እንታይ ሓቢብ ክነግረካ ዘላ ሓሊ ብዙሕ ሰብ ድሓቶ ሕቶ ኣሎ። እዛ ዋንጫ ዓለም ከምዚ ክትብሎ ዝጸናሕካ ብተኸታታሊ መን እያ ወሲዳ ብዝኾነ ሰብ ከተኣሊ ከላ ምኽንያቱ ታሪክ እንተደይፈሊጥካ ኣብቲ ካልእ ፍልስፍናታት ኣብቲ ካልእ ትንተናታት ኣብቲ ሕጂ በፂሕዎ ዘሎ ቅዲ ጸዋውታታት ዝብል ድሓር ክንመጦ ኢና። ምናልባት ድሕሪ ሓቲትካኒ ኩሉ ዓይነት ሸፈነ እውን ክነካይድ ስለ ዘይኮንና ሕጂ እንታይ ብሓፈሻ ክረአ ከሎ ግን ብዙሕ ነገር ኣላ። ዋንጫ ዓለም ዋንጫ ዓለም ዋንጫ ዓለም ዋንጫ ዓለም ክንብል ከለና ስለምንታይ እያ ዋንጫ ዓለም? ዋንጫ ዓለም እቲ ዝዓበየ ውድድር ናይ ኩዕሶ እግሪ ኣብ 4 ዓመት እዩ ዝካየድ። እቲ ዝዓበየ ውድድር እዩ ከዓ። ሕጂ ኣብ እግረ መንገድና ኣነ ካብቲ ቁልዕነተይ ኣነ ካብቲ 86 ገለ ቆልዓ ኮይነ ገለ ዝርእይክዎ ገለ ክዝክሮ ከለኹ ኩሉ ግዜ እንታይ ንበሃል ነርና? ዋ እዛ ዋንጫ ዓለም እዚኣ ስታ ዋንጫ ንባዕላ ምሻላትካ እዛ ዋንጫ ዓለም እዚኣ ስታ ዋንጫ ክንደይ ትኸውን ዋጋኣ? ክንደይ ትኸውን ዋጋኣ? ኩሉ ሰብ እዩ ድብለካ። ሕጂ ዋላ ሰሚዕካ ኣለካ ብዝኾነ ዕላላት ብቀዳማይ ብገለ መፅናዕቲ ክገብር ነይረ። ነዚ ትሓተኒ ዘለካ ሕቶ ክዳሎ ከለኹ ሲነማ ሰመረ ከምዚ ንሪኦ ዘለና እቲ ዝዓበየ ናይ ዩቲዩብ ኣካውንት ወይ ድማ ቻነል እናኾነ መፅእ ስለ ዘሎ እሞ ከዓ ንተኸታተልቱ ሙሉእ ሓበሬታ ክህብ ስለ ዘለዎ ርኢ ነይረ። ዝገርመካ እታ ዋንጫ 20 ሚልዮን ዶላር እያ ትግመት እዛ ሕጂ ዘላ ዋንጫ ዓለም ማለት እያ። ሕሰብ 20 ሚልዮን ዶላር ሲ ክርስትያኖ ሮናልዶ ከዓ ብዓመት ከዓ 250 ይወስድ ማለት እዩ ሚልዮን ዶላር። ድሕሪ ሓሲብካ ናይ ሰለስተ ናይ ኣርባዕተ ወርሒ ግን ኣይኮነን። ኩሉ ግዜ እንታይ እዩ ትሕዝቶ ናይታ ዋንጫ ዘይኮነ ዘገድሰካ ብዙሕ ግዜ ኢና ከምዚ ንመፅእ እቲ ታሪኻውነታ ጥራሕ እዩ እምበር ሕሰብ እቲ ክብሪ ማለት እዩ። ድሕሪ ክርስትያኖ ሮናልዶ ካብ 1.4 ናብ 2 ቢልዮን ዶላር ኣቱ ኣሎ ዘብክ እኮ የብሉን። እዚኣ ኮነ 20 ሚልዮን ዶላር እያ ትፀፍኦ ዘላ። ኣብ ሓደ እዋን እንታይ ይገብር ነይሩ ክርስትያኖ ሮናልዶ? ብዙሕ ሰብ እዩ ዝሕግዝ ምሽ? ሕጂ ኣብ ዓለም እቲ ካብ ኩሉ ዓይነት ስፖርት ዝለዓለ ዝሕግዝ እሱ እዩ ቀዳማይ ዘሎ ማለት እዩ። ሕጂ እንታይ ደኣ ኮይንካ ትበኪ? ሰብ ንምንታይ እዩ ዝነብር መወዳእታ ማለት ንታሪክ። ስለዚ በዚ ኣጋጣሚ ዋጋ ናይዛ ዋንጫ 20 ሚልዮን ዶላር ጥራሕ እዩ። ታሪኻውነታ እዩ እቲ ዝለዓለ ማለት እዩ። ከምዚ ንሪኦ ዘለና ብዙሓት ታሪክ ንኣብነት ኣብዚ ቅድድም ብሽክለታ ንሪኦ ኣለና። እታ ቢንያም ኣብ ዝኾነ ዝዕወተሉ ካልኣይ ይውፃእ፣ ሳልሳይ ይውፃእ፣ ቀዳማይ ይውፃእ ክወፅእ ከሎ እታ መጀመርያ ትረአ ዘላ እንድሕር በቲ ካልእ ገፅ ርኢናዮ እታ ባንዴራ ናይ ኤርትራ ትመፅእ ኣላ። ምስ 4 ቢልዮን፣ ምስ 8 ቢልዮን ህዝቢ ዓለም እቲ ታሪክ ይመፅእ ኣሎ። ስለዚ ብዙሓት ሃገራት እውን ንኩሉ ሙሉ ዝጥቀማሉ እንታይ እየን? ከምዚ ሕጂ እንታይ እዮም? ከምዚ ፖለቲካዊ ዲፕሎማሲ ምሽ ኣሎ፣ ስፖርታዊ ዲፕሎማሲ ከዓ ትበሃል ኣሎ። ብስፖርት ምስ መፃኻ ምስ ብዙሓት ሃገራት እዩ ዘፋልጠካ። ስለዚ እቲ ታሪካውነታ እዩ እታ ዋንጫ እምበር፣ ወይ ድማ ዋንጫ ዓለም ታሪካውነቱ እዩ እምበሪ ዋጋ ናይታ ዋንጫ ኣይኮነን። ስለዚ በዚ ኣጋጣሚ ዋጋ ኣይኮነን። ስለዚ ዋጋ ናይዛ ዋንጫ ክንደይ እዩ ንዝብል ኣነ እውን ካብ ቁልዕነተይ ዝሓስቦ ዝነበርኩ፣ ዝኾነ ሰብ እውን ክፈልጣ ዘሎ ዋጋ፣ እታ እዋናዊ ዋጋ ናይዛ ዋንጫ 20 ሚልዮን ዶላር ምዃኑ በዚ ኣጋጣሚ ብርግፅ ክዛረብ ይፈቱ። ተኸታተልቲ ሲኔማ ሰመረ፣ ጥሙር ምስሊ ዋንጫ ዓለም 2026 ብዝብል ኣርእስቲ ምስ ገዲም ተንታኒ ኩዕሶ እግሪ ኣቶ መርሃዊ ተወልደ ኢና ነካይዶ ዘለና ፃንሒት እዚ። መርሃዊ፣ ናባኻ ክምለስ እየ። ዋንጫ ዓለም ናይ ሎም ዓመት ብፖለቲካውን ንግዳውን ምትእትታው ከመይ ትዕዝብቲ ወሲድካ? እንታይ እዩ ሕጂ መስለካ፣ ከምቲ ኣንተወይ ንብሎ ዝነበርና፣ ከም ኣካል ናይቲ ኣርባዕተ መትከላት ንብሎ ዝነበርና እንታይ እዩ? ሓደ መትከል ኣለዎም። ካልእ እንታይ እዩ ዝብል? ኩዕሶ እግሪ ብሓፈሻ፣ ብፍላይ ድማ ኣብ ዓለም እቲ ዝዓበየ ናይ ኩዕሶ እግሪ መድረኽ ዋንጫ ዓለም ኣብ ትሕቲ ዝኾነ ይኹን እዋን ከምዚ ፖለቲሳይዜሽን and ኮመርሻላይዜሽን ንብሎ ክልቲኡ ኣይፍቀድን እዩ ዝብል። ኮመርሻላይዝ ክትገብሮ ይትኽእል ኢኻ፣ ፖለቲሳይዝ ክትገብሮ ይትኽእል ኢኻ ይብል ማለት እዩ። ምክንያቱ ኣብቲ ዓንተ ኣብቲ ኣርባዕተ መትከላት እንድሕር ተመርኪስና፣ ፖለቲካ፣ ካብ ዝኾነ ፖለቲካዊ ፀቕጢ፣ ካብ ዝኾነ ፖለቲካዊ ዝምድናታት፣ ካብ ዝኾነ ፖለቲካዊ ምትእስሳር ነፃ እዩ ንብል ኣለና። ስለዚ ፖለቲሳይዝ ክትገብሮ ይፍቀደልካን እዩ። ግን ብኣንፃሩ ፖለቲሳይዝ ኮይኑ እንታይ ኣለና ጭብጥታት ንበል፣ ንኣብነት እየ። እዋ፣ እንታይ ኣለዎ ጭብጥታት እንተኢልና፣ ኣካል ናይ ፖለቲካ ዝገብርዎ ዘለዎ ማለት እዩ። ንኣብነት ኣብ ምጅማር ናይዚ ውድድር ፕሬዚደንት ኩዕሶ እግሪ ዓለም ኢንፋንቲኖ ማለት እዩ፣ ጂያን ኢንፋንቲኖ፣ እቲ ኣብ ዓለም ብጠንቂ ናይ ብዙሓት ዘይምርግጋእ፣ ናይ ውግእን ኲናትን ኮይኑ ብምዃን ዝፍለጥ ዘሎ ፕሬዚደንት ዶናልድ ትራምፕ ናይ ፊፋ ናይ መጀመርያ ናይ ሰላም ተሸላሚ ኢልዎ። ሰብ ካብ ዝዓቢ ፖለቲካ፣ ካብ ዝዓቢ ፖለቲካ የለን። ከምቲ ዓንቶይ ንብሎ ነበርና፣ እቲ ናይ ኢራን ንብሎ ነርና። ከምኡ እዩ ድብል ነይሩ ኣሰልጣኒ ናይ ኢራን። እታ ኩዕሶ፣ እታ ኩዕሶ እዛ ንሪኣ ዘለና፣ ኣብዛ ዓመት ዘላ እታ ኩዕሶ ኩሉ ነገር ኣለዋ። እዛ ኩዕሶ እዚኣ ንሪኣ ዘለና፣ ወይ እዛ ኩዕሶ እዚኣ ንሪኣ ዘለና፣ ኩሉ ነገር ኣለዋ። ሕጂ ከም ቴክኖሎጂ ፓክድ እያ። ኩሉ ኣሎ። እንታይ ማለት እዩ? ቅልጣፈ ናይታ ኩዕሶ፣ ሓንሳብ እታ ኩዕሶ ክትረም ከላ ክንደይ ትኸይድ ኣላ እታ ኩዕሶ ይነግረካ። ኦፍሳይድ ድያ፣ ካብ ኩዕሶ፣ ካብ ፀወታ ወፃኢ ድያ ኣይኮነትን ይነግረካ። ኩሉ ነገር ኣለዎ ማለት እዩ። ክንደይ ደቂ ትወስድ ኣለዋ፣ ክንደይ ገለ እንተርኢናዮም፣ ኣብቲ ሕጊ ሕጂ ሓድሽ ዘተኣታትዎ ሕጊ እንታይ ነይሩ መስለካ? ሓድሽ ሕግታት ነይሩ። ንኣብነት እንድሕሪ ደኣ ደገ ወፅያ፣ እቲ ናይ ውርወራ ክትገብር ከለኻ፣ ወይ ድማ እቲ ንሕና ብልምዲ ናይ ጥልያን ቋንቋ ትኔስትሮ ንብሎ፣ ካብ 5 ሰከንድ ክትሓልፍ የብልካን ማለት እዩ። ክሳይ ዝገበሮ ኩዕሶ ክጅምር ከሎ በቲ ካብ 10 ክሳይ ይሓልፍ ማለት እዩ። ዝሓለወ ማዕጾ ክጅምር ከሎ ካብ 10 ሰከንድ ክሓልፍ የብሉን ንብል። ካብኡ ተሓሊፉ እንድሕሪ ውርወራ ኮይኑ ነታ ሓንቲ ጋንታ ወሃባ እታ ትውርውር፣ እንድሕሪ ኣብቲ ክሳይ እኳ ደንጉኻ ቅላዕ መቕጻዕቲ ነታ ኣንጻር ጋንታ ይወሃባ። ሕጂ ኩሉ ኣብዛ ኩዕሶ ኩሉ ነገር ፓክድ ኣሎ። ካብ ኩዕሶ ኣብ ጾታ ወጻኢ ድያ ኣይኮነት ድያ ብዙሕ ነቲ ቫልዩ እውን ኣድላይነት ኣይነበሮን። ሕጂ ኣብቲ ዝበልናዮ ኣብቲ ዓንተዊ ፖለቲካዊ ትሕዝቶ ዝበልናዮ ፖለቲካዊ መልክዕ ነይርዎ ዶ ዝበልናዮ ግን ንኣብነት በታ ንብላ ዘለና በዛ ቴክኖሎጂ ፓክት ኮይና ወይ ካብ ቴክኖሎጂ ሓዘት እያ ንብላ ዘለና ብኡ እቲ ማእከላይ ዳኛ ኩሎም ምስቶም ኩሎም ተሓጋገዝቱ ሸቶ ኢሉ ዘዝደቓ ጎል ናይ ኢራን ወይ ከዓ ሸቶ ናይ ኢራን ብደገ ብዝመፀ ፅልዋ ድሕሪ ነዊሕ ደቃይቕ፣ እቲ ዝነውሕ ደቃይቕ ዝወሰደ እዩ ማለት እዩ። ድሕሪኡ ኣሰልጣኒ ጋንታ ሃገራት ጋንታ ኢራን ከምኡ ኢሉ እዚ ሙሉእ ሙሉእ ፖለቲካዊ ፅልዋ ፖለቲካዊ ድፍኢት ስለ ዝነበሮ ኢና ንዓና ካብ ውድድር ንወፅእ ዘለና። ስለዚ ድሕሪ ከምኡ ኮይኑ ስለምንታይ ኣብ ውድድር ከይኣተና ከለና ዘይክልክሉና ኢሉ ማለት እዩ። ድሕሪኡ እውን ርኢናዮ ተኮይና ንኣብነት ሓደ ነገር ንውሰድ። ካብ መጀመርያ እኮ እዩ ከምኡ እቲ ንብሎ ዝነበርና። ጅምር ክብል ከሎ ኣልጀርያ ምስ ኣርጀንቲና ዝነበረ ፀወታ ሽዑ ብሩእ እዩ። ሽዑ ዝሰርሖ ፋውል ወይ ድማ ዓመፅ ሜሲ ቀይሕ ክወፆ ይግብኦ ነይሩ። ኣብኡ ሕድገታት ገይሮም ማለት እዩ። ሕጂ እንተርኢናዮም ኣብ ገለገለ ፀወታታት፣ ኣብ ገለገለ ፀወታታት ንኣብነት ቤልጅም ምስ እስፓኛ ኣብ ዝፀዋትሉ ነበሩ እዋን ርኢኻ ተኾንካ ኣብቲ ናይ ፍፁም ቅላዕ መቕፃዕቲ ርኡይ እዩ ማለት እዩ። ብኢዱ ሒዝዋ ዋላ ከም እቲ ቫር ንብሎ ዘለና ክደግምዎ ከማን ኣይተራእየን። ሕጂ ዋላ ነቲ ቫር፣ እቲ ቫር እንታይ ፀገም ኮይኑ እቲ ማእከላይ ዳኛ ኣሎ እንታይ እዩ ድብል ኣሲስተንት እዩ ድብል ኣሲስተንት ሪፈሪ። እዚኦም ግን ባዕልኹም ዝውስን ገይሮሞ። ነዚ በዚ ወሲኑ ከሎ ነዚ በዚ ፀቕጢ ዘሎ ብደገ ይመፆ ማለት እዩ። ሕጂ ብኩሉ ምሉ እንታይ ይኾን ኣሎ ማለት እዩ። ከምቲ ዓንተወይ ንብሎ ዝነበርና ኩሉ ፖለቲካዊ ትሕዝቶ ነይርዎ። ሕጂ ኣብዚ ናይ ምዕራባውያን እንተርኢና እንታይ ይብል መስለካ? ኣብዚ ናይ ክሪሚኖሎጂ ወይ ድማ ስነ ሕጊ ዝብል ናይ ምዕራባውያን እንታይ ይብል? ሓደ ሰብ ገበነኛ ክንብሎ እንተኮይናስ እንታይ ክገብር ኣሎ? ኣርባዕተ ደረጃታት ክሓልፍ ኣሎ። መጀመርያ ሰስፐክት እዩ፣ ጥርጡር እዩ። ደሓር ኣኪዝድ እዩ፣ ክሱስ እዩ። ደሓር እረስት እዩ ወይ ከዓ ኣብ ትሕቲ ቀይዲ ቅዩድ እዩ ማለት እዩ። ኣብ መወዳእታ ክሪሚናል ዝብል ማለት እዩ። ነዚ ሰለስተ ከይሓለፉ ነዚ እዚ ናይ ምዕራባዊ ናይ ስነ ገበን ሕጊ ዝብል ወይ ከዓ ኣገባብ ዝብል ነዚ ኩሉ ነጢሮም እዮም ናብዚ ዝኸዱ ነይሮም ማለት እዩ። ንኣብነት ጋናዊ ተፃዋታይ ቶማስ ፓርቴ ተርእናዮምሲ ካናዳ ኣይትኣቱን ኢኻ ምስ በለሲ ብከምዚ ከምዚ ብወሲባዊ ዓመፅ ኢሎሞ ማለት እዩ። ኣይተኸሰን ከዓ። ደሓር ካናዳ ኣይትኣቱን ኢኻ ኢሎሞ ከለዉ ራእዮ ትድጋጮ ነገር በዚ ኣሜሪካ እሞ ናባና ክትኣቱ ኢኻ። ሕጂ እቲ ኣብ ካናዳ ዝነበረ ፀወታ ሓሊፍዎ፣ እቲ ኣብ ኣሜሪካ ዝነበረ ፀወታ ኣርኪብሉ ማለት እዩ። ሕጂ ብኩሉ መዳይ ክንሪኦ ከለና ሙሉእ ሙሉእ እንታይ ነይሩ ማለት እዩ? ፖለቲካዊ መልክዕ ዝሓዘሉ። ብከምዚ ዝቕፅል እንተኮይኑ ከማን እዚ እቲ ኩዕሶ ናብ ደይ ዝፃወትሉ ማለት እዩ። ኣቐዲሞም እውን ንዝክሮ እንተኮይንና ኣቐዲሞ ቀዲሞ እንታይ ዝብል ነይሩ? እስፓኛ እንታይ ኢሎም ነይሮም? እንተ ደኣ ኣብቲ መፃረዪ ናይ ኣውሮፓ ከሎ እንተ ደኣ ኣብዚ ዋንጫ ዓለም ሓሊፋ እስራኤል ንሕና ኣብቲ ዋንጫ እሞ ካብ ምድብና ተበፂሖም ዋንጫ ዓለም ኣይንኣቱን ኢና ብሎም። ስለዚ ኩሉ ሙሉ እንታይ ይኾን ኣሎ ማለት ፖለቲካዊ መልክዕ። እዚ ትማሊ ዝርኢናዮ ናይ ኣርጀንቲና ናይ እንግሊዝ እውን ንረኣዮ ፖለቲካዊ መልክዕ ዝሓዘ እዩ ነይሩ። እቲ ሽዑ ዝነበረ ህልኻት ርኢናዮ እንተኮይኑ እንታይ ነይሩ መስለካ ፀገም ኣብ መንጎ ኣርጀንቲናን እንግሊዝን ነዊሕ ዓመታት ዝወሰደ ኣብ 1982 ብደሴታት ፎክላንድ ዝበሃላ ሰቦ ምሉእ ምሉእ እቲ ኣቃውማ ናይቲ ተሪኢኻዮ ናይቲ ባሕራዊ ኣቀማምጣ ተሪኢኻዮ እተን ክልተ ደሴታት ናይ ኣርጀንቲና እዮም። ግን ብዓመፅ ብሓይሊ ማለት እዩ። እቲ ኩሉ እቲ ኣውሮፓዊ ጎነፅ ኣውሮፓዊ ዓመፅ ብኡ ኣቢሎም ማለት እዩ ኩናት ኣካይዶም ኣብ መወዳእታ እቲ ኣውሮፓዊ ሓይሊ ክሳይ ስለ ዝነበሮ እቲ ሽርክነት ስለ ዝነበሮ ብኩሉ ርእዩ ዘይርእዩ ስለ ዝነበረ ከዓ ኣብቲ ኩናት መን ተዓዊቱ ማለት እዩ? እንግሊዛውያን። ነዚ እዮም ሕጂ ኣብ 1986 እቲ ኩናት ምስ ተወደአ ድሕሪ 4 ዓመት ማለት እዩ እንግሊዝን ኣብ ርብዒ ፍጻመ እንግሊዝን ኣርጀንቲናን ኣብ ዝፃወታሉ ዝነበራ ገዲም ኮኸብ ተፃዋታይ ሃገራዊት ጋንታ ኣርጀንቲና ምናልባት እውን ኣብ ዓለም ክሳብ ሕጂ ካብ ዝተረኣዩ ተፃወትቲ ካብቶም ዝበለፁ ንጉስ ኩዕሶ እግሪ እቲ ካልኣይ ንጉስ ኩዕሶ እግሪ ዝብልዎ ኣብ መወዳእታ ኣብቲ ናይ መጀመርያ ናይ 2000 ዓመተ ምህረት እውን ምስ ፔለ ብማዕረ ክልተ ዝበለፁ ናይ ዓለም ዝተባህለሉ ነታ እታ ቀዳመይቲ ጎል ብኢዱ እትይዋ። ድሓር ድሕሪ ፀወታ እንታይ እያ ምስ በለ ሃንድ ኦፍ ጋድ ኢሉ። ሕጂ ብዙሕ ግዜ እንታይ ኢሉ ስለምንታይ ሃንድ ኦፍ ጋድ እዩ ትብል ኢድ ናይ ኣምላኽ ኢድ ናይ ፈጣሪ ስለምንታይ እዩ ኢልዋ ንዝብል እንታይ እዩ? ምክንያቱ ነቶም ኣብ ኩናት ዝገፍዑና ሲ ፍትሓዊ ስለ ዝኾነ ፈጣሪ ሲ ኣብዚ ሕጂ ንሕና ከዓ ሕነ ክንፈዲ ሓጊዝና ከምዚ ፈዳይ ሕነ ዓይነት ገይሩ ዳስ ወይ ከዮም ከዓ ዝገርመካ ንማራዶና ብኸምኡ ዓይነት ዘኽብርዎ ማለት እዮም። ክሳብ ክንድኡ ኣርጀንቲና ከም ኣብ ናይ ሜዳ ጥራሕ ዕዉት ዘይኮነሲ ከም ፈዳይ ሕነ ገይሮም እዮም ዝርእይዎ። እቲ ዝገርመኩም ሓንቲ ነገር በዛ ኣጋጣሚ ሓደ መፅናዕቲ የካይድ ነይረ ኣብ ኣርጀንቲና ልዕሊ 250,000 ኣምለኽቲ ኣለዎ ንማራዶና። እቲ ዝገርመካ ልክ ከም ነቢ ገይሮም እዮም ዝርእይዎ፣ ከም የምልኽዎ ማለት እዩ። ዋላ እቲ ዕድመ ዝቆፅርዎ እውን ካብቲ ማራዶና ዝተወለሉ ዕድመ ዋላ ምሽ ሕጂ ኣሎ ምሽ ካብኡ እዮም ዝቆፅሩ ማለት እቲ ዋላ እቲ ካላንደር እውን ካብኡ እዩ ማለት እዩ። እንታይ እዩ ተልና ብኩዕሶ እግሪ ጥራሕ ብስፖርቱ ጥራሕ እንተዝኸውን ነይሩ ክሳብ ክንዱ ይመፅእ እዩ። እንታይ እዮም ግን ከም ፈዳይ ሕነ። ስለዚ ሕጂ ይኮነ ሽዑ ኣነ ዝከረኒ ቆልዓ ነይረ ማርገሬት ታቸር ትበሃል ንግስቲ ናይ እንግሊዝ ኣብ 86 ንኩሉ ግዜ ንማራዶና ኣብ ዓዲ እንግሊዝ ከይኣቱ ኢላቶ ማለት እያ። ድሕሪኡ እዩ ከም ዝርኢና ኮይና እቲ ናብ ፖለቲካ ኣትዩ ኣንፃር እቶም ምዕራባውያን። ሕጂ እንታይ ክብለካ ዘለ በዛ ኣጋጣሚ ንኩሎም ተዓዘብትና ክንገልፀሎም ብኩሉ መዳያቱ ማለት ሕጂ ጥራሕ ዘይኮነ ብዙሕ ግዜ እዩ ፖለቲካዊ ምትእትታው። ኣብታ ዝበልክያ እታ ካልኣይቲ ሕቶ ክንመፅእ እንተኮይና ኣብቲ ኮመርሻላይዜሽን ንብሎ ዘለና ከዓ ኩዕሶ እግሪ ኮመርሻላይዝ ክትገብሮ ፍቀደልካ ድዩ ዝብል ከዓ ብፍፁም ኣይፍቀድን እዩ። ንኣብነት ፊፋ ፋይናንሻል ፌር ፕሌይ ዝብል ኣሎ። ሓንቲ ጋንታ ኣምፃ ኣቢላ ወይ ሓንቲ ክለብ ኣምፃ ደስ ዝበላ ተፃወቲ ክትገዛእ ኣይትኽእልን እያ። ናብ ውልቀ ኣውፈርቲ ጋንታታት ክሰጋገራ ምስ ጀመረ ሕጊ ውፅዎ። ሕጂ ምፃ ኣቢልካ ከምኡ ብዙሕ መደባት ነይሩ እኮ፣ ብዙሕ መደባት ክግበር ነይሩ። ኢብራሂሞቪች ክመፅእ ከሎ ናብ ቸልሲስ ንኩሎም ከዋክብቲ ከምፅኦም ሓስብ ነይሩ። እዞም ናይ ቀጠር መወልቲ ናብ ፒኤስጂ ደሓር ግን ሕጊ ውፅኡ ማለት እዩ። ስለዚ ንኩዕሶ እግሪ ኣብ ዝኾነ ይኹን እዋን ኮመርሻላይዝ ኣብዚ ንዝቐነየ ግን ኣብዚ ሕጂ ዝርአናዮ ዋንጫ ዓለም ግን ብኣንፃሩ እቲ ኣንቶኒ ንብሎን ኣንፃር መትከላቶም ይኸዱ ዝበልናዮ ኣብ ብኩሉ ነገር ናብ ኮመርሻላይዝ ኮይኑ ማለት ናብ ርግጥ ተቐይሩ። ንኣብነት ተኸላኸላይ ጋንታ ሆላንድ ወይ ከምኡ ድማ ናይ ሊቨርፑል ቫንዳይክ ከምኡ ኢሉ እዚ ዝግበር ዘሎ እዚ ክልተ ግዜ ዝካየድ ዘሎ ምቁራፅሲ እዚስ ከምዚ ንሕና ከም መጀመርያ ከምዚ ዋተር ብሬክ ክብልዎ ነይሮም፣ ደሓር ሃይድሬሽን ብሬክ ወይ ድማ ካብ ናይ ማይ ምቁራፅ ወይ ድማ ናይ ጠሊ ምቁራፅ ገለመለ ኢሎም። እዚ ግን ከምኡ ይኮነን ዕላምኡ። እዚ ሲ ከምዚ ናይ ኮመርሻል ብሬክ ኢልዎ ነው። ሕጂ ኮመርሻላይዝ ዝገብሩ ስለ ዝደልዮም፣ ስለዚ እዚ ከዓ ነቲ ኩዕሶ እግሪ ይቀትሎ ኣሎ ሰለስተ ግዜ ማለት እዩ። ቅድሚ ዕረፍቲ ሓደ ደው ትብል፣ መሊሱ ዕርፍቲ ብዓብዪ ይመፅእ። ድሕሪ ዕርፍቲ ካብ ምዃኑ ሲ ነቲ ፀወታስ መቐረት ይኸልኦ ኣሎ። እዚ ከዓ ሲ ንግዲ እዩ እምበር ነቶም ተፃወትቲ ሓልዮት ኣይነበረን፣ ንኩዕሶ እግርኻ እናቐተሎ ይኸይድ እዩ ብምባል እንታይ ገይሮ ማለት እዩ። ነዚ ንብሎ ዘለና ምሉእ ምሉእ ናብ ንግዲ ቀይሮሞ ንሪኦ ነርና እውን ኣብ መንጎ ዝገብርዎ ዝነበሩ ዞባ ኣንፃር ናይ ሕጊ ናይ መስቲ ኣንቶይ ንብሎ ዝነበርና ነቲ ፊፋ ፋይናንሻል ፌር ፕሌይ ዝብሎ ሲ ነቲ ፌር ፕሌይ። ስለዚ ካብተን ኣንቶይ ተሓተን ነበርካ ኣርባዕተ መትከላት ብኩሉ መዳያቶም ማለት እዮም። ሓንሳብ እንድሕሪ ደኣ ካብ መትከልካ ወፂእኻ ኩሉ ነገራት ኢኻ ልክዕ ከምዚ ኣብ መኪና፣ ናይ መኪና ወይ ከዓ ናይ ተሽከርካሪት ፍቓድ ከተውፅእ ከለኻ ሓንሳብ ኣብቲ መሰናኽል ሓንሳብ ነታ ክስርዓ ከለዋ ሓንቲ እየን ከምዚአን ነታ ሓንቲ ዕንጨይቲ እንድሕር ሃሪምካ ኩለን ኢኻ ትሃርመን። እዚኦም ከዓ ከምኡ እዩ። ኣብ መትከልካ ኩሉ ግዜ ሓንቲ መትከል ምስ ኣፍረስዎ ብኩሉ ነገራት ዓንተው ንብሎ ዝነበርና ብኩሉ መትከላቱ ፍሪሶሞ ማለት እዩ። ስለዚ በዚ ከምቲ ዓንተው ዝበልካኒ ፖለቲሳይዝ ገይሮሞ ወይ ከዓ ፖለቲካዊ መልክዕ ኣትሒዞሞ፣ በዚ ከዓ ኮመርሻላይዝ ገይሮሞ ወይ ከዓ ናብ ንግዲ ውዒሎሞ። ስለዚ ነታ ሕቶኻ ምናልባት ምስ ኣተሓሕዝ ኣቢልካ ክትነግረኒ፣ ኣብ ሕጊ ናይ ፊፋ ካብቲ መትከላት ርብዒ ሰዓት እዩ ናይ ዕረፍቲ ግዜ። ሕጂ ኣብዛ ናይ ሰንበት ንፅበያ ዘለና ፀወታ ግን ናብ 25 ደቂቕ ተመጢጡ ባህላዊ መሰናድኦ ንክቐርብ እዩ ተወሲኑ ዘሎ። እዚ እውን ኣንፃር እቲ መትከል እዩ። እንታይ ርእይቶ? እሱን ኢና ንብል ዘለና። እንታይ ደም ሕጂ ዝብሎ ዘሎ ምስለካ እቲ ዝዓበየ ፀገማት እንታይ ይኾን ኣሎ? ከምቲ ንብሎ ዝነበርና ብኩሉ ነገራቱ ኩዕሶ እግሪ ሰሓብነቱ እናጠፍአ ይኸይድ ኣሎ። ቅድሚ ሕጂ ቫር ክመፅእ ከሎ ስለምንታይ ጌጋ ምህላው ናይ ባዕሉ ፅባቐ ኣለዎ። ፅባቐ ሳብ ኩሉ እዩ። ኣብ ጌጋ ኣሎ፣ ኣብቲ ቁኑዕ ኣሎ ይበሃል ነይሩ። ሕጂ ካብ ሙሉእ ሙሉእ እንታይ ገይሮሞ ምስለካ? ከምዚ ክንብሎ ዝፀናሕና ኩሉ ከምዚ ዓንተው ንብሎ ዝነበርና እዩ። እቲ ዋንጫ ዓለም ሙሉእ ሙሉእ ኢና ኣንፈቱ እናጥፍአ ከይዱ። ሕጂ እንታይ ኮይኑ መስለካ? መወዓውዒ ናይ ኣሜሪካ ኮይኑ። ኣነ ይዝከረን ኣብዚ ቀረባ እዋን ኣብ BBC ከምኡ ትብል ሓንቲ ሓተታ ነይራ፣ ኣብቲ ከምዚ ናይ ግሩፕ ቻት ወይ ከዓ ከምዚ ናይ ተኣኪቦም ዝዛረብሉ ከምኡ ይብል ነይሩ። ሕጂ ከምኡ በቃ ፉትቦል ሃዝ ቢን በቃ ኣሜሪካናይዝድ እዩ ዝብል። ሙሉእ ሙሉእ ኣሜሪካ፣ ናይ ኣሜሪካ መልክዕ፣ ናይ ኣሜሪካ ክሳይ ኮይኑ ማለት እዩ። ብሙሉእ እቲ ዋንኡ ዝነበረ ፊፋ ዋንነቱ ኣጥፊኡ ናይ ኣሜሪካ ዋንነት ኮይኑ ማለት እዩ። ስለዚ ናይ መወዓውዒ ናይ ኣሜሪካ ካብ መጀመርያ እውን ከምቲ ዓንተ ስምዒት የብሎም ንኩዕሶ እግሪ ንመወዓውዒ ገይሮምሉ ማለት እዩ። ሕጂ ብዙሕ ግዜ ናይ ኣሜሪካን ፀገም ኣሎ። እሱ እዩ ፀገም ዝመፅእ። ንኣብነት ኣብዚ ዙር ፈረንሳ ዝካየድ ዘሎ ተሪእናዮ፣ ሓደ ኣሜሪካዊ ጨጓር ተቐዳዳማይ ኣሎ። ቀዳማይ ወፂኡ ዝኾነ ኣይፍለጥን እዩ። ነታ ባንዴራ ገይርዋ ጥራሕ ይኮልል ዝውዕል ማለት እዩ። ብኣንፃሩ ምሽት ሕጂ ንሕና ቢንያም ስለምንታይ ካልኣይ ወፂኡ ኢልና ቀዳማይ ደይወፅ እዚ ወዲ ንብሎ ዘለና ግን ነታ ባንዴራ ገይርዋ ኮለል ይብል። ሕጂ ከምኡ ከምዚ ክትብሎ ዝፀናሕካ ብኩሉ ነገራቱ ማለት እዩ። ሕጂ 25 ደቂቕ ምዃኑ እንታይ ይኾን ኣሎ? እቲ ንብሎ ዝነበርና ምቁራፅ ናይ ማይ ምስታይ ምቁራፅ ወይ ድማ ናይ ጠሊ ምቁራፅ ኣሎ። እቲ ስማዊ ማለት እዩ። እቲ ንግዳዊ ምቁራፅ እዩ ብቐንዱ ማለት እዩ። እዚ ትብሎ ዘለኻ ናይ ዕረፍቲ ከዓ 25 እንተኮይኑ ኣብቲ ሰለስተ ተገይርናዮስ እቲ ፀወታ ሕጂ እንታይ ይኾን ማለት እዩ? ክትበልዕ ፀኒሕካ ከማን እንድሕር ሓንሳብ እታ መግቢ ዘቋረፅካያ እንድሕር ደንጉያ ካልኣይ ግዜ እንታ ጠለብ ክትኣዛ ከላ ካልኣይ ግዜ ደስ ኣይብለካን፣ ትዕፆ ኢኻ ማለት እዩ። ስለዚ ከምዚ ዝበልካዮ ብኩሉ መዳያት እዮም ዝገብርዎ ዘሎ ንካልእ ዕላማ የውዕልዎ ኣለዎ ማለት እዩ። ኩሉ ንግዳዊ፣ ፖለቲካዊ፣ ካልእ ንኩሉ ነገራት ወፅእ ስለ ዘሎ ከምዚ ክትብሎ ዝፀናሕካ ነቲ ፀወታ መቐረቱ የጥፍኦ ስለ ዘሎ እቲ ዘሐጉሰካ ግን እንታይ እዩ? ድሕሪ ሕጂ ካልኣይ ግዜ ኣብዚ 40 50 ዓመት ካልኣይ ግዜ ሰለስተ ሃገራት ዕድል ናይ ምርካብ ተኽእሎአን ኣዝዩ ፀቢብ ስለ ዝኾነ ዝነበሮ ከዓ እንታይ ተስፋ ንገብር ከዓ ተስፋ ንገብር ማለት እዩ። ናብቲ ዝነበሮ ዘይፖለቲካውን ዘይንግዳውን መልክዑ መፂኡ ክንሪኦ ኣብቲ ትቕፅል ዘላ ዋንጫ ዓለም እዚኣ ከዘኻኽር እፈቱ። ሕራይ ኣብዚ ዋንጫ ዓለም 2026 ሓደ ካብቶም ደሚቖም ዝተረኣዩ ሊዮኔል ሜሲ እዩ ነይሩ። ምናልባት እውን ከምዛ ክትብላ ዝፀናሕካ ማራዶና እንተ ደኣ ኢድ ናይ ኣምላኽ ተባሂሉ እግሪ ናይ ኣምላኽ ክመፀኩም ኣሎ ክሳብ ዝበሉሉ እዩ ነይሩ እሞ ኣብ ሜሲ ዘለካ ርእይቶ እንታይ ይመስል? እወ እንታይ ድያ ሕጂ ኮይና ሜሲ፣ እቲ ናይ ሜሲ ከምቲ ዝበልካዮ እቲ ፅቡቕነቱ እንታይ እዩ? ሓደ ሓቂ ኣሎ ማለት እዩ። ሕጂ እንታይ ኢና ንገብር መስለካ? ሓደ ነገር ምስ ምንታይ ኢና ነተኣሳስሮ ማለት እዩ። ፀወታ ኩዕሶ እግሪ ኣብ ዝደለናዮ ዘመን ሙሉእ ሙሉእ ኣካል ናይ ሳይንስ ወይ ከዓ ስነ ፍልጠት እዩ ማለት እዩ። ከምኡ ስለ ዝኾነ ናይ ባዕሉ ኩሉ ነገር ኣለዎ ማለት እዩ። ከምቶም ካልኦት ንብሎም ዘለና ኩሉ ዓይነት ሕጂ እንታይ ይብሉ ኣለዉ መስለካ? ፉትቦል ሳይንስ፣ ፉትቦል ሳይንቲስት ዝበሃሉ ናይ ኩዕሶ እግሪ ስነ ፍልጠት ወይ ከዓ ሳይንስ፣ ናይ ኩዕሶ እግሪ ሳይንቲስት ከዓ ዝብል ኣሎ ማለት እዩ። ሕጂ እንታይ ማለት እዩ? ኩሉ ኣለዎ። ንስኻ ነቲ ኒውትሪሽን ወይ ድማ ንናትካ ኣመጋግባ ስነ ፍልጠት እዩ። ስቕ ኢልካ ከምቲ ናይ ቀደም ትጎየ ኣይኮነን። ነቲ ፍልስፍናታት ናይ ባዕሉ ፍልስፍናታት ኣለዎ። ነቲ ቅዲ ፃወታ ኩሉ ምህዞታት ማለት እዩ። ብኩሉ ነገራቱ ማለት እዩ። ሕጂ እንታይ እዩ ድብል፣ እንታይ እዮም ዝብሎ ዘለዉ ሕጂ? ብሓፈሻ ብዕድመ ዝደፍኡ ተፃወትቲ ዝተራእዩ ዝደመቁሉ እዩ። ኩሉ ብዙሕ ግዜ ዋንጫ ዓለም እንታይ ሓደሽቲ ሓደ መንእሰያት ኢና ነርና ቅድሚ ሕጂ። እዛ ናይዛ ዓመት ተሪእና ግን ንበዝሑ ብዕድመ ዝደፍኡ እዮም። ሕጂ ብዕድመ ምድፍኦም ብዕድመ ስለ ዝደፍኡ ንኣብነት ተሪእናዮ ሓላው ማዕፆ ናይ ኬፕ ቨርደ ተሪእናዮ ወዲ 40 ዓመት፣ ተቐያሪ ናይ ሜክሲኮ ዝነበረ ወዲ 40 ዓመት፣ ዳርጋ ኩሎም ደቂ 40፣ ደቂ 40፣ ደቂ 40፣ ክርስቲያኖ ሮናልዶ ወዲ 41 ዓመት፣ ሜሲ ከም ዝብሎ ዘለና ወዲ 39 ዓመት። ሕጂ ኩሎም ተሪእናዮም፣ ኩሎም እቶም ኣብቲ ውድድር ዝነበሩ እቶም ብዕድመ ዝደፍኡ ሓድሽ ሰብ እኮ ኣይረኢናን። ንያማል ተጸቢና፣ ያማል ከማን ከምቲ ዝለ ይነበረ ሎም ዓመት ኣብ ተወሰነ ቦታ። ሕጂ ሓድሽ ሰብ ዝርኤናሉ ኣይኮነን። እቲ ዝለመድናዮ ገጽ ዝለመድናሉ እዩ። ስለዚ እንታይ ኢና ካብዚ ንምሃር ተዳ ኢልካኒ፣ ሕጂ በቲ ስነ ፍልጠታዊ ኣገባብ ንክሪኦ ከለኹ እንታይ እዩ ዝብል፣ ኣብቲ ስነ ፍልጠታዊ ኣብዚ ቀረባ እዋን ዶክተር ፈለን ዝበሃል ናይ ስነ ልቦና ወይ ናይ ሳይኮሎጂ ዶክተር ሓደ መጽናዕቲ ኣካይዱ ነይሩ። ሕጂ እሱ እንታይ ይብል ኣብቲ መጽናዕቲ፣ ዕድመ ብመንጽር ኣእምራዊ ድኽመት ማለት እዩ። ሕጂ እሱ ኣብቲ ዝወሰዶ ዝገበሮ መጽናዕቲ እንታይ እዩ ዝብል፣ ዕድመ ይብል። ሕጂ እሱ ኣብቲ መጽናዕቲ ዝገበሮ ማለት ሓድሽ ረኽበት እዩ ናይቲ ስነ ልቦና ወይ ድማ ናይ ሳይኮሎጂካል ዲስከቨሪ። እንታይ ይብል ሕጂ ዶክተር ፈለን እንታይ ድብል፣ youth is not a lifetime ይብል፣ it's state of mind እዩ ዝብል። እንታይ ንምባል እዩ? ዕድመ ቁጽሪ እባ ንእስነት ሲ ወይ ድማ መንእሰይነት ሲ ዕድመ ዘይኮነ ወይ ድማ ግዜ ናይ ህይወት ዘይኮነ ሲ ኣተሓሳስባ እዩ። ሕጂ እንታይ እዩ ይውስኽ ንሱ እንታይ ድብል፣ years only በቃ wrinkle the skin ይብል። ንቆርበትና እዩ ዝዕጥር እምበር but never weaken the mind ይብል ማለት፣ ንኣእምሮ ግን ኣየድክሞን ይብል ማለት እዩ። ስለዚ ነዚ ደራጉድ ኢና ሎም ዓመት ዋንጫ ርኢና ማለት እዩ። እንተ ደኣ ሰብ ኩሉ ግዜ ኣነ መንእሰይ ኣለኹ ኢሉ ኩሉ ግዜ መንእሰይ እዩ ማለት እዩ። ቅድሚ ሕጂ እውን ከምኡ እዩ። በዓል ፓውሎ ማልዲኒ ክገድፍዎ ከለዎ ወዲ 42 ገድፉ እንታይ ኮንካ ትገድፎ ኣለኻ? ነቶም ካልኦት መንእሰያት ዕድል ክህብ ስለ ዝደልኹ እምበር ዋላ ሓንቲ ካብታ ዝጀመርኩላ መንእሰይ ዝነበርኩላስ ዋላ ሓንቲ ኣይጎደልኩን። ክርስቲያኖ ሮናልዶ እውን ንሪኦ ኢና፣ ኣነ ገና እየ ዘለኹ፣ ገለ ገለ ቴክኒካል ዝኾነ ጸገማት ተርኢ ኮይኑ ኣብቲ ፊዚካል ድኻም ኣይነበረ። ስለዚ ናይ በዓል ሜሲ ዝበልካዮ እንታይ እዩ ኣንጸባሪቕና ሎም ዓመት ተይርካ እንታይ ኣርእይና? ዕድመ እቲ ነቲ ዝብሎ ዝነበርና ስነ ልቦናዊ ርኽበት ክንብሎ ዝጸናሕና ዕድመ ቁጽሪ እምበር ኣእምሮ ዘደክም ረቑሓ ከም ዘይኮይና ኢና ርኢና። ሕጂ ሜሲ ዝበልካዮ ሜሲ ልዕሊ ዝኾነ ይኹን እዋን ማለት እዩ። ኣብ ናይ 2010 ኣብ ሓንቲ ሕታም ናይ ታይም ሪኦ ነይረ፣ ኪንግ ሊዮን ድብል ማለት እዩ፣ ንሊዮኔል መሲ ማለት እዩ። ኣብቲ ግዜ እቲ ዋንጫ ዓለም ኣይወሰደን ነይሩ። ሕጂ እቲ ኣብ ኩሉ ዓለም ክቡር ሜስስ ኣብታ ሓንቲ ክኸብረላ ዝግብኦ ሃገሩ ግን ኣይክቡርን እዩ። ስለዚ ኣብ ሃገሩ ዘይከብር ተኮይኑ እንታይ ክገብረሉ እዩ ዝብል ሰብኣ ሽዑ እንታይ ዝብል ነይሩ? እቲ ዘሕዝነኒ ነገር ንዓይ ናይ ክለባት ዓወት እንታይ ክገብረለይ፣ ናይ ሃገረይ ዓወት እየ ዝደሊ። ሕጂ እቶም ከም ኣታ ኣብ ሜዳ ኣብ እቲ ናይ ደቡብ ኣሜሪካ ነይሩ እቲ ዓመት ተኻየደት ክወፁ ከለዉ እቶም ደገፍቲ ናይ ኣርጀንቲና ኢታ መርሰነሪ ኢታ ዕሱብ ናይ ካቶሎናውያን እንዳበለ እዮም ዘውፅዎ ነይሮም ማለት እዩ። እዚ ዝዓበየ ፀገማት ነይሩ ናይ ሜሲ ማለት እዩ። ደሓር ግን ኣብ 2022 ዋንጫ ዓለም ምስ ወሰደ ምኽንያቱ ዝዓበየ ተራ ስለ ዝነበሮ ብድሕሪኡ ኩሉ እቲ ሸኸማት እዩ። ሽዑ እዮም ውድእ ምስ ኣብዚ ቀረባ ግዜ እውን እንታይ ሊዮነል ሜሲ እንታይ ኣሎ ዝደልዮ ድሕሪ ሕጂ ፈጣሪ ዘይሃበኒ እንታይ ትብሎ ኢሎሞስ ኩሉ እቲ ዝደልዮ ዝነበሩ እታ ዝዓበያ ዝፅበያ ዝነበሩ ናይ ሃገራት ጋንታ ዓወት እያ። እሳ ካ ጨቢጠ ናይ ክለባት ተዓዊተ ብዙሕ ግዜ ብሉፅ ናይ ዓለም ተፃዋታይ ኮይነ ሕጂስ ንነብሰይን ንስድራ ቤተይን ዕድመን ጥዕናን ጥራሕ እየ ዝምነ ኢሉ። ብሓፈሻ ክንሪኦ ከለና ንሜሲ ግን ሜሲ ማለት መዘና ዘይብሉ ኣብዚ ቀረባ ግዜ ኣርሰን ቨንገር እንታይ ይብል ነይሩ? ሜሲ ናይ ዝደለናዮ እዋን ጥራሕ ዘይኮነስ ናይ ኩሉ ግዜ ብሉፅ። እዚ ማለት እንታይ ማለት እዩ? ልዕሊ ፔለ እዩ ሜሲ፣ ልዕሊ ማራዶና እዩ ማለት እዩ። ናይ ኩሉ እዋን ብሉፅ ኢልዎ። ገዲም ተፃዋታይ ጋንታ ስፓኛ ናይ ባርሰሎና ዝነበረ ዛቢ እውን ከምኡ ኢሉ፣ ዘሐጉሰንን ኩሉ ግዜ ዘኹርዓንን ነገርሲ ኣብ ጎኒ እዚ መዘና ዘይብሉ ሜሲ ምፅዋተየ፣ ምስኡ ተደይ ይፅዋት ነይረ ካብ ረኺበዮ ዘሎ ክብሪ ክረኽቦ ኣይክእልን እየ ይብል። ክሎፕ እውን ከምኡ ኢሉ ብቓላት ክትገልፆ ዘይትኽእል ተፃዋታይ እዩ ሜሲ። ቅድሚ ሕጂ ዝነበሩ ሕጂ ዘለዉ ንዝመፅእ ወለዶ እውን ንሜሲ ዝትክእ ሰብ ኣይክርከብን እዩ። ስለዚ ንጉስ ዝብል ሲ ንሜሲ ተደይወሃብ ዝብል ርእይቶ ሮኖ ከዓ ከምኡ ይብል ነይሩ። ከም ዝኾነ ነገር ከም ካልእ ተፃዋታይ ሲ ኮኾብ ሲ ዓመት ዓመት እዩ ዝፈሪ። ከም በዓል ሜሲ ብሉፃት ተፃወትቲ ግን ኣብ 50 ኣብ ድራይ እዞም ዩኒክ ዝኾኑ ተፃወትቲ እዮም። ስለዚ ሜሲስ ኣብ ትብህጎ ነገር ዘይኮነስ ኣብ ሕልሚ ትምነዮ ነገር ጥራሕ እዩ ዝገብር። ሜሲ መዘና የብሉን፣ ሜሲ ኩሉ ነገር እዩ ናብ ዝብል ናይ ሓባር መደምደምታ በፂሖም ኣለዉ ማለት እዩ። እዚ ናይ ኩሉ እዋን ነቲ ሓንሳብ ንጉስ ዝብል ንፔለ ዝተዋህበ ወይ ምስኡ እውን ንዕኡ ተኻፋሊ ናይቲ ንግስነት ዝነበረ ማራዶና እዩ። ስለዚ ወይ ንሜሲ ምሃብ እዩ ወይ ድማ ንዕኦም ሳልሳይ ንኩሉ ኣብ መንጎ ኣብ ሰለስተ ተፃወትቲ ይኸውን ኣሎ ማለት እዩ። ብሓፈሻ ክትሪኦ ከለካ ግን ከምዚ ዝበልካዮ ሜሲ ማለት ብቓላት ክግለፅ ዘይክእል ተፃዋታይ እዩ። ብኩሉ ሙሉ ማለት እዩ። ሜሲስ ምስቲ ኩሉ ተሪኢናዮ፣ እቲ ቃውምኡ ተሪኢኻዮ እኮ ገርመካ እዩ። እቲ ሕጂ ተፈጥሮ ተሪኢኻ፣ ንተፈጥሮ እውን ዝሰዓረ እኮ እዩ። እቲ ተኽለ ሰብነቱ ንስፖርት ይኮን እዩ እኮ። ቁመቱ ተሪኢናዮ ሜትሮ 69 እዩ። ክብደቱ ተሪኢናዮ 67 እዩ። እቲ ድፈኾሰ እቲ ድሓፀረ እዩ ብኤርትራና እውን ተመፂና። እቲ ስጋዊ ድሩዕነት ኣብ ኩዕሶ እግሪ ወይ ከዓ ኣብ ስፖርት ዋላ ሓንቲ ኣብ ባስኬት ወይ ካብ ኩዕሶ ሰኪዔት ተራ ክህልዎ ክእል እቲ ኣካላዊ ግዝፊ እዩ። ተኽለ ሰብነትና ግን ኣንጻር እቲ ፍልስፍናና ብኣንጻሩ ከማን ከም ተወቱ ኣንጻር ከም ትርበልከ ንቕልጣፈሲ ድቂ ይሓይሾም ድብሉ ኣለዉ። ሕጂ ኩሎም ተሪእናዮም ዋላ ብዚ ናይ ስፓኛ ዘለዉ ተፃወትቲ ጥሩ ኣዝዮም ደቀቕቲ እዮም ማለት እዩ። ስለዚ እንታይ ክብል ደልየ ናይ ብሓቂ ከምቲ ዝበልካዮ ሜሲ ማለት ብቓላት ክግለጽ ዘይክእል ንኩሉ ተፈጥሯዊ ወፅዕኡ ድማ ናብ ረብሓ ዝቀየረ ማለት ንዲስኣድቫንቴጅ ናብ ኣድቫንቴጅ ዝቕይር ናይ ብሓቂ ድማ ከምዚ ኤቭሪ ዲስኣድቫንቴጅ ሃዝ ኣድቫንቴጅ ዝብሎ ነፍሲ ወከፍ ሃስያስ ረብሓ ኣለዎ ዝብሎ ንሃስያ ናብ ረብሓ ዝቀየረ ንተፈጥሯዊ ወፅዓኻ ናብ ተፈጥሯዊ ብልጫ ዘምፀአ ናይ ብሓቂ ዝብለካ ዘለኹ ናይ ብሓቂ ክድነቕ ዝግብኦ ተፃዋታይ ብኩሉ ማለት እዩ። ብኩሉ ሙሉ ርኢና ክንርኢ ከለና ሰብ ከዓ እንታይ ኢና ንርኢ ማለት እዩ። ብደጋዊ ኣካላዊ ግዝፉ ዘይኮነሲ በቲ ካልእ መምዘኒ ከም ዘለዎ ኣብ ስፖርት ተሪእና ኩሉ ሙሉ እኮ እንድሕር ርኢና እኮ እንታይ መስለካ በዛ ኣጋጣሚ ናብ ካልእ ከይወፃና እምበር መጀመርያ መርሃዊ ቅዱስ ክንሪኦ ከለና ስቕቕ ዝበለ ከም ካልኦት ምስኡ ነበሩ ግዝፍ ግዝፍ። ሕጂ ንሕና በቲ ዘይሞያዊ ዓይኒ ክንሪኦ ከለና ኣይመስለና ነይሩ። ገለ ድሓር ግን ነቲ ልቢ ህርመት እዮም ዝርእይዎ። ሕጂ ኣብቲ ናይ ስፖርት ልቢ ህርመት ሓያል ስለ ዝነበረ እዮም ከዓ ክሳብ ሕጂ ንክፃወት ንነዊሕ ግን ደፈርምዎ ማለት እዩ። ብኣንጻሩ እቶም ካልኦት ኣካላዊ ግዝፊ ዘለዎም ግን እቲ ናይ ልቢ ህርመቶም በይኑ እዩ ማለት እዩ። ከምቲ ክትብሎ ዝፀናሕካ እቲ ኣብ ረቋሒ ናይ ስፖርት በይኑ እዩ ማለት እዩ። ስለዚ ሜሲ ከዓ ከምዚ ክንብሎ ዝፀናሕና ናይ ብሓቂ ናይ ኮንኮንሲ ዝኾነ ሰብ ክገልፆ ዘይክእል ብቓላት ክግለፅ ዘይክእል ኣብ ጠፈር ናይ ጠፈር ካብ ጠፈር ዝመፀ ተፃዋታይ እዩ። ብሓፈሻ ከምዚ ዝበልካዮ ሜሲ ማለት ብናተይ ኣረኣእያ ናይ ኩሉ ግዜ ብሉፅ ተፃዋታይ ካብ ዝነበሩ ካብ ዘለውን ካብ ዝመፁን ክትካእ ዘይክእል ሸሞንተ ግዜ ባሎን ዲኦር ዝተዓወተ ተፃዋታይ እዩ። ብኩሉ ሙሉ ማለት እሞ ከዓ ዝና ዘየስክሮ ብዙሕ ግዜ እንታይ እዩ ዝና ስለ ደስክሮም ካብ ብዙሓት ሰባት ባህሪ ዝቕይሩ። እዚ ግን ዝና ዘየስክሮ ኢኻ ካብ ቀዳይ ክበኪ ከሎ 1 ቢልዮን ኣትዩስ ሕጂ ናብ ማልቲ ቢልዮነር እዩ ዝኸይድ ዘሎ። ግን ርኢናዮ ትኾና ሰብ ማልቲ ቢልዮነር እናኻትካ ከለኻስ ገለ ነገር ኣሎ እሞ ካብ መንእሰይ ኮይንካ ወዲ 39 እኮ ንእሽተይ እኮ እዩ። ሕጂ እንታይ ክብለካ ደልየ ነዚ ኩሉ ብድሆታት ኩሉ ዝና ዘየስክሮ ነዊሕ ዝኸይድ ንሪኦ ኣለና እኮ። ቢልዮን ድሕር ሃልይካ እንድሕር በቲ ሎጂክ ርኢናዮስ ኣይትበክን ኢኻ። ምክንያቱ ገንዘብ ጥራሕ እዩ ዝረኣየካ ወዲ ሰብ ንገንዘብ እየ ዝነብር ሰብ ዝብል ነይሩ ሲ ገንዘብ ኣለዎ እኮ። ግን እንታይ እዩ ዝሕጉሰካ ነገር ናይ ብሓቂ እዚ ወዲ እዚ ኣብ ገለ ነገር ዋላ በቲ ስነ ምግባር እውን እንተኾይና ብዙሓት ሰባት ሜሲ ይሕግዝ እዩ እንታይ ድብል ድሮግባ ኣብዚ ቀረባ ግዜ ሓንቲ ነገር ብዙሓት ሰባት ሲ ሜሲስ ዘይሕግዝ መስሎም ሓደ ግዜ ደዊለይ ሰብ ሓንቲ ኣፍሪቃዊት ሃገር ከድናስ ነታ ሃገርስ ብዙሕ ፀገማት ናይ ማይ ናይ ገለ ነይርዋስ ንኩሉ ነቲ ሽግር ምስ ፈትሐስ ኮፍ ኣቢሉ ድሮግባ ሓንቲ ነገር ግበር እዚ ዝገብሮ ዘለኹ ሲ ፈጣሪስ የማነይትኻ ትገብሮ ፀጋመይትኻ ክትፈልጦ የብላን ስለ ዝብል እዚ ናይ ሕልና ስራሕ ስለ ዝኾነ ንዝኾነ ሰብ ክንገረለይ ኣይደልን እየ ይብል። ክንገረሉ ስለ ዘይደሊ እምበር ካብቶም ኣብ ዓለም ዝለዓለ ኣበርክቶ ናይ እቲ ናይ ግብረ ሰናይ ንብሎ ናይ ቻሪቲ ዝብሎ ካብቶም ዝለዓለ እዩ ዝብል። ስለዚ ሜሲ ብኩሉ ምሉ ማለት እዩ ከም ሰብ ክትሪኦ ከለኻስ ብኩሉ ምሉ ንኩሉ ብኩሉ ኣብነት ዝኾነካ ተፈጥሮ ንዝወፅኦም ሕጂ እንታይ ኢና ንብል ኣካላዊ ስንክልና እምበር ናትና መስከር እኮ እዩ። ኣእምራዊ ስንክልና እንድሕር ዘየለ ኣካላዊ ስንክልና ካብ ዝኾነ ነገር ኣይዕንቅፈካን እዩ። እዚ ከምዚ ክንብሎ ኢና ሕሰቦሞ ብተፈጥሮ ኣንተ ይርኢ ነይረ ሓደ ቦታ ሓደ ወዲ ሓንቲ እግሩ ሕፅር ዝበለት እያ ሕጂ እታ ሓንቲ ንብርቲ ጫማ ገይሮም እታ ሓንቲ ሕጂ እቲ ጫማ ከምዚ ኣደግዲጎም ገለ ክሳይ ይገብሮ ነዚ ከምዚ ዓይነት ፀገማት ነዚ ተፈጥሮኣዊ ፀገማት እሞ ኩዕሶ እግርኻ ዝበዝሕ ግዜ ኣብ ታሕቲ እዩ ዝፅወት ነዚ ፀገማት እዚ ማለት ስለዚ ወዲ ሰብ ኩሉ ግዜ ገብሮ ክእል እየ እንተ ኢሉ ሲ ንዝኾነ ተፈጥሮኣዊ ወፅዕኡ ንዕኡ በዲሁስ ኣብ ዓወት ክበፅሕ ከም ዝኽእል ብኩሉ ነገር ንኩሉ ከም ሮል ሞዴል ንብሎ ወይ ድማ ግብራዊ ኣብነት ጌርና ክንወስዶ ዝግባኣና ኣብነታዊ ተፃዋታይ ንኩሎም ዕላማና ናይ መወዳእታ እውን ንሃገራዊት ጋንታና ምዕዋት ስለ ዝኾነ ነቶም መንእሰያት ተፃወትና እውን እንተ ደኣ ፅዒርኩም ኣብኡ ክትበፅሑ ዘይከኣል ነገር የለን። ኣብ ክነግረካ ትደሊ ዘይከኣል ነገር የለን። ብሕልሚ ንሪኦ ዝነበርና ኩዕሶ እግሪ ቅድድም ብሽክለታ ንበፅሖ ዘይመስለና ዝነበረ ኣበይ በፂሕና ማለት እዩ። ሓደ ካብቶም ዝበለፅቱ ኣብቲ ኮይናስ ኣብ ዙር ፈረንሳ ንኣቱ ኣለና። ስለዚ እንታይ ኢና ንብል ኩሉ ግዜ ናይ መወዳእታ ዕላማና ናይ ሲኔማ ሰመረ እንታይ እዩ? ናይ ደገ ጋንታታት ናይ ደገ ክለባት ገለ ምምዕባል ዘይኮነ ንዕኡ ከመይ ጌርና ናብ ረብሓና ነውዕል እዩ እሞ እዞም ዘለዉ መንእሰያትና እቶም ሕጂ ዘለዉ ህፃናት እውን ካብዚ እንዳተምሃሩ ዓቢ ክዘናጋዕ እዩ ዝርኢ። እቶም ንኣሽቱ ግን ንሜሲ ከም ኣብነት ወሲዶም ደቂቕ ጉልቡት ገለ ዝበሃል ዘይብሉ ኩሉ ብመንፈስ ሓያል ዝኾነ መንእሰይ ወይ ድማ ህፃን ኣብዚ ሜሲ በፂሕዎ ዘሎ ክበፅሕ ይኽእል እዩ። ምክንያቱ ሜሲ ኩዕሶ ብቆርበት ተሰርሐት ኩዕሶ ይፃወት ካልእ ነገር የብሉን። ስለዚ እንድሕር ኩሉ ግዜ እንታይ ጌርና ማለት እዩ እንድሕር እምሮና እቲ ንሕና እቲ እዚ መንታል ታፍነስ ንብሎ ስነ ኣእምራዊ ሓያልነት ንብሎ እንድሕር ሃልዩ ሰብ ክዕወት ይኽእል እዩ። ንሕና ከዓ በስነ ኣእምራዊ ሓያልነትና ስለ ንፍለጥ በዚ ኣጋጣሚ ንሜሲ ከም ኣብነት ወሲድናስ ክንቃለስ ኣለና። ናይ ሜሲ ከይወዳእና ከለና ኣፍሪቃውያን እዚ ኩሉ ፅቡቅ ነገሩ ምስዚ ኩሉ ጠባዩ ልቦንኡ ትሕትንኡ ኣብ ሓንቲ ነገር ወቕስዎ እዮም ሜሲ። ኣብ ዓሌታውነት፣ ኣብ ጸሊም ዘሎ ኣድልዎ፣ ብፍላይ ኣብ ኣርጀንቲና ክዛረበሉ ኣይስማዕን እዩ ይብሉ እዮም። ኣብዚ እንታይ ርእይቶ? ኖ፣ ኖ፣ ሕጂ እንታይ ደብዚኣ መሰልካ፣ ብዙሕ ሰባት ዝዛረብዋ እታ ጌጋ ኣብ 90 ዓመተ ምህረት እንድያ። ሕጂ እቲኣ ማራዶና ሲ ምስ ካሜሮን በፂሕዎ መጀመርያ ክጅመር ከሎ ማራዶና ከምዚ ተዛሪቡ፣ ዓሌታዊ ዘረባ ተዛሪቡ እያ ትመፅእ። ሕጂ እንታይ ድዩ ፀገም ዝመፅእ ዘሎ? ጭብጢ እኮ እዩ ዘይምህላው፣ ጭብጢ ዘይምህላው። ሕጂ ሓደ ሰብ ነታ ዘረባ እዩ ዝርግሓ። ሜሲ ዓሌታዊ ኣይኮነን። ዓሌታዊ ዘይኮነ፣ ነቲ ኣብ ኣድልዎ ዝግበር ዘሎ ኣብ ልዕሊ ጸለምቲ ክቃለስ ዘይምኽኣሉ ወይ ክኹንን ዘይምኽኣሉ ይነቕፍዎ እዮም እሞ። ኖ፣ ኖ፣ ክሰኒ እሞ እንታይ እዩ ሕጂ መስለካ፣ ብዙሕ ሰብ ንኣብነት ኣብ ዝሓለፈ ዓመት ትዝክሮ ኢኻ ምሽ? ኣብ ዝሓለፈ ከማን ኣይኮነን፣ ኣብ PSG ኣብ ዝነበረሉ ሲ ኣብ እስራኤል ምሕዝነታዊ ግጥም ከካይዱ ተዓዲሞም። ካብቶም መጀመርያ ዝተቃወሙ ሜሲ እዩ ነይሩ፣ ሊዮነል ሜሲ። ኣይከይድን እየ፣ ፍትሒ ኣብ ዘይብላ ሃገር፣ ዓመፅ ኣብ ልዕሊ ደቂ ሰባት፣ ዓመፅ ኣብ ዝገብሩ፣ ንግዜ ተጠቂሞም ዓመፅ ኣብ ዝገብር ዘላ ሃገር ሲ ኣነ ኣይከይድን እየ ኢሉ ጋንታ PSG ንኸይትኸይድ ካብቶም ዝተቃወሙ፣ ካብ ዝዓቢ ተቃውሞ የለን፣ ካብ ዝዓቢ ፍትሒ የለን። ምክንያቱ ሕሰቦ ከምቲ ዓንተዮ ንብሎ ዝነበርና ኢና። ስፓኛ እንታይ ኢላ ንብል ነርና፣ ኣብ ፍትሒ ነውዕሎ ኢሎም። ሕጂ ቢንያም ዘለዋ ጋንታ እውን ዝክራ ነርና፣ ብእስራኤላውያን ትውነን ነርና። ሕደ ግን ከም ትወፅእ ተገይሩ ማለት እዩ። ስለዚ ነዚ ቃልሲ እዚ እቲ ዝዓበየ ቃልሲ ዝግለፀሉ ኣብ ኢደ መድረክ ኣፍሪቃውያን ንዓና ኣፍሪቃውያን እኮ ምስ ኩዕሶ ዝተኣሳሰር፣ ምስ ገለ ዝተኣሳሰር ገለመለ እዩ። እቲ ዝዓበየ ዓመፅ ኣበይ ድዩ ዝግበር? ኣብ ልዕሊ ፍልስጤማውያን እኮ እዩ። ነዚ ዓመፅ እዚ ብወግዒ ዝተቃወመ እዩ። ምስቲ ኩሉ ተፃብኦታት እየ ክብለካ ደልየ፣ ምስቲ ኩሉ ድሕረ ባይታታት፣ ምስቲ ኩሉ ስውር ዝኾነ ናይ በዓል እስራኤል ዘሎ ሃስያታት ንብሎ፣ ብዙሕ ግዜ ሰባት ብየን ክሳይ ይገብሩ። ነዚ ኩሉ ብትብዓት ደፊሩ እኮ እዩ ተዛሪቡ። ተሪእና ይኮይኑ ኣነ ኣይከይድን እየ፣ ናብዛ ሃገር እዚኣ ኣይንኣቱን ኢና፣ ኣይንኸይድን ኢና ኢሉ ነታ ፀወታ እውን ከም ትቋረፅ ዝገበረ እዩ። ስለዚ እንታይ ኢና ክንብል፣ ኣብ ዓሌትነት ኣብ ገለ ዝበሃል ሜሲ እኮ ከምኡ ዝበሃል ነገር የብሉን። ኣብ ዝኾነ ነገር እየ ዝብለካ። እንታይ ግን ፀገም ንመፅእ፣ ዋላ ነቲ ዝገብሮ ሰናይ ነገራት ከምቲ ዓንተዮ ንብሎ ዝነበርና ስለ ዘይገልፆ ኣብ ኣፍሪቃ መፂኡ እኮ እዩ። ክነግረካ ሓንቲ ነገር ንርኣያ። ኣብ ኣፍሪቃ መፂኡ ሲ ይነግረካ ነይረ። ድሮግባ ዝብሎ ኣብዚ ቀረባ ግዜ ደውፅኦ ምስጢር እዩ። መፂኡ ነታ ሃገር እዚ ናይ ማይ ፀገም ነይርዋ። ማይ ህይወት መሰረታዊ ባእታ ምሻ ብህይወት መተካእታ ንዑ ንኩሉ ናይ ማይ ሽግሮም ፈቲሑስ ነቶም ህዝቢ፣ ነቶም ኣብቲ ኣብ መሪሕነት ዘሎ ናይቲ ሃገር ብዛዕባይ ከይተዛረቡ ዝገብሮ ዘለኹ ኢሉስ ንድሮግባ ከምዚ ዝብለካ ካብዚ ንዓቢ ኣሎ ድዩ? ኣብ ደቡብ ኣሜሪካ እኮ ኣይኮነን ኮይዱ ንብል፣ ኣብ ሓንቲ ኣውሮፓዊት ሃገር እኮ ኣይኮነን ከምዚ ኣበይ ድና ንብል ኣለና። ካብ ስምዒት ስለ ድብገስ እዩ እምበር ዋላ ኣብ ኣፍሪቃ እውን ዓቢ ወፍሪ እዩ ዝገብር። ካብ ዝዓቢ ወፍሪ የለን፣ ካብ ህይወት ዝዓቢ ነገር የለን። ምስ ኩሎም ኣፍሪቃውያን ተፃወቲ እውን ተሪና፣ ኤቶ ክገልፆ ከሎ ብፅቡቅ እዩ ዝገልፆ። ኩሎም እዮም ብፅቡቅ ዝገልፅዎ። ኬታ ክገልፆ ከሎ ብፅቡቅ እዩ ዝገልፆ። ዓሌትነት ዝበሃል ክፉእ ነገር ዝበሃል ኣይፈልጥን። ኣብታ ድመፀት ድበልናያ ግን ንዓ ከም ዝግበር ምስ በልና ኣብታ በዳሂት እዋን ከዓ እንታይ ገይሩ ማለት እዩ? ኣነ ኣይከይድን እየ ናብቲ ዓንተወይ ክንገልፅ ኣንፃር ፍትሒ፣ ኣንፃር እስራኤል ፍልስጤማውያን ኣብ ዝቃለሱ ንፍልስጤማውያን ብኢሰብኣዊ ኣገባብ ንዝሕዙ እስራኤላውያን ኣብኡ ከይደ ኣነ ኩዕሶ ክፃወት ፈቃደኛ ኣይኮንኩን ኢሉ ብትብዓት ዝመከተ፣ ብትብዓት ዝተቃወመ፣ ኣንፃር ኩሉ ዓሌትነት፣ ኣንፃር ኩሉ ዘይፍትሓውነት ዝቃለስ ፍትሓዊ ምዃኑ በዚ ኣጋጣሚ ከነዘኻኽር። ሕጂ እንታይ ፀገም ንመፅእ? ብስምዒት ጥራሕ ሓደ ሰብ ዝደርብያ ብስምዒት ስለ ዝመፅእ እምበር ከም ትብሎ ሮኒ ሜሲ ብኩሉ ነገሩ ኣብነታዊ ተፃዋታይ እዩ። ካብ ኩሉ ነገራት ነፃ እዩ። ዋላ ንረኣዮም እንዶ ምስ ወደእቲ ሜዳ ምስ ዝኾነ ፀሊም ማልያ ዝለሃወጥ ኣብ ከምኡ ዝበሃል ክፋእ እውን ከማን ተረኺቡሉ ኣይፈልጥ እዩ። ምስ ኣተወ ከማን ተሪእና እኮ ንፈጣሪ ዝዝከር እምበር ርኢና ኣነ ከማን ዘይብል ከም ዝብል እኮ የብሉን እኮ። ርኢና ትኾንና ኩሉ ግዜ እንታይ ናይ ገንዘብ ስሳዕ ኣይኮነን። እንታይ ኣሎ መሰልካ ኣብዚ ቀረባ እዋን እንታይ ኢልዎ ነይሩ መሰልካ? ኣብ ዋይት ሃውስ ምስ ኣተወስ ትራምፕ ከምኡ ኢልዎ፣ ስኻስ ብኩሉ ኢኻ ትነኣድ። ምክንያቱ ካልእ ናይ ገንዘብ ብገንዘብ ክትረብሓሉ ዝግባኣካ ነገር ነይሩ፣ ግን ንኩዕሶ እግሪ ኣሜሪካ ከማዕብሎ ኢልካስ ብተራ ዝኾነ ክፍሊት ኢኻ ናብ ዝመፅእ ኢኻ ኢሉ። ስለምንታይ ካበይ እያ ትመፅእ ሕጂ? እንታይ ኢልዎ ነይሩ? እቶም ኣሚራት ናይ ስዑድያ፣ ንጉስ ናይ ስዑድያ ንኩዕሶ እግሪ ከማዕብሎ ዝኽእል ካብ ቀደም ሓደ መትከል ሓደ ራእይ ነይርዎም። ንሜስን ንሮናልዶን ኣብ ስዑድያ ከነፃውቶ ኢና ኢሎም። ድሓር እዘን ተሪፈናኻ ደለዋ 2-3 ዓመት ኣብዚ መፂኻ ምስ ዝኾነት ክለብ ተፃወት እሞ ኢልዎ ማለት እዩ። እቲ ንግስነት ስዑዲ ዓረብ ማለት እዩ። ንዓኻ ሽዑ ደስ ዝበለካ ንጉስ እዩ ማለት እዩ። ደስ ዝበለካ እታ ቸክ ባዶ ቸክ ጌርና ክንበካ እሞ ደስ ዝበለካ ቁፅሪ ትነግረና ኢሉ። ሰቦ ብ2 ቢልዮን በሎ 10 ቢልዮን በሎ ነዚ ከምዚ ከማን እየ ዝብለካ ዘለኹ። ንገንዘብ ዘይስስዕ፣ ንዝኾነ ነገር ዘይቃለስ፣ ንፍትሒ ዝቃለስ ዝያዳ ምዕራባውያን ንኣፍሪቃውያን ዝፈቱ ሰብ እዩ። ሕጂ እንታይ እቲ ፀገም ንመፅእ ዋላ ንሰምዕ እንዲ ካበይ እያ መፅያ? ኖ ኖ ክሶ ከምዚ ገይሩ፣ ክሶ ከምዚ ገይሩ፣ ኖ ኖ ከምዚ እንድዩ። ዋ ኣነ ሓንቲ ነገር ክነግረካ በዚ ኣጋጣሚ። እቲ ዝዓበየ ኣብ ዓለም ዓሌታዊ መን ድዩ? እቲ ሰብ ዝርስዖ ዘሎ ጋርዲዮላ እንታይ ስፓኛዊ እዩ። ጋርዲዮላ ናብ ግብሪ ኣነ ርእዮ ከም ሓቂ ዓሌትነት እዛ ፅባሕ ፀዋታ ኣርጀንቲና ዘይኮነስ ስፓኛውያን እዮም ዓሌታውያን። ኣነ ዝከረኒ ንሓደ ተፃዋታይ ቅድሚ ሕጂ ሰላም ክብሎ ተመፀ ፀሊም ስለ ዝኾነ ጋርዲዮላ ሰላም ምባል ኣብዮ። ብድሕሪኡ ካኑ ሰላም ክብሎ ምስ መጸኻ ካኑ ንዑኻ ሰላም ምባል ኣብዩ። ዓሌትነት ኣብ እስፓኛ ዘሎ ከፍእ ካብ ኣብ ኣርጀንቲና ኣብዚ መንገዲ ሕጂ ክሶም ዋላ ሓንቲ ጭብጢ ዘይብሉ ነገር እዚ ክግደፍ ዘለዎ እዩ። ምክንያቱ ጭብጢ ዘይብልካ ሰብ ምውንጃል፣ ጭብጢ ዘይብልካ ምጽላእ ካበይ እዩ ድመጽእ? እቲ ሓደ እንድሕር ጸሊእዎ ነቲ ሓደ ከምኡ ውንጀላ። ሕጂ ኣብ ጸቢብነት ዝምርኮስ እዩ እምበር ሜሲ ይኹን እቶም ካልኦት ተጻወትቲ ከምኡ ዝብል ዓሌታዊ እውን ኣየረኣዩናን። ጥራሕ በቲ ከምዚ በዚ ተወርዋሪ ዝኾነ ወሬታት እዩ እምበር ኣብ ዓሌትነት ዝተመርኮሰ ዋላ ሓንቲ ነገር ብኣንጻሩ ከምዚ ክንብሎ ዝጸናሕና ኩላትና ንዝክሮ ኢና። ያያ እንታይ ድዩ ኢሉ ንጋርዲዮላ? ጋርዲዮላ ዓሌታዊ እዩ። ጋርዲዮላ ጸቢብ እዩ። ጋርዲዮላ ጸለምቲ ይፈቱን እዩ። ንኤቶ ጽቡቅ ከሎ ሰጒግዎ። ንዓይ ከምዚ ገይርኒ። ስለዚ ንሕና እውን ብግብሪ ዝርኢናዮ ስፓኛውያን እዮም ዓሌታውያን እምበር ኣርጀንቲናውያን ወይ ናይ ኣርጀንቲና ተጻወትቲ ርኢና። ምናልባት ኣብዚ ንብሎ ጸናሕና ናይ ማራዶና ኢሎ። ማራዶና ካብ ዝበዝሐ ፍትሕ ምስ መን ድዩ ተቓሊሱ? ምስ በዓል ካስትሮ እኮ ይኾን ተቓሊሱ ኣንጻር ምዕራባውያን እዩ። ንመን እዩ ዝቃለሶም ነይሩ? ኣውሮፓ ንኸይኣቱ እኮ እዩ ተኸልኪሉ። ስለዚ ዝቃለሶ ዘካይዶ ዝነበረ ንጸለምቲ እዩ ዝቃለስ ነይሩ። እስ በዚ ኣጋጣሚ እዚ ከምዚ ዝበሃል ኩሰያ ከምዚ ኣብዚ ናይ ጽባሕ ጸወታ ብካልእ ካልእ ክሳይ ጽቡቕ ኣብ ኩዕሶ በቲ ስፖርታዊ መልክዕ ንዝኾነ ደስ ዝበለካ ክትድግፍ ጽቡቕ ነገር እዩ። እንተዘይኮይኑ ግን ኣብ ዝኾነ ከምዚ ንብሎ ጸወታ ፍትሓውነት ሜሲ ይኹን ኣርጀንቲና ካብ ዝኾነ ካብዚ ዝበሃል ናይ ጽርግያ ዕላል ነጻ እዮም። ትማሊ እውን ርኢና ተኮይንና ሸቶ ምስ ኣመዝገቡ እቲ ዝበኽይዎ ዝነበሩ ነቲ ምዕራባውያን ዝገበርዎ ነቲ እንግሊዛውያን ዝገበሩ ተጻብኦታት እዮም ዘርእዩና ነይሮም እምበር ዋላ ሓንቲ እንታይ ይገብሩ ገለ መገለ እንታይ ይገብሮ ምስ ዓሌት ተተኣሳሰሩ ዓሌት ኣይኮነን ናይ ትማሊ ወጽዓ እዮም ንወጽዕኦም እዮም ሕነ ፈድዮም። ነታ ኣብ ዓውደ ኲናት ዝተሰዓርዎ ኣብ ዓውደ ሜዳ ኣብ ዓውደ ኩዕሶ እግሪ ስለ ዝተዓወቱ ናይ ሓጎስ ብኽያት እዮም ዝበኽዩ ነይሮም ማለት እዩ። ገለ ገለ ሰባት ሕጂ ንዑ ምስ ምንታይ የተኣሳስርዎ? ምስ ዓሌትነት፣ ምስ ጸቢብነት፣ ምስ ገለ ምስ ገለ ገለ የተኣሳስርዎ ማለት እዩ። እምበር በዚ ኣጋጣሚ ካብ ዝኾነ ነገር ነጻ እዮም። ዘን ኣብ መዛዘም በፂሐን ዘለዋ ከዓ ስምዒት ክህልዎ ይኽእል እዩ። እንተዘይኮነ ግን ብከምዚ ዓይነት ተወርዋሪ ስቕ ኢልካ ናይ ጽርግያ ዘረባታት እንዳምጻኻ ዓሌታውያን እዮም ገለ ዝብል ብዓሌትነት ተኸይድና ልዕሊ ኣርጀንቲናውያን እዞም ብፍላይ ኣብ ስፖርት ማለት እዮም ስፓኛውያን እዮም። ሕጊ እኮ ኣሎ ኣብ ስፔን። በዛ ኣጋጣሚ ከዘኻኽረካ ግዜ ክሳይ ክወስደላ እምበር ኣብ ሕጊ ኣሎ ኣብ ስፓኛ። ኣብ ስፓኛ እኮ እንታይ ይብል? ደይ ኣውሮፓዊ ተጻዋታይ ሓንቲ ክለብ ካብ ሰለስተ ተጻወትቲ ንላዕሊ ክትወስድ ኣይትኽእልን እያ ይብል። ሕጊ ናይ ስፓኛ እዩ ክነግረካ። ኣብ እንግሊዝ የለን። ካብ ሰለስተ ንላዕሊ ተጻዋታይ ክኾን እንተኾይኑ ደይ ኣውሮፓውያን እንተኾይኑ እታ ጋንታስ ኣይፍቀደላን። ካብዚ ንዓቢ ዓሌትነት ናይ ስፓኛ ሕጊ እኮ እዩ፣ ናይ ኣርጀንቲና ሕጊ ኣይኮነን። ካብዚ ንዓቢ ዓሌትነት ኣሎ ድዩ? ላሊጋ ብኩሉ ነገሩ ዓሌታዊ ንሪኦ ኢና ኩሉ ግዜ። እንዳበኸዩ ድወፁ ኣበይ ድዩ ሰብ ዝሳቐ? ኣብ ኣርጀንቲና ድዩ? ኣብ እንግሊዝ ድዩ? ኣበይ ሰብ ዝሳቐ? ኣበይ እዮም ተፃወቱ እንዳበኸዩ ድወፁ ብዓሌቶ? ኣብ ስፓኛ እዩ። ክወርዱ ከሎ ባናና ዝድርብ እዩ። ኣበይ ድዩ ቬንሰስ ዝበኪ? ኣብ ስፓኛ እኮ እዩ። ኣብ ስፓኛ ዘሎ ዓሌት እሞ ክግለፅ ኣይክእልን እዩ ማለት። ስፓኛውያን ኣዝዮም በዚ መንገዲ ኣነ ምስ ኩሉ ነገራት ናይና ንብል እዚ ስቕ ኢልካ ቆርበታዊ ዝኾነ ስምዒት ክህልዎ ዝኾነ ሰብ ኣይደልን እየ። እንድሕሪ ብኸምኡ ንዝጥምት ሰብ ግን ኣርጀንቲናውያን ዘይኮኑ ፈላለይቲ፣ ኣርጀንቲናውያን ዘይኮኑ ወገናውያን፣ ኣርጀንቲናውያን ዘይኮኑ ዓሌታውያን ስፓኛውያን እዮም። ብኩሉ ሙሉ ክፈልጦ ዘሎ ሰብ ኣብ ስፓኛ መፂኦም ኣብ እንግሊዝ ንኣብነት መፂና ኣርሰናል ኩሎም ተፃወቱ ብሓደ እዋን ከምኡ ብል ነይሩ ቨንገር። ስለምንታይ ኢኻ ኣውሮፓውያን ዘይትገብሮም? ኣነ እግሪ ናይ ሰብ እምበር ፓስፖርት ናይ ሰብ ኣይገድሰንን ይብል ነይሩ ማለት እዩ። ብኸምኡ ስለ ዝኾነ ኢኻ እቲ ዝገርመካ እዚ ባሎን ዲኦር ዝበሃል ክሳብ 90 ፊፋ ባሎን ዲኦር በበይኑ እዩ። ብሕጂ እዚ ብላተር ምስ መፅኦም ብሓንሳብ ምስ ፕላቲኒ ገይሮሞ እምበር ፊፋ ፕሌየር ኦፍ ዘ ይር ካልእ ሕጂ እውን ኣብዚ ዓመት እዚ እውን በበይኑ እዩ እኮ ዘሎ። ባሎን ዲኦር ከዓ በይኑ እዩ። ደሓር ናይ ባሎን ዲኦር ክሳብ 93ን 4ን ክሳብ ጆርጅ ላይቤሪያዊ ጆርጅ ዊሃ ድወስዶ ንመን ጥራሕ እዩ ዝወሃብ? ነቶም ኣውሮፓውያን ተፃወትቲ ጥራሕ እዩ ዝወሃብ። ንዑ ናይ መጀመርያ ኣፍሪቃዊ ተፃዋታይ። ስለዚ እቲ ዓሌትነት ኣብዚ ዝዓበየ ድፍኢት ካብ ዝነበሮ መን እዮም ተለና ስፓኛውያን እዮም ነይሮም ማለት። ስፓኛውያን እዮም ከምኡ ዝፈትዉ ኣብቲ ዓሌትነት። ከምኡ ስለ ዝኾነ እዩ ከዓ ናይ መጀመርያ ኣፍሪቃዊ፣ ናይ መጀመርያ ዘይ ኣውሮፓዊ ናይ ባሎን ዲኦር ተዓዋቲ ኣፍሪቃዊ ላይቤሪያዊ ጆርጅ ዊሃ ኮይኑ ምስ ተዓወተ ከዓ ብምሉእ ነቲ ሽልማቱ ማለት እዩ። ኣብ ሞናኮ ዘሰልጠኖ ኣርሰን ቨንገር ስለ ዝነበረ ኣንጻር ዓሌትነት ዝቃለስ ንኣፍሪቃውያን ንኩሎም ጸለምቲ ኣብ ድብጻሕ ክበጽሑ ዓብየ ተራ ዘለዎ ኣሰልጣኒ ኢሉ ኩሉ እቲ ሽልማቱ ናይ ክብሪ ሽልማቱ ንኣርሰን ቨንገር ሂብዎ ማለት እዩ። ስለዚ ኣብ ዓሌትነት መጺኻ ነጻ ካብ ዓሌት መን እንተየላ ኩሎም እዮም እኮ ከምኡ ነይሮም ኩሉ ኣለዎም። ፈርግሰን ኣብ ገለ ነገር ከምኡ መጽእ ገለ መጽእ ሕጂ እንድሕር ናይ መምዘኒ ነቶም ከምኡ መምዘኒ ዝገብሩ ካብቲ ስፖርታዊ መምዘኒታት ነው ካብቲ ስፖርታዊ ስምዒት ካብቲ ስፖርታዊ መልክዕ የውፅኣና ስለ ዘሎ እምበር ከም ሓቂ ተኸይድና እንድሕር ነቶም ከምኡ ኣብ ከምዚ ንብሎ ዘለና ኣብቲ ዓሌታውነት ኣብቲ ቆርበታዊ መዐቀኒ ንዝርእዩ ሰባት ግን ብሓቂ ተኸይድና ከምዚ ክንብሎ ንብዙሕ ምኽንያታት ግዜ እውን ኣይማእኸለናን። ዓሌታውያን መን እዮም እንተየልና ስፓኛውያን እዮም። በዚ ኣጋጣሚ ኣብቲ ዝካየድ መዛዘሚ ውድድር ካብ ዝኾነ ከምዚ ዓይነት ኣተሓሳስባ ነፃ ኮይንና ክንሪኦ በዚ ኣጋጣሚ ከዘኻኽር እፈቱ። ሕራይ በራ ኣዝዩ ሰፊሕን ዓሚቕን ትንታነ እዩ ዝቕፅል ዘሎ። መደብና ጌና ቀፃሊ እዩ። ናይ ሎም ዓመት ዋንጫ ዓለም ብዙሕ ፍሉይ ፍሉይ ነገራት ዝረኣናሉ ዋንጫ ዓለም እዩ ነይሩ። ንብዙሕ ንፈልጦም ነበርና ኣምራት ድማ በንጻር ተገምጢሎም ዝመጹና እዩ። ሓደ ካብኡ ቅዲ ናይ ሃገራዊት ጋንታ ስጳኛ ኮይኑ ደይ ከም ካልኦት ሃገራት ብሓደስቲ ውልዶ ተጻወቲ ብዙሕ ስም ደይብሎም ንዕኦም ኣኪቦም ንዕኦም ጠርኒፎም ሓደ ስምዒት ፈጢሮም ከም ዝመጹ እዮም ገይሮም። በንጻሩ ክንሪኦም ከለና ዝበዝሓ ሃገራውያን ጋንታታት ግን ስም ዘለዎም ስሙያት ኣብ ብዙሕ ዝጻወቱ ፕሮፌሽናል ተጻወቲ ኣኻኺበን እየን ዝመጻ ዝኣትዋ ነይረን እሞ ነዚ ቅዲ እዚ ኣፍሪሶም ተዓዊቶምሉ። ኣብዚ ቅዲ እዚ እንታይ እዩ? እዋ፣ እዚኣ ጽቡቕቲ እንድያ። ሕጂ ኣብ እንታይ ድያ ጽቡቕቲ ሓሳብ እያ። እንታይ እታ ጽቡቕቲ ንብላ ዘለና? ብዙሕ ሰብ ከምኡ እዩ ዝብል። ከምቲ ዓንተ ወይ ንብሎ ዝነበርና እንግሊዛውያን ሲ መሰረት ኩዕሶ እግሪ እዮም። ግን ኣብ ኩዕሶ እግሪ ክዕወቱ ይከኣሉ። ብዘይካ እታ ኣብ ሃገሮም ዝተኻየደት ኣብ ናይ 66 ዓመተ ምህረት ዋንጫ ዓለም፣ ብድሕሪኡ ዋንጫ ዓለም ወሲዶም ኣይፈልጡን እዮም ማለት እዩ። እንታይ እዩ ጸገም ከምዚ ክትብሎ ዝጸናሕና? ኩዕሶ እግሪ ብዙሕ ፍልስፍናታት ሕጂ ኣብዚ ዘለናዮ ኣካል ናይ ስነ ፍልጠት ስለ ዝኾነ ሰለስተ ነገራት ኣሎ። ሕጂ እንታይ ኢና ንብሎ? እቲ እንታይ እዮም ዝብሉ መስለካ? ከምዚ ሰለስተ ነገራት እየን ኣብዚ ስነ ፍልጠት እዩ፣ ሳይንስ እዩ ኩዕሶ እግሪ። ሰለስተ ነገራት ኣለዋ። ኣነ ኣብ 2009 ኣብ ቴሌቪዥን ኤርትራ ከምጽኦ ከለኹ ዝከረኒ ኣብ ኮንፌደሬሽንስ ካፕ እዩ። ፍልስፍና ድብል ቃል ኣነ ኣምጽኦ ንመጀመርያ ግዜ ኣነ ኣብ ቴሌቪዥን ኣምጽኦ። ድሕሪኡ ንዳንኤል ዮሃንስ ማለት እዩ ንገላይ ኣብዚ ምስ በርና ክንገብሮ ዝቐነናስ ፍልስፍና ድብል ናይ መጀመርያ ቃል ኣምጽእዎ፣ ንስኻ ንፍልስፍና ከመይ ትገልጾ ኢሎሞ ማለት ኣነ ንመጀመርያ እታ ቃል ኣምጽእዮ። እቲ ሰት ፒስስ ድብል እቲ ፍልስፍና ድብል ኣብ ቴሌቪዥን 2009 ማለት እዩ። ሕጂ ፍልስፍና እንታይ እዩ ንዝብል ካብ ብዙሓት ሰባት ማለት እዩ። ክሳብ ሕጂ ኣነ ብዙሕ ኣይትርእን ኢኻ። ሕጂ እንታይ ኢና ንብል? ሰለስተ ነገር ኣሎ ኩዕሶ እግሪ፣ ኣብ ዘበናዊ ኩዕሶ እግሪ ሰለስተ ነገራት እንታይ እዮም? ሕጂ እንታይ ኢና ንብል መስለካ? እንታይ ኣብቲ ናይ እንግሊሽ ብሉካ መስለካ? Philosophy comes before playing style, playing style comes before formation። እንታይ ማለት እዩ? ፍልስፍና ቅድሚ ቅዲ ጻውታ ይመጽእ፣ ቅዲ ጻውታ ከ ቅድሚ ኣሰላልፋ ማለት እዩ። መጀመርያ ፍልስፍና ኣለካ። ፍልስፍና ማለት ከ እንታይ ኣብ ኩዕሶ እግሪ እዩ? ብዙሕ ግዜ ፍልስፍና እንታይ ዝመስሎ ነይሩ? ሰብ ኣብ ፖለቲካ፣ ፖለቲካዊ ፍልስፍና፣ መሪሕነታዊ ፍልስፍና፣ መንግስታዊ ፍልስፍና ኣሎ። ፍልስፍና ኣብ ኩዕሶ እግሪ ኣብቲ ሽዑ እውን ከም ዝብለካ ዘለኹ ናይ ሎሚ 17 ዓመት ምዃኑ እዩ ክመጽእ ከሎ ሰብ ሽዑ ሰንቢሉ ማለት እዩ። ሕጂ እንታይ ኢና ንብል ዘለና? ፍልስፍና ኣብ ኩዕሶ እግሪ እንታይ እንተኢልና ኣረኣእያኻ ናትካ ማለት እዩ። ናትካ ሕጂ ኣነ ሕጂ እንታይ ትኣምን? ኩዕሶ እግሪ ጽባቐ እዩ። ኖ፣ ኩዕሶ እግሪ ርእሱ ዝኸኣለ ኲናት እዩ። ስለዚ ኣነ በዚ ይኹን በቲ ክንዕወት ኣለና ዝብል እቲ ሓደ ኸኣ ኖ፣ ኩዕሶ እግሪ መዘናግዒ እዩ። ስለዚ እቲ ምዕዋት እኳ ኣገዳሲ እንተኾነ ግን ኣብ ጽባቐ ክንምርኮስ ኣለና ዝብል እዚአን እተን ክልተ ፍልስፍናታት። ሕጂ ኣብቲ ዓንተወይ ደምጻኻዮ እንግሊዛውያን እንታይ ይሃስይዎም እንተኢልና ኩዕሶ እግሪ ብዙሕ መስርሓት ይሓሊፉ። እንግሊዛውያን ኣብኡ ይነበሩን። ንኣብነት ኣብ መጀመርያ ናይ 70ታት ቶታል ፉትቦል ዝብል ተኣታትዩ። ንቶታል ፉትቦል መን እዩ መስሪትዎ እንተ ደኣ ኢልና ሆላንዳዊ እዩ ነይሩ። እዚ ሪነስ ሚሸልስ ዝበሃል ኣብ 2000 ዓመተ ምህረት coach of the century ኢሎም እውን ሂቦሞ፣ ዝበለጸ ናይቲ 20 ክፍለ ዘመን፣ ናይ 20 ዘመን ብሉጽ ኣሰልጣኒ ኢሉ ፊፋ ሸሊምዎ ኣሎ ማለት እዩ። ብጣዕሚ እሱ እንታይ ኣተኣታትዩ ተልና ቶታል ፉትቦል። ቶታል ፉትቦል እንታይ እዩ? ንሕና ክንትርጉሞ ኣነ ኣብ 2010 ዘመናውን ስነ ፍልጠታውን ስልጠና ኩዕሶ እግሪ ትብል ሓንቲ ካሴት ተርጒምና ነርና ምስ ሚኒስትሪ ትምህርቲ ኮይና። ሕጂ እንታይ ኢና ንብል ዘለና ምስርካ እቲ እንግሊዛውያን እንታይ ሃስይዎም እንተልና ኩዕሶ እግሪ ክምዕብል ከሎ እንትርፎ ብስምዒት እንትርፎ ብህንጥዩነት ነቲ ኩዕሶ ከማዕብልዎ ዋላ ሓንቲ ኣብ ፍልስፍና ኣይኣተውን ማለት ኣብ ቅዲ ኣጸዋውታ ኣይኣተውን። ሕጂ ከም ንብሎ ነበርና ኣብ 1970 ሆላንዳዊ ኣሰልጣኒ ማለት እዩ ሪነስ ሚሸልስ ዝበሃል ነቲ ቶታል ፉትቦል እንታይ ማለት እዩ? ኣብ ክንቲ ንሕና ክንትርጉሞ ከለና ኣብታ ኣነ ዝተርጎምኮ እውን ሓፈሻዊ ኩዕሶ እግሪ ኢና። እንታይ ማለት እዩ? ተኸላኻላይ ኣከፋፋላይ ኮይኑ ክፃወት ኣለዎ። ኣከፋፋላይ ኣጥቃዓይ ኮይኑ፣ ኣጥቃዓይ ናይ ምክልኻል ስራሕ ክሰርሕ ክኽእል ኣለዎ ንብል። ንኣብነት ያማል ንሪኦ ኣለና ምሽ? ኣብቲ ክጥቃዕ ፀኒሑ ኣብ መወዳእታ ናበይ ይምለስ ኣሎ? ኣብ ክልቲኤን ፀወታ ምስ ቤልጂየም ኣብ ዝነበረቶ ነቲ ኣብቲ ናቱ መስመር ዘሎ ንደኩ ርኢናዮ ትኾና ሰለስተ ኣርባዕተ ኩዕሶ መንጢልዎ። ብቐዳማይ ንምባፐ እንታይ መንጢልዎ? ስለዚ ኣብ ክንዲ ኣጥቃዓይ ጥራሕ ዘይኮን ናይ መን ዕማም ዝሰርሕ ኣሎ? እዚ ኣካል ናይ መን ይተልና ኣካል ናይ ቶታል ፉትቦል ማለት እዩ። እንግሊዛውያን ከምኡ ዝበሃል የለን። ተኸላኻላይ ተኸላኻላይ ርኢናዮም ትኾይና ንኣብነት ስቶንስ ኣምፂና ኣብ ማእከላይ ነእትወን ኢና ወይ ገለ ኣብ ቅድሚት ሓደ ዓይነት እዮም እንግሊዛውያን ማለት እዩ። ኣብቲ ቅዲ ኣተው ናብቲ ቶታል ፉትቦል። ድሕሪኡ ዝመፀ እዚ ሕጂ ኣብ 70ታት እዩ። ድሕሪኡ ዝመፀ ኣብዚ 21 ዘመን ወይ ከዓ ክፍለ ዘመን ኣብ መጀመርያ 2001 ዝመፀ ካ እንታይ ድሕሪ ቶታል ፉትቦል ካ እንታይ መፅኡ ማለት እዩ? እቲ ፕሌይንግ ስታይል ንብሎ ማለት ወይ ከዓ እቲ ፍልስፍና እዚ ቲክታካ ንብሎ። ነዚ ኻ ቲክታካ ካ እንታይ ማለት እዩ? ሓፀርቲ ኩዓሳሱ ኢኻ ትቀባበል ማለት እዩ። ሰብ ክሃልኽ የብሉን። ነዚ ኻ መን ኣምፂዎ መስለካ? ነዚ ኻ መን ተኣታትይዎ እንተኢልና ያን ክሩፍ ዝበሃል እዚ ኻ ሆላንዳዊ እዩ። ናይ ሃገራት ጋንታ ሆላንድ ድሓር ናብ ኣያክስ ድሓር ኣብ ባርሰሎና ዝፃወት ነበረ። ያን ክሩፍ ኣዝዩ ኣዝዩ ሕጂ እንታይ እያ ትብል መስለካ ኣብቲ ተሪኢናዮ እታ ቀንዲ ናቱ ፕሪንስፕል፣ እታ ኪ ፕሪንስፕል ናቱ ናይ ያን ክሩፍ እንታይ እያ ትብል? ነዛ ቲክታክ ንብላ ዘለና እንታይ ትብል እታ መስለካ? እንታይ ይብል እሱ ሕጂ እታ ናቱ ጥቕሲ እንታይ እያ ትብል ብእንግሊሽ? እንታይ እያ ትብል መስለካ? Playing football is simple, but ይብል ሕጂ ተበላ playing simple football is the hardest thing to do ይብል። ኩዕሶ እግሪ ክትፃወት ቀሊል እዩ፣ ቀሊል ኩዕሶ ምፅዋት ግን እቲ ዝኸበደ እዩ ብምባል ቀሊል ኩዕሶ ክፃወት ክኽእል ኣለዎ። ሽዑ እሱ ቀፂሉ እንታይ እዩ ዝብል? ብዙሓት ኣሰልጠንቲ ይብል፣ ዳርጋ ነብሲ ወከፍ ኣሰልጣኒ እዚ ብዛዕባ ምንቅስቃስ ናይ ተፃዋታይ፣ ብዛዕባ ምንቅስቃስ ናይ ጋንታ፣ እዚ ማለት ከዓስ እንታይ ማለት እዩ ይብል፣ ብዙሕ ፃዕሪ ይብል ኢሉ። ኣነ ግን ብዙሕ ኣይትፃዕሪ እየ ዝብል፣ ኩዕሶ እግሪ እዚ ብእግሪ ዘይኮነስ ብኣእምሮ ዝፅወት እየ ዝብል። ነዚኣ ሕጂ ነዚኣ ክንገብራ እንተኮይንና ይብል፣ ሕጂ ምእንቲ ቆጣቢ ፀዋታ ክንፃወት ቲክታክ ክንፃወት ኣለና። ቲክታክ ማለት ዋን ታች እውን ዝብል ካልኣይ ሽም ኣለዎ። ኩዕሶ ትንክፍ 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 ነብላ ማለት እዩ ይብል። እዚ ቲክታካ ንመን ኣርቢሕዎም ክንታዕተይ ትብሎ ዝነበርካ? እዚ ፀዋታ እዚ መን ኣተኣታትይዎ? እስፓኛ ሙሉእ ሙሉእ ኣተኣታትዮሞ። እስፓኛ ዝበለፀት ጋንታ ስለምንታይ እያ ኮይና ዘላ ተልና ከምቲ ዓንተይ ክትብሎ ዝፀናሕካ ኣብ ውልቀ ተፃዋቲ ይኮነን ትምርኮ። ሰባት ደይኮኑ ዝፃወቱ፣ መን እዮም ዝፃወቱ ተልና እቲ ቅዲ ፃወታ እዩ ዝፃወት። ኩሉ ግዜ ናብቲ ናትካ እቲ ሲስተም እንድሕር ኮይኑ ዝሰርሕ ቀፃልነት ኣለዎ። እንድሕር ኣብ ውልቀ ሰባት ኮይኑ ዝምርኮስ ግን ብዙሕ ነገር ቀፃልነት የብሉን ማለት እዩ። ሕጂ እንግሊዛውያን ኣብቲ ዓንተወይ ንብሎ ዝነበርና ኣብቲ ፕሌይን ስታይል ንብሎ ኣብ ክልተ እዩ ንመቕሎ። ፕሌይን ስታይል እንታይ እንታይ ይብሎ መስለካ? ከምዚ ፕሮኣክቲቭ፣ ሪኣክቲቭ። ሪኣክቲቭ ማለት ሙሉእ ናይ ምክልኻል፣ ሙሉእ ሙሉእ ናይ ምክልኻል። ፕሮኣክቲቭ ካ ናይ ምጥቃዕ። ኣብቲ ፕሮኣክቲቭ ካ መሊስና ካብ ክልተ ንኸፍሎ። BP ዝበሃል ኣሎ፣ ፖዚሽን ቤዝድ ፕሌይን ስታይል ንብሎ፣ ኩዕሶ ረጊፅካ ትፃወት ወይ ከዓ ከምዚ ፔሸንት ቢልድ ኣፕ ንብሎ ወይ ከዓ ዓቃን ኣተሃናንፃ ንብሎ። እቲ ሓደ ካ DP ንብሎ ካ ዳይሬክት ፕሌይ። ሕጂ እንግሊዛውያን ኣበይ ኣትዮም? ፖሊሲ ኣሎ ኣብ ዝኾነት ሃገር፣ ከምዚ ናሽናል ምሻሉ ናሽናል ኤጁኬሽን ካሪኩለም ንብሎ ምሻሉ፣ ኣብዚ ዘለናዮ ዘመን ናሽናል ፉትቦል ካሪኩለም ከዓ ዝበሃል ኣሎ። ሕጂ ኣብኡ እዩ ፀገም ፀኒሑ ማለት። እንግሊዛውያን ኣበይ ኣተውን ማለት እዮም? ኣብ DP ኮይኖም ርኢናዮም ተኮይና ኣብ 2000 ኣጥቃዓይ ናቶም ሄስኩ ዝበሃል ክንዲ ገለ ነይሩ። ብድሕሪኡ መን መፅኡ? ነዊሕ 2 ሜትሮ ክሮች መፅኡ። ብድሕሪኡ መን መፅኡ? ካሮል ዝበሃል መፅኡ። ከምኡ እንዳበሉ ከዱ ስለ ዝፀንሑ ኣብቲ ንብሎ ዝፀናሕና ኣብ ጥበብ ዝተመርኮሰ ፀወታ ክፃወቱ ስለ ዘይፀንሑ ዋጋ ኣኽፊልዎም። ኣብዚ ሕጂ ንሪኦ ዘለና ከዓ ብሓይሊ ክፃወቱ እውን ከምዚ ቀዳማይ ንሪኦ ዝነበርና ኩሎም ተኸላኸልቲ ክፃወቱ ከዓ ብሓደ ተሸግሽጎም ክፃወቱ ክብል ግዳይ ናይዚ ዝርኤናዮም ኮይኖም። ስለዚ እዚ ዝበልካዮ ቅዲ ፀዋውታ እዚ፣ እዚ ስፓኛ ኣትዮሞ ዘለዉ ንሕጂ እውን ነዊሕ ግዜ 40 50 ዓመት ይበሊዕ ኣሎ። ሕጂ ነቲ ቅዲ ፀዋውታ ነዚ ቲክታካን ቶታል ፉትቦል ንክልቲኡ ኣዋሂዶም ዝፃወቱ ስለ ዘለዉ ሓንቲ ግዜ ጥራሕ እዮም ወሲዶም ዘለዉ 2010 ዋንጫ ዓለም። ድሕሪ ሕጂ ግን ብዙሕ ግዜ ብዙሕ ግዜ ወርቃዊ ዘመኖም መወዳእታ ዘይብሉ ወርቃዊ ዘመን እዩ ናይ ስፓኛ። ሕራይ መራ፣ ናብ ምዝዛም ገጽና ኢና ንኸይድ ዘለና። እዛ ሰንበት ትጽበየና ዘላ ናይ መወዳእታ ጸወታ ኣብ መንጎ ሃገራዊት ጋንታ ኣርጀንቲናን ሃገራዊት ጋንታ ስፓኛን እዩ ክካየድ። ምስ ድሕረ ባይተአን ኣተኣሳሲርካ ዘለዎ ኮንዲሽን ወይ ዘለዎ ብቕዓተን እንታይ ይመስል? እወ፣ ሕጂ እንታይ ድዩ ከም ንሪኦ ዘለና፣ ጽቡቕቲ ሕቶ ድያ። እንታይ ኢና ከም ንሪኦ ዘለና ምሳኻ ሕዚ ብዙሕ ግዜ ታሪክ ሰርሕ ወዲ ሰብ እንታይ ኢና ንብል ነርና? ኩሉ ነገር ኣብ ግዜ ይምርኮስ ኢልና። ግዜ ከዓ ሰለስተ መድረኻት፣ ሕሉፍ፣ ህሉው፣ መጻኢ ንብል። ሕጂ ኩሉ ግዜ ናበይ ዲኻ ትምርኮስ? ገለ ነገር ክትገብር ከለኻ እኮ ናበይ ዲኻ ትመጽእ? ናብቲ ሕሉፍ ናትካ። ስለምንታይ ከምዚ ነይሩ ክሶ ከምዚ ስለምንታይ እንዳተወራረስካ ኢኻ ትኸይድ ማለት እዩ። ሕጂ ኣርጀንቲናውያን እንታይ እዩ ብልጭኦም እንተኢልና፣ እዚ ሓቦ ንሪኦ ዘለና፣ እዚ ኒሕ ንሪኦ ዘለና፣ ምክንያቱ ከምቲ ንብሎ ዝነበርና ኣብ ዓውዲ ኩናት ስለ ዘጋጠሞም ስዕረት፣ ዘይፍትሓዊ ስዕረት ኣብ ስፖርት ሕነ ፈድዮምሉ ማለት እዩ። ሕጂ እዚ ስምዒት እዚ መፅዩ ማለት እዩ። ኣብቲ ስምዒቶም ክንርኢ ከለና ኣብቲ እንዳተወራረሰ እንዳተወራረሰ ሕጂ እንታይ ኢና ንብል፣ እቲ እዚ ማይንድሰት ንብሎ ወይ ከዓ እዚ ኩነተ ኣእምሮ ማለት እዩ። ሕጂ ኩነተ ኣእምሮኦም ሓያል ኩነተ ኣእምሮ፣ ኩነተ ኣእምሮ ኢኻ እቲ ዓብዪ ቃልሲ ደሎ ማለት እዩ። ካብ ጥበብ ፀወትኦም ንላዕሊ እዛ ንሪኣ ዘለና ኣርጀንቲና እኮ ክሳብታ ናይ መወዳእታ ሰዓታት ማለት እዩ። ክሳብታ ዝበዝሓ ተሪእና እንተ ደእትወን ደሎ ሸጦ ቅድሚ ሕጂ እንታይ ዝብል ነይሩ? ክሳብታ ኣብታ መወዳእታ ሰዓት፣ ክሳብ መወዳእታ ሰዓት ዝበፅሑ መን እዮም እንተኢልና ጀርመናውያን እዮም። ጀርመናውያን ዋላ ኣብታ ተወሳኺ ግዜ ከም ሙሉእ ፀወታ እዮም ዝርእይዋ ነይሮም፣ ከም ሙሉእ ደቃይቕ ርእይዋ ነይሮም። ሕጂ ኸ ናብ ኣርጀንቲና ኩለን ዘን ፀወታ ንሪአን ዘለና ናይ ኒሕ ፀወታ እዮም ፀወቱ። ብጥበብ ኣይኮኑን። ኣብ ኩሎም እዮም ተበሊፆም። ኬፕ ቨርደ ርኢናዮም፣ ምስ ግብፂ ርኢናዮም፣ ምስ ገለመለ ኣብተን ናይ መወዳእታ ናይ መወዳእታ። ሕጂ ኣብታ ዝበልካ ኣብቲ ድሕረ ባይትኦም እንታይ ኣርጀንቲናውያን እንተኢልና ብዙሕ ግዜ ኣርጀንቲናውያን እንታይ ብልጮም? ኒሕ እዩ፣ ሓቦ እዩ፣ ቃልሲ ክንዕወት ኣለና ዝብል እዩ። ሃገራዊ ፍቅሪ ኣለዎም፣ ናይ ማልያ ፍቅሪ ኣለዎም ማለት እዩ። ካብ መን ዝወረሱ? ካብቶም ቅድሚኡ ዝነበሩ፣ ካብቶም ቅድሚኦም ዝነበሩ እንዳመፀ ማለት እዩ። ሕጂ እንታይ ኢና ግን ፀገማት ንብል ኣብ ናይ ኣርጀንቲናውያን ከ እንታይ ፀገም ብዙሕ ግዜ መስለካ? ኣብ ውልቀ ተፃዋቲ እዮም ዝምርኮሱ። ኣብ 86 ማራዶና ነይሩ። ሕጂ ኣብዛ ሕጂ ንሪኣ ዘለና ኣብ መን ምርኮሱ ማለት እዩ? ኣብ ሜሲ ይምርኮሱ ማለት እዩ። ኣብ 86 ዋንጫ ዓለም ክወስዱ ከለዉ ኣሰልጣኒ ናይታ ጋንታ ሽዑ ዝነበረ ዶክተር ካርሎስ ቢላርዶ ይበሃል እንታይ ይብል ነይሩ? ክልተ ጋንታ ሒዘ እየ ዝኣቱ ዘለኹ፣ ማራዶናን ኣርጀንቲናን ይብል ነይሩ። 10 ኣርጀንቲናውያን፣ ሜሲ ከዓ ክንዲ 10 እዩ። 20 ተፃወትቲ ኢና ንኣቱ ዘለና፣ እተን ካልኦት ጋንታ ግን 11፣ 20 ተፃወትቲ ሒዛ ንኣተወት ግን 11 ተፃወትቲ ኢሉ ይዕወተሉ ኣብ ውልቀ ተፃወትቲ። እዚ ሕጂ ዘሎ ሜሲ ከዓ ንብል ኣለና ከዓ ልዕሊ ማራዶና፣ ልዕሊ ፔለ፣ ልዕሊ ገለ ካብ በልናዮ ብኸምኡ ዓይነት ክትሪኦ ንቡር እዩ። ግን እንታይ ኢና ንብል ዘለና? ሓደጋ የጋጥመካ፣ ናይ ሜሲ ማህረምቲ ክመፅእ ይኽእል። ከምቲ ዓንተወይ ንብሎ ዝነበርና ኣብቶም ኣልጀርያ ዝነበሩ ቀይሕ እንተድወፆም ከ ኣብ ውልቀ ተፃወትቲ ትምርኮስ ተኮይንካ ኣዝዩ ሓደገኛ እዩ። ብኣንፃሩ ናይ ስፓኛ ከምቲ ዓንተወይ ዝበልካኒ ኩሶ ወፂኡ ኣይትብልና፣ ሸውዓተ ሓሙሽተ ተፃወትቲ ይቕይሩ፣ ሓሙሽተ ለውጢ የብሎምን። ንኣብነት ፍፁም ክልተ መቕፃዕቲ ተረኺቦም ኣርጀንቲና እቲ ዝሃርማ ፍሉጥ እዩ፣ ሜሲ እዩ። ኣብዚኦም ተሪእናዮ ግን ብቐዳማይ ፍፁም ክልተ መቕፃዕቲ ዝረኸቡ ያማል ኣይኮነን። ሕጂ እንታይ ዝብለካ ዘለኹ፣ እስፓኛ ይሕዝዎ እዮም። ንያማል ሒዝካዮ እቶም ካልኦት ኣይትሕዞም ኢኻ። ትማሊ ርኢናዮም ተኾና ኮተራ ኣበርክቶ እዩ። ኣብቲ ድሕሪ ፀወታ ዝግበር ኣብቲ ናይ ኣብ ትሬቲን ናይ ፕሌየርስ ዝበሃሉ እንተሪእናዮ ናይ ያማል ካብቶም ካልኦት ኣይበልፅን እዩ። ኣብ ኣርጀንቲና ተሪእና ግን ኣብ ሓደ ናይ ሜሲ ዝበለፀ ከምቲ ክትብሎ ዝፀናሕካ። ስለዚ እዚ እንታይ ፀገማት ፈጥረሎም ኣሎ መስለካ? ኣብ ውልቀ ሰብ ትምርኮት ክትከውን የብልካ። እዚ ውልቀ ሰብ ንብሎ ዘለና ዋላ እኮ ብሉፅ ይኹን ማለት እዩ። ስለዚ ኣብታ ኣመፃፅአ እንድበልካየን እዛ ሕጂ ዘላ ጋንታ ስፓኛ ፍረ ናይቲ ብዙሕ ዓመታት ዝተቃለስሉ ኣብ ጋንታ ዝተመስረተ፣ ኣብቲ ቅዲ ፃውትኦም፣ ኣብቲ ብሓፈሻ ኣብቲ ሲስተም ተመርኮሰ እዩ ማለት እዩ። ኩሶ ኣሎ ኩሶ የለን ትብለሉ፣ ንኩሶ ንያማል ሒዝናዮ ንገለ ሒዝናዮ ትብሉ። እዛ ንሪኣ ዘለና ሜሲ ግን ንኣብነት ማን ቱ ማን ዝበሃል ኣሎ ምሽ? ኣብኡ ሒዝካ ንሜሲ እንድሕር ሒዝካዮ ኣብኡ ገለ ሃስያ ክህልዎ ይኽእል እዩ። እንታይ ኢና ግን ንብል? ሜሲ ከዓ ነቲ ንብሎ ዝፀናሕና ቅዲ ፃውታ፣ ነቲ ናይ ቶታል ፉትቦል፣ ነቲ ናይ ቲክታካ ኣብ 2001 ክጅምር ከሎ ካብቶም ኣብ ፈለ 2001 ካብቶም መጀመርያ ኣብ ስፓኛ ዝወሰድዎ እዩ። ስለዚ ቅዲ ፃውታ ናይ ስፓኛ ከዓ ፅቡቅ ገይሩ ስለ ዝፈልጦ ሜሲ እሞ ከዓ ብሕሉፍ ብቕዓት ስለ ዘሎ ሕጂ ምስ ኩሉ ነገር ኣብ ድምር ኣእቲኻ ክትሪኦ ከለኻ ከምቲ ዓንተወይ ትብሎ ዝነበርካ ምስ ድሕረ ባይታ ነታ ብኒሕን ብውልቀ ብብሉፅነት ናይ ተፃዋትታ ትፍለጥ ኣርጀንቲና ምስታ ኩሎም ሓደ ዓይነት ብቕዓት ዝሓዙ ኣብ ቅዲ ፃውታኣ ትምርኮስ፣ ኣብ ቅዲ ፃውታኣ ትኣምን ስፓኛ መን እያ ክትስዕር ተልና ናይ ብሓቂ ክልተ ነገር ኢና ንርኢ ዘለና ማለት እዩ። ሕጂ በዚ ኣጋጣሚ እውን እንታይ ኣለና ምስለካ? ክልተ ነገር ኢና እኮ ንርኢ ዘለና። ቅድሚ ሕጂ ሪያል ማድሪድን ባርሳ ክራኸቡ ከለውስ ከምዚ ድርብ ዕላማ ንብል ነርና። ሕጂ እንታይ ይብሉ ነይሮም? ቲም ዋይዝ ክንሪኦ ከለና እዚ ቲም ማድሪድን ባርሳን፣ ኢንዲቪጁዋል ክንሪኦ ከለና ሜስን ሮናልዶን ነይሩ። ሕጂ ኸ ናበይ ተመሊሳ ደስ ትብለካ ዘላ? እታ ደስ ትብለና ዘላ እዚ ንሪኦ ዘለና ገዲም ተፃዋታይ ኣብ ምዝዛም ናይ ፀወታ ዘመኑ ዘሎ ኣርጀንቲናዊ ሊዮነል ሜሲ ምስዚ ሕጂ መንእሰይ ዘሎ ኣብ ዓለም ዝዓበየ ተስፋ ተገይሩሉ ዘሎ ላሚን ያማል ዝበሃል መዘና ዘይብሉ ዝኾነ ነገር ኣብ ንኡስ ዕድሚኡ ኣብ ዕድሜ ናይ ክልቲኦም ክትርኢ ከለካ እዚ ኣብ ዕድሚኡ ረኺቦ ዘሎ እዚ ረኺቦ ዘሎ ናይ ዘይዓቢ ርኢናዮ ኮይና ቆልዓ ኮይኑ እዩ። ኣብ 2010 ኣብ ጀርመን ኣብ ዝነበረ ወዲ 16 ዓመት ኮይኑ ኣብ ሕጊ ናይ ጀርመን ወዲ 16 ዓመት ምሸት ክወፅእ ኣይበሃሎ ሽዑ ከዓ ዝበለፀ ተፃዋታይ ኮይኑ ኣጀማምርኡ ከም ናይ ዝፅብቕ የለን። ጥበብ ፀወትኡ ተሪእናዮ ኣነ ክሃርም እየ ኣይብልን። ሕጂ ልዕሊ ኩሉ ኣብ ኣምፂዎ ዘሎ ከዓ እንታይ እዩ? ከምቲ ዓንተወይ ንብሎ ዝነበርና ብግቡእ ነቲ ቲክታካን ነቲ ቶታል ፉትቦል ኣብዚ ከጥቅዕ ፀኒሑ ኣብዚ ተመሊሱ ከዓ ኩዕሶ ዝመልሰልካ ኣብዚ ኦቨርላፕ ገብር ወይ ከዓ ተማሳቂሉ ንቅድሚት ይኸይድ ኣብዚ ከዓ ንድሕሪት ይምለስ። ሕጂ እዛ ድርብ ዓላማ እንታይ እያ? ክልተ ድርብ ዓላማ ትኾን ኣላ። ብጋንታ ክንርኢ ብሃገራዊ ጋንታ ደረጃ ክንርኢ ከለና ኣርጀንቲናን እስፓኛን ማለት እዩ። ብውልቂ ክንርኢ ከለና ሜስን ያማል። ሕጂ እንታይ እዮም ዝብሉ ዘለዉ ብዙሓት ሰባት መስለካ? ብጋንታስ ሕራይ ንረኣየን ንብል ነናትና ግምት ኣነ ናተይ ግምት ክበካ ንስኻ ናትካ ግምት እዞም ብፆትና እውን ነናቶም ግምት ክህቡ ስለ ዝኾኑ እቲ መወዳእታ ኣብቲ ግምትና ክንከይድ ኢና። ኩዕሶ እግሪ ኣይግመትን እዩ ግን ክንግምት ስለ ዘለና ናይ ግድን ክንግምት ኢና። ብሓፈሻ ክንሪኦም ከለና ግን እቲ ፀወታ ድርብ ዓላማ ስለ ዘለዎ ዝያዳ መቐረት ይህልዎ። ኣነ ርግፀኛ እየ ድሕሪ ዕድል ሂቦም ላሚን ያማል እውን ካብ ሜሲ ዝሓምቕ ኣይኮነን። ምስ ኩሉ ንብሎ ዝነበርና ምስ ኩሉ ነገራት ኣረኣኢና እውን እዚ ላሚን ያማል እንድሕር ደኣ ሜሲ ከምዚ ንብሎ ዘለና ብቕዓቱ ሻይን ገብር ክኢሉ እዚ እውን ማዕረ ማዕረ እዩ ዝኸይድ። ዝገርመካ ነገር ኣብ ሓንቲ ስእሊ ሪኣ ነይረስ ላሚን ያማል ህፃን ከሎስ ሜሲ ኣብ ስፓኛ ሓቂፍዎ ከሎ ብጣዕሚ እያ ደስ ትብል ስእሊ ተትርከብ ከማን ዝያዳ ብዙሕ ነገር ዘውር ኣላ። ኣዚኣ ከማን ሓሳብ ተትገልፀልና እቲ ካሜራማን ሳምንት ዝረኽባ ነይሩ ትርከብ ኮይና ንተመልከትና ዝያዳ ስእሊ ምሃበት። ሕጂ ብሓፈሻ ክንሪኦም ከለና ግን ሓደ ብሉፅ ኮኸብ ገዲም ኮኸብ ኣለዎም፣ ሓደ ብሉፅ ተፃዋታይ ከዓ ሓድሽ ወይ ከዓ መንእሰይ ተፃዋታይ ኣለዎም። ክልቲኦም ሕጂ ብቱ ሓቂ እንተመፂና እዚ ዝያዳ ንፅብዮም ግን እዚ እውን ኣይሓመቐን ዘሎ እዚ እውን ብሉፅ እዩ ዘለዎ ብኩሉ ነገር ተሪእናዮ። ሕጂ ሓደ ገዲም ብሉፅ ምስ ሓደ መንእሰይ ብሉፅ ኢና ንርኢ ዘለና ማለት ክልቲኤን ሓደ ብሉፅ ኣለወን ማለት እዩ። መን እዩ መወዳእታ ብዙሕ ሰብ ተዓጠሩ ኣሎ። ሕራይ ካብተን ጋንታታት መን እያ ትዕወት? እታ ተዓወተት እያ ኣብዚ ንምፍራዱ ኣብ መወዳእታ ከመን እዩ ኮኸብ ክወስዳ? ብዙሕ ግዜ ኣብ ዋንጫ ዓለም እንታይ ኢና ንገብር? እታ ኣብ መወዳእታ ዝበፅሐት ጋንታ ናታ ተፃዋታይ እዩ ዝኸይድ። ብሓፈሻ ተሪኢናዮም ከም ንሪኦ ዘለና ክሳብ ትማሊ ሓሊፋ ተትኸውን እኮ መን ምወሰዳ ኢና ንብል ዘለና። ምባፐ እኮ ክሳብ መወዳእታ ተትኸይድ እኮ እሞ ካብ ሜሲ ዝረኸቡ እንተዝስዕሩ መን ምወሰዳ ማለት እሱ ምወሰዳ። ቅድሚ ሕጂ ኣርጀንቲና ስዒሮም ሜሲ ወሲድዋ ማለት እዩ። ኣብ 2022። ሕጂ ኸ መፂኣ ኣላ፣ ኣብ መወዳእታ በፂሓ ኣላ። ኣብ መፃረዪ ዝለዓለ ተራ ነይርዎ ያማል ማለት እዩ። ሕጂ እውን ከምዚ ንሪኦ ዘለና ሓደ ብሓደ ክሕዝዎ ተደይ ኮይኖም፣ ትማል ተሪእናዮ ትኾነ ኣብ ወሳኒ እዋን እውን ፍፁም ክላዕ መቕፃዕቲ ደምፅኦ ተፃዋታይ። ነዚ ብኩሉ ሙሉ እንድሕሪ ርኢናዮ እንታይ ኢና ንብል ዘለና ምስረካ ሓሊ እንታይ ክብለካ ዝደሊ፣ ብጋንታ ደረጃ መን ትስዕር ኣብ ዝብል ኣነ ናቲ በቲ ናተይ ዝረኣየኒ ዘሎ ስፓኛ ትስዕር እየ ዝብል። ምናልባት ብፀቢብ 1-0፣ ሓደ ገለ ይኾን ኣብቲ ቁፅሪ ከይኣተና፣ ኣነ ግን እንታይ ይብል፣ 2-1 ስፓኛ ትስዕር ኮይኑ ይስምዓኒ። ብናይ ሓደ ፍልልይ ብሓፈሻ ማለት እዩ ኮይና ይረኣየኒ። ካብዞም ክልተ ኮባኩብቲ ከዓ መን እዩ ዝወስድ ኣብ ዝብል ከዓ ክሳብ ሕጂ ብዝፀንሕዎ ብዘበርከትዎ ተራ ናይ ሜሲ ተራ ይዓቢ። ምስቲ ኩሉ ነገራት ንኩሉ ነገር ኣብ ግምት እቲኻ ማለት እዩ። ምስቶም ኩሎም ኣብ ደገ ዘለዉ ዝፈርድዎ ዘለዉ፣ ናይ ከምቲ ዓንተይ ንብሎ ዝነበርና ናይ ቨንገር ኢልና ኣምፂናዮ፣ ቨንገር ዝዓበየ ተራ እዩ ዘለዎ ሕጂ ኣብ ፊፋ። ናይ በዓል ክሎፕ እውን ከምዚ ንብሎ ፀለውቲ እዮም። ናይ ኩሎም ናይ በዓል ናይ ኩሉ ደማሚርካ እቶም ዝፈርዱ እውን ኣካል ናቱ ስለ ዝኾኑ ሕጂ ክልተ እንድየን ከምቲ ዓንተይ ንብሎ ዝነበርና። ሓንቲ ነገር እንታይ ኣላ መሰካ ሓሊ እዚኣ ክንፈልጣ ዘለና ኩላትና ተኸታተልቲ እውን ክፈልጥዋ ዘለዎም። ሕጂ ሓንቲ ነገር እያ ንብዙሓት ሰባት ተሸግሮም ዘላ። ካብ ባሎን ዲኦር ወፂኡ እዩ። ሕጂ ከ ናበየን ክኣቱ እዩ ድብል ኣሎ። ቅድሚ ሕጂ ቀደም ባሎን ዲኦር መን እዩ ዝሽልም እንተኢልና፣ መን እዩ? ሓንቲ መፅሄት እያ ጀሚራቶ፣ ፍራንስ መጋዘን ትብል። በይና ናይ ኣውሮፓ ጥራሕ ነይራ። ከምቲ ዓንቶ ንብሎ ዝነበርና ክሳብ 93 94 ናይ ኣውሮፓውያን ተፃወትቲ ጥራሕ። ፊፋ ፕሌየር ኦፍ ዘ ይር ከዓ በበይነን እየን። ደሓር ብላተር ምስ ሚሸል ፕላቲኒ ኮይኖም ሓንቲ ገይሮም። ሕጂ ከዓ ኢንፋንቲኖ ምስ መፀ ከዓ ገዲፉ ኣሎ ማለት እዩ። በበይነን ኮይነን ተፈላለየን ኣለዋ። ሕጂ ፊፋ ፕሌየር ኦፍ ዘ ይር ክወስድ ይኽእል እዩ ሜሲ። ባሎን ዲኦር ግን ኣይወስድን እዩ፣ ካብቲ ናይ ኣውሮፓ ስለ ዝወፀ እዩ። ምክንያቱ ወፂኣ እቲያ ናይ ኣውሮፓ መምዘኒት እያ። ሕጂ ባሎን ዲኦር ሸሞንተ ግዜ ወሲድዋ እዩ። ሕጂ ኣብ ባሎን ዲኦር ኣይኣቱን እዩ። ኣብ ፊፋ ፕሌየር ኦፍ ዘ ይር ግን ናይ መን ዓቢ ተልና ናይ ሜሲ ዓቢ። ምክንያቱ ፊፋ ኣብ 4 ዓመት ሓንቲ ውድድር እዩ ዘካይድ። እሷ ከ እንታይ እያ? ዋንጫ ዓለም እያ። ኣብታ ሕጂ ፕሌየር ኦፍ ዘ ይር ትብል፣ ኣብታ ፊፋ ፕሌየር ኦፍ ዘ ይር መን ክወስዳ እዩ ትብል፣ ሜሲ ክወስዳ ክእል እዩ። ኣብ ባሎን ዲኦር ግን መን ዝያዳ ክስታይ ተልና ፅባሕ ክወስዶ ይክእል እዩ። ናይ ቶርናመንት ብምሉእ ንሪኦ ዘለና ብሉፅ ክወስድ ኣይክእልን ድዩ ያማል ንዝብል ግን ክወስድ ይኽእል እዩ ማለት እዩ። ሕጂ ቁሩብ ምባፔ ወፂኡ ስለ ዘሎ እታ ጋንታ ናይ ደረጃ ትፃወት ስለ ዘላ እግረ መንገዲ ድማ ናይ ደረጃ መን እያ ትስዕር ኣብ ዝብል ኣነ ፈረንሳይ ትስዕር ኮይኑ ይስምዓኒ። ፈረንሳይ እውን 2-0 ትስዕር ገይረ እየ ዝወስድ። ስለዚ ሓፈሻዊ ናይዚ መዓልቲ ናይ ወይ ካልኣይ ዝነበረና ኣብ ዕላል ዝተመርኮሰ ቃለ መሕተትና። ኣብኣ እንከለና ግን ኣልግብ ክነብላ እዚ ብውልቂ ብቕዓት ኢና ወይ ብውልቂ ዕድላት ኢና ክንርኢ ፀኒሕና እሞ ንክልቲአን ሃገራውያን ጋንታታት እዚ ዓወት እዚ እንታይ ትርጉም ይኽእል? ዓብዪ ዓወት እዩ። እንታይ መስለካ ሕጂ ከምዚ ዓንተ ወይ ንብሎ ዘለና ኣብ ነፍሲ ወከፍ ዓወት ንርኢ ኣለና። ንኣርጀንቲና ዓብዪ ዓወት እዩ። እንታይ ማለት እዩ ዓብዪ ዓወት? መጀመርያ ኣብ ታሪክ ይምዝገብ እንታይ ይኾኑ ኣለዎ ማለት እዩ። ሓደ ናብ ኣርባዕተ ግዜ ዝተዓወተ ይኾኑ ኣለዎ ክብረ ወሰኑ ዘለዎ። ካልኣይ ከዓ ካብተን ብተኸታተልተን ንብላ ዝነበርና 34 38 ብተኸታታሊ ኢጣልያ ወሲዳታ፣ 58 62 ብራዚል። እዚኦም ከዓ እንታይ ይኾኑ? 20 22 20 26 ዝወሰዱ። ሕጂ ዓብዪ ታሪካዊ ነገር ማለት ሰለስተ ግዜ ዝወሰድዋ። ሕጂ ብዙሕ ግዜ እንታይ ኣሎ መሰለካ ሓደ ዝዝረብ፣ ቀደም ኣነ ዝከረ እንታይ እዩ ናይ ሓላላ ክትገብራ ናይ ከምኡ ዝበሃል የለን። ንታሪክ እዮም ዝፃወቱ እምበር ከምቲ ዓንተ ንብሎ ነበርና ንሓላላ ትገብራ ንበይና ትገብራ ገለ ከምኡ ተደኾን ሓሙሽተ ግዜ እዮም ወሲዶም ኣብ ብራዚል። ከምኡ ዝበሃል ንክሳይ ትገብራ ገለ ዝበሃል የለን። እንታይ እያ እዚኣ ተቐይራ እዚኣ ታሪካውነታ እዩ እምበር እቲ ናታ እቲ ወርቃዊ ትሕዝቶኣ ወይ ከዓ እቲ ወርቃዊ ገንዘባዊ ትሕዝቶኣ ኣይኮነን ዝውስን ዘሎ ማለት እዩ። ስለዚ ብኸምኡ እንተሪእናያ ንክልቲኡን እንታይ እዩ ዝብል ንስፓኛ ከዓ ነቲ ነዊሕ ዓመታት ዝወሰዱ ሓንሳብ ጥራሕ 2010 ኣብ ኣፍሪቃ ኣብ ዝተኻየደ ውድድር እዮም ተዓዊቶም ዘለዉ። እዚኦም ከ ናበይ ይኸዱ ኣለዉ ማለት እዩ? ነቲ ንብሎ ዘለና ነቲ ነዊሕ ዓመታት ዝወሰደ ቅዲ ጸዋውትኦም ፍልስፍናኦም ሕጂ ናብ ቀዋምነት ዘሰጋግር ወርቃዊ ዘመኖም ከ ቀጻልነት ንምሉእነት ናብ ዝህልዎ ዘሰጋግሮም ስለ ዘሎ ብመንጽሩ ከምዚ ክንሪኦ ከለና ንክልቲኤን ሃገራውያን ጋንታታት ናብ ንዝመጽእ ዘመን ዝያዳ ዘሰጋግረን ብፍላይ ግን ንኣርጀንቲና ከ ድሕሪ ሜሲ ነዊሕ ግዜ ክበልዓሎም ስለ ዝኾነ ነዚኦም ከም ንብሎም ጽናሕና ቅዲ ጻውትኦም እዩ። እዚኦም ግን ኣብ ውልቀ ሰብ እዮም ዝምርኮሱ። ካልእ ውልቀ ሕሰቦ ድሕሪ 86 2022 እዮም ወሲዶም። ንሳ እውን ንዝክራ ኢና። እታ መወዳእታ ደቂቕ ማርቲነዝ ሓላዊ ማዕጾ ደውፅኣ እምበር ኣብታ ተደኣቱ ነይራ እውን ብዙሕ ጸገማት። ሕጂ ኣብ ውልቀ ተጻዋቲ ትምርኮስ ተኮይንካ ኣዝዩ ኣሸጋሪ እዩ ማለት እዩ። እዚኦም ግን ኣብ ወርቃዊ ዘመኖም ኩሎም ተጻዋቶም ሓደ ዓይነት ጸዋትሉ እዚኦም ነዊሕ ክቕጽሉ እዮም ማለት እዩ። ነዚኦም ግን ዳርጋ ንውሕ ዝበለ ግዜ ክጸንሑ እዮም። ሕጂ ካብ ዋንጫ ዓለምሲ ተወዳደርቲ ንኾ ድሕሪ ሜሱስ ክወፁ ስለ ዝኾኑ ዝያዳ እዚኦም ነዚኦም እያ ተገድስ እየ ዝብል ኣነ። ነዚኦም ከዓ እንታይ እያ ሓንቲ ግዜ እዮም ወሲዶማ ዘለዉ ተወዳደርቲ ኮኑ እንድሕሪ ኮይኖም ደሕዝነካ ሆላንዳውያን ዝኩሉ ቅዲ ፃወታ ክምስርቱ ዋንጫ ትበሃል ወሲዶም ኣይፈልጡን እዮም። ስፓኛውያን ምስ ዝኩሉ ንብሎ ዝፀናሕና ዓቢ ሊግ ከለዎም ላሊጋ ሓንሳብ ጥራሕ እዮም ወሲዶማ። እንግሊዛውያን ዓቢ ሊግ ፕሪሚየር ሊግ ኣለዎም ሓንቲ ግዜ ጥራሕ እዮም ወሲዶማ። ስለዚ እንታይ ኢና ንብል ዘለና? ንክልቲኦም ብመንፅር በዚ ንብሎም ፀንሖም ዘለና ረቋሕቲ ታሪኻዊ ውድድር እዩ ክኸውን። ኣብ መወዳእታ ሓደ ናትካ ግምት ከዓ ሃበኒ እሞ። ኣብዚኣ ከይዓፀናያ እንከለና ግን ኣብዛ ትንተና ዝፀናሕካ ንሃገራዊት ጋንታ ስፔን ሙሉእ ተፃወቲ ኣብ ኩሉ ክፃወቱ ዝኽእሉ ተፃወቲ ስለ ዘለዋ ዝያዳ ዕድል ኣለዋ ክብለን ፀኒሕካ እሞ ኣብ ዝሓለፈ ክልተ ፀወታ እንተ ደኣ ርኢናዮ መሪኖ ተቐይሩ ኣብ ዝኣትወሉ ዝነበረ እዩ ዓወት ዘመዝግብ ነይሩ። ኣብ ክልተ ፀወታ ርኢናዮ። ሕጂ ነታ ጋንታ ኣብ ሓደ ሰብ ትምርኮስ ኣላ ኣየብላን ዶ? ካብ መሪኖ ኣብዚኣ እንታይ ኢና ንፅበ? ሳልሳይ ግዜ ይደግመና ዶ ኸውን? ኣብኡ ሕጂ ፅቡቕቲ እንድያ፣ እቲ ብልጫ ናይቲ ዓላሚ ኢኻ እቲ ኣብዚ ተድንቖ። ሕጂ ሞሪኖ እንታይ ኢና ንብል ማለት እዩ፣ ፀላዊ ኮይኑ ብውልቂ ትምርኮሰሉ ክልተ ናይ ዕድል ነገራት ዝመፅእ ኣሎ። ርኢናዮ እንተኮይና እታ ካልኣይቲ እታ ከም ሰከንድ ቦል እያ፣ እታ ካልኣይቲ ተተፊኣ ዝመፀት ዋላ ርኢናያ፣ እታ ሓንቲ ከዓ ኣብ ውዱእ ሰዓታት እንታይ ኢና ንርኢ ሕጂ ዘለና መስለካ? ቅዲ ፃወትኦም እዩ። ኣከፋፋላይ እኮ እዩ። ብምንታይ ኢና ንፈልጦ ንሕና? እቲ ቀንዲ ቦትኡ እንታይ ደኣ ናይቲ ዓንተወይ ንብሎ ዝነበርና ቶታል ፉትቦል፣ ሓፈሻዊ ፀዋታ ኩሉ፣ ነፍሲ ወከፍ ፀዋታይ ሲ ኣብ ኩሉ ክፀዋት ኣሎ። ኣከፋፋላይ፣ ኣጥቃዓይ፣ ተኸላኸላይ ዘይብሉ። ሕጂ ኣከፋፋላይ ከሎስ ናበይ መፂኡ ንፀዋት ኣለና? ኣጥቃዕ። ስለዚ ኣካል ናይቲ ቅዲ ፀወታ ይኸውን ኣሎ ከምቲ ዝበልካዮ። ኣብ ውልቀ ተፃዋታይ ኣይኮኑን ዝምርኮ። ነዊሕ ግዜ እንዳቐፀለ ከም ዝበልካዮ ኣብ ገለገለ እዋን ኣርጀንቲና እውን እንተርኢናዮ እኮ እንታይ ድያ መፅያ? ኣብተን ዝርኢናየን እኮ ኣብ ኩሎም እኮ ንኣብነት ምስ ግብፂ ርኢናዮም። ኣብ 100 ሜትሮ ብዝተሰርሐ ፋወል ኢሎም እዮም እኮ ኣንፃር ግብፂ ከም ዝዕወቱ ገይሮም። መዓት ፀገማት ነይርዎ። ክሳብ ሕጂ ዘቕርብሉ ዘለዉ። ምስ ንሕሪ ርኢናዮም እውን ከምኡ። ምስ ኬፕ ቨርደ ተርኢናዮም እውን ሙሉእ ብሙሉእ ኣታ ፀወታ ክባላሾ እዩ፣ ኣርጀንቲና ክተርፍ እያ፣ ሜሲ ክተርፍ እዩ ዝበልናሉ እዋን እኮ እዩ ነይሩ። ክሳብ ከምቲ ዝርኢናዮ። ክልቲኤን ኣመፃፅአ እንተርኢና ሄመን ኣመፃፅአ ሓንቲ ጎል እኮ እያ ኣለና ረካ። ሓንቲ ጎል ጥራሕ ኣትያቶም ንስፓኛ እኮ። ኣርጀንቲና ራእዩ ክንደይ ጎል ኣትዩ፣ ክንደይ ሸቶ ተመዝጊቦም። ንስፓኛ ግን ከተጥቅዖም ኢላ ተፃዋት ጋንታ እኮ የላን። ሓንቲ ጎል፣ ሓንቲ ሸቶ ተመዝጊባቶ። ንኸተጥቅዖም ክትከላኸሎም እንተዘይኮይንካ፣ ከተጥቅዓካ እንድሕር ዘይትፍትን ሃልያ እታ ጋንታ እንታይ ማለት? ሓንቲ ሸቶ ተመዝጊባቶም እዮም መፂኦም ክሳብ ሕጂ። ንኣርጀንቲና ግን ክንደይ ሸቶታት ተመዝጊቦም ኣሎ ኢና ንብል ዘለና። ስለዚ ኣርጀንቲና ርኡይ ናብ ሜሲ እያ ትምርኮስ። ስፓኛ ግን ርኡይ ናብ ሞሪኖ፣ ናይ ሞሪኖ ብጣዕሚ ኢኻ ተድንቆ። እንታይ መስለካ? ዋላ ብኣርሰናል ተሪእናዮ፣ እንታይ እቲ ፍሉይነት ናይ ሞሪኖ መስለካ? ብኩሉ ክፍሊ ኣካላት እዩ ዝፃወት። እንታይ ፅቡቕነት መስለካ? ንስኻ ተሸጊርካ፣ ሕጂ ንኣብነት እንታይ መስለካ ኣለዎ? እንድሕር ደኣ ከምዚ ኮምፓክት ዲፈንስ ንብሎ፣ ተጨቃጭቆም ይከላኸሉ። እታ ሓንቲ ዘላትካ ኩዕሶ፣ እዚ ሰት ፒስስ ኢና ንፃወት፣ እዚ ዳይሬክት ፕሌይ ንበሃል ንብሎ ዝነበርና ናይ እንግሊዝ። ኣብ ከምዚ እውን ሞሪኖ ብዙሕ ግዜ ሸቶታት ደመዝግብ ኣብ ርእሲ ርኢናዮ እንተኮይና፣ ኣብ ኣርሰናል ተሪእና፣ ማዕረ ማዕረ ጋብርኤል ማጋላሽ ዝስራዕ መን እዩ ተየላ? ሞሪኖ እዩ። ሞሪኖ ሕጂ ምስ ዝነበሮም ሃረምቲ እዩ እምበር ኩሉ ግዜ ካብቶም ንበለፁ እዩ። ዋላ ካብ መጀመርያ ሰልጣኒ እንታይ ዝብል ነይሩ? ኮይተሃርሞ ከሎ ኣርሰናልን ስፓኛን ተጠንቀቑ፣ ቅድሚ ሽዱሽተ ሸውዓተ ወርሒ። ሞሪኖ ብሉፅ ተፃዋታይ እዩ። ንዓይ ኣብ ሃገራት ጋንታ ካብቶም ወሰንቲ ተፃወትትና እዩ። ኣርሰናል ካ ተጠንቀቑ፣ ተራ ሰብ ጌርኩም ኣይትረኡ፣ ተራ ተፃዋታይ ኣይትረኣይዎ፣ ዘተሰላፊ ክትገብርዎ ኣለኹም ይብል። ብሉፅ ተፃዋታይ፣ ብሕጂ እውን ብቕዓቱ ዘመስክር ተፃዋታይ እዩ። ብሓፈሻ ክንርኢ ከለና ናይ ሞሪኖ ኣበርክቶ ዓቢ ተራ እዩ ነይሩ። ተቐይሮም ዝኣትዉ፣ መዓስ ሞሪኖ ጥራሕ ኮይኑ ባዕሉ ርኢኻ ትኾንካ። ረኣዮ እንዶ፣ ረኣዮ እንዶ። ማርቲነስ ረኣዮ እንዶ ኣብ ኣርጀንቲና ረኣዮ። ተቐይሩ፣ ተቐይሩ። ሰልጣን እንታይ ፈሊጥዎ መስለካ? ኣብ 80 ናይ 10 ደቂቕ ናይ 10፣ ንዓባ ኣብ ኢንተር ሚላን ብሉፅ ተፃዋታይ ከሎሲ ቀይሩ እትዎ ኣሎ። እንታይ ፈሊጥዎ መስለካ? ተቐይሮም ኣትዮም ዘድምዑ ከለዉ ተፃወትቲ። ካብቶም ተቐይሮም ኣትዮም ዘድምዑ ተፃወትቲ ሓደ፣ ዝገለገለ ሰባት እንታይ ደንድሮ ክርስቲያኖ ሮናልዶ ንኸድምዕሲ ሰልጣን ስለ ውሳነ ደይወሰደ እዩ እምበር፣ እንታይ ክገብሮ ነይርዎ ይብሉ መስለካ? ቀይሩ ከእትዎ ነይሩ፣ ዋላ ንሽሙ እውን ፅቡቕ ነይሩ፣ ተሓጎሰ ነይሩ መወዳእታ ብሉ። ስለዚ ተቐይሮም ዝኣትዉ ጋንታ ዝቕይሩ ኣሎ። ኣብ መጀመርያ ተወሊድካዮም ከዓ ተራ ዘይብሎም ሰባት ተቐይሮም ዝወፁ ኣለዉ። ሕጂ ሞሪኖ ኣብዘን ንሪአን ዘለና ተፃወትቲ ኣብ ኣርሰናል ኣብ ኩሉ እዩ፣ ዋላ ቀዲሙ ወሪዱ ዋላ ድሕሪት መፂኡ ኣብ ኩሉ እዩ ብሉፅነቱ። ኣብዚኣ ግን ምስቲ ዝነበሮ ማህረምቲ ድሕሪ ሸሞንተ ሸውዓተ ወርሒ እዩ ተመሊሱ። ሓቀይ ደ? እዚ ከማን ብሉፅ ተፃዋታይ ስለ ብሓፈሻ ክንሪኦ ከለና ዓቢ ተራ ነይርዎ። ግን ክልተ ሸቶታት ስለ ዘመዝገበ ኸዓ እንታይ ንብልና? ንኣብነት እንዶ ሓደ ክነግረካ፣ ኣብ ኩለን ተቐይሩ ዝኣትዎ ኣሎ ኣብ ኣርሰናል ማርቲነልስ ኩለን ጎል ኣእትዩ ኣብታ ናይ ዩኤፋ። ግን ጸላዊ ድዩ ብኣርሰናል ነይሩ? ጸላዊ ነበረ። ሕጂ ኣብዛ ሕጂ ዘላ ሃገራት ጋንታ ስፓኛ ኸ ጸላዊ ድዩ ሜሲ? እወ ጸላዊ፣ ዘይትካእ ተራ ኣለዎ። ሞሪኖ ግን ጸላዊ ድዩ ዘይትካእ ተራ ድዩ ነይርዎ ተይልና ከምኡ ይኮነን። ኣብ መወዳእታ ተኳዓሳትሉ ቦተሪነ ጽዒሩ እኮ ኣይኮነን ደምፀ ዘሎ። ሓቀይ እንደ ክልቲኤን ተኳዓሳትሎ ንዘክር። ምስ ቤልጅየም ርኢና እንተኮይና እንታይ እያ ተመሊሳ ንመፀት ኩዕሶ እዩ። ሕጂ ኩለን እተን ዘእትወን ዘሎ ሸቶታት እንድሕሪ ርኢናየን መን እዩ ወዲኡ ዝህቦ ዘሎ ማለት እዩ። ትማል ትማል ካብ ምስ ፈረንሳ ካ ርኢናዮ። ምስ ፈረንሳ ዝዓበየ ፀወታ እዩ ነይሩ። ሞሪኖ ዶ ጎል ኣእትዩ? ኣይተወን ምሽ? ንፈረንሳ ከምዚ ኣለዉ ገይሮማ። ሕጂ ሓደ ኣብታ ዝርኢኻ ፀወታ ፈረንሳይ ነይራ ድያ? መን እዩ ተፃዊቱ? ቅዲ ፀዋታ እኮ ተፃዊቱ። እታ ዓበየት ፈረንሳ፣ እታ ኣብ ኣርባዕተ ተፃወቲ ትምርኮስ ዝነበረት፣ ኣብ ባፔ፣ ኣብ ደምበለ፣ ኣብ ባርኮላ፣ ገለ ትምርኮስ ዝነበረት ጋንታ ትማሊ እንታይ ኮይና ፀኒሓቶ መሰልካ? ውልቀ ሰብ ስረ፣ እቶም ውልቀ ሰብ ምስ ተታሓዙ፣ እቲ ኣርባዕተ መስመር ምስ ፈረሰ እኮ እያ ፈሪሶም። ሕጂ እንታይ ዝብለካ ዘለኹ፣ ርኢናያ፣ ሞሪኖ ብዘይነበረሉ ኣብታ ዝዓበየት በዳሂ ፀወትኦም መዓስ እያ እንታይ ድዩ ዝብል ነይሩ? ቅድሚ ፀወታስ እንታይ ኢሉ መስለካ ዴሻም፣ ኣሰልጣኒ ናይ ሃገራዊት ጋንታ ፈረንሳ? ኣብቲ ፕረስ ኮንፈረንስ ብዙሕ ኮንትሮቨርሻል ተፈጢሩ ነይሩ። መን እያ ትወስዳ ምስ በልዎስ እስፓኛ ኢልዎ። እስፓኛስ ኩሎም ተፃወትቲ እዮም ሓደ ዓይነት ብቕዓቶም ኢሉ። ኣውያት ኮይኑ ፈረንሳይ ስለምንታይ ኢኻ ቀዲምካ ሞራል ናይ ተፃወትቲ ትሰብር ተባሂሉ። ሕጂ ከምዚ ዓይነት ስለ ዝነበረ ኩሎም መን እያ ትወስዳ፣ መን እያ ትወስዳ ምስ በልስ እስፓኛ እያ። እስፓኛ ኩሎም ተፃወትቲ ሓደ ዓይነት ብቕዓት እዩ ዘለዎም። ቅዲ ኣፀዋውትኦም እዩ ዝፃወት ዘሎ፣ ሜላ ኣፀዋውትኦም እዩ ዝፃወት ዘሎ። ኣብ ውልቀ ሰባት ኣይምርኮሱን እዮም። ንያማል ስለ ዝሓዝካዮ ጋንታ ኣይትጠፍእን እያ። ሕጂ እንታይ ኢና ንብል ኣለና? ኣብቲ በዳሂ ፀወትኦም ኣብታ ኣገዳሲት ዝነበረት ምስ ፈረንሳይ ሞሪኖ ኣብ ዘይነበረሉ፣ ሞሪኖ ሸቶ ኣብ ዘየመዝገበሉ፣ ብተራእዩ ዘይፈልጥ ብሰለስተ ብኣርባዕተ ኻልእ ርኢና ተኮይንና ብዙሕ ካብ ፀወታ ወፃኢ ዘይነበረ ፀወታ ወፃኢ እንዳበለ ብፀወታ ዕብላለ ርኢናዮም ኩሉ ሰብ ዝኣምነሉ ፀወታ ኢና። ስለዚ ናይ ሞሪኖ ተራ ዓቢ ኣሎ፣ ግን ናይ ሞሪኖ ምህላውን ዘይምህላውን ከዓ ናይ ሜሲ ምህላውን ዘይምህላውን ወሳኒ ተራ ኣለዎ ኣብ ኣርጀንቲና። ናይ ሞሪኖ ምህላውን ዘይምህላውን ግን ኣብ ሃገራዊት ጋንታ ፈረንሳ፣ ኣብ ሃገራዊት ጋንታ እስፓኛ ፀላዊ ኣይኮነን ንምባል እየ እምበር ኣብዚ ዝግበር ዘሎ ሞሪኖ ንመፃኢ እውን ካብቶም ዝበለፁ ተፃወትቲ ክኾኑ ዝኽእሉ ሓደ እዩ። ኣብዚኣ መዛዘሚ ክትኮነና ናይ ሎም ዓመት ናይ 2026 ዋንጫ ዓለም ካብ መጀመርያ ተሃንዲሱ እዩ። ኣርባዕቲአን ዘን ሕጂ ኣብ ናይ መድረክ በፂሐን ዘለዋ ወይ ኣብ ናይ ደረጃ ዝተፃወታ ብሓንሳእ ንኸይበፅሓ ወይ ሓዲአን ንኸይትተርፍ ተሃንዲሱ ብቕዲ እዩ ተሰሪሑ። እዚ ርትዓዊ ድዩ ነይሩ? ድሕሪ ሕጂ ኸ እንታይ እዩ መቐረት ክጉድሎ? እንታይ ድየ መስለካ እዚኣ ፅቡቕቲ ሕቶ መወዳእታ ለበገስካያ ክትሓተኒ ፅበየካ ስለ ዝነበርኩ ፅቡቕቲ ሕቶ እኒኣ፣ ፅቡቕቲ ብጣዕሚ። ካብ መጀመርያ እቲ ዕጫ ክወድቕ ከሎ እዘን ኣርባዕተ ጋንታታት ከይራኸባ ተባሂሉ። ምክንያቱ ኣብቲ ዕጫ ዝወድቀሉ እቲ ናይ ፊፋ ደረጃአን እንታይ ነይሩ ማለት እዩ? ቀዳመይቲ ኣርጀንቲና፣ ካልኣይቲ ስፓኛ፣ ሳልሰይቲ ፈረንሳ፣ ራብዐይቲ ከዓ እንግሊዝ ዝብል ነይሩ። ሕጂ ኣብ ታሪክ ኩዕሶ ዓንተ ዘይፍትሓውነት ንብሎ ዝነበርና ኣብ ታሪክ ናይ ኩዕሶ እግሪ ተራእዩ ዘይፈልጥ እዘን ኣርባዕተ ሃገራውያን ጋንታታት ክሳብ ኣብ ፍርቂ ፍጻሜ ኣብ ኣርባዕተ ዝበፅሓ ከም ዘይራኸባ ገይሩ ተገይሩ። ሕጂ እዚ ዓቢ ዕድል እዩ። ስለምንታይ ንፖርቱጋል ዘይተዋህበ እዚ ዕድል እዚ? ሓቀይ ደ? ስለምንታይ ነቲ ሓሙሽተ ግዜ ዋንጫ ዓለም ዘልዓለት ብራዚል ዘይተዋህበ? ሕጂ እንታይ ድብለካ ዘለኹ? እቲ ኣሸጋሪ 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 ኩነታት ኣብኡ ነይሩ ፀገማት ማለት እዩ። ነተን ካልኦት ዕድል ኣይተዋህበ። ነተን መጋጥምትኻ ዘለዋ ነተን ተወዳደርቲ ኣርባዕተ እንድሕር ዳዋ ሕጂ ኣርባዕተ እንድሕር ኢልና እተን ሰለስተ ዕድል ረኽባ ኣለዋ ማለት እዩ። እተን ሰለስተ ምክንያቱ እታ ገዛእ ርእስኻ ስለ ዘላ ማለት እዩ። ስለዚ ካብ መጀመርያ ከምቲ ዓንተ ይብሉ ካብቲ ሓደ ካብቲ ዘይፍትሓውነቱ ኣብ ታሪክ ዋንጫ ዓለም ከዓ ተራእዩ ዘይፈልጥ እዘን ንብለን ዘለና ኣርባዕተ ጋንታታት ክሳብ ኣብ ፍርቂ ኣነ ንመጀመርያ ገሪምኒ ቅድሚ ሰለስተ ኣርባዕተ ወርሒ ክሰምዖ ከለኹስ ገሪምኒ። ስለምንታይ እዩ ግን ሕራይ እተን ካልኦት ጋንታታት ሃገራዊት ጋንታ እንግሊዝ ከ ንኸምኡ ዝኾነ ዓቕሚ ነይርዋ ድዩ? ሓንሳብ ዝረኸበታ ዕድል እያ እምበር ራብዓይ ዝኾን ደረጃ ኣለዋ ድዩ? የብላን። ከምኡ ሓቂ ተመፅእ ብራዚል ኣውፂኻ ኣብቲ ሽዑ ዝነበረ ደረጃ ክገርመካ ድሕሪ ሓምሸይቲ ፖርቱጋል ነይራ፣ ሻድሸይቲ ብራዚል እዮም፣ ሻብዐይቲ ሞሮኮ ነይራ እየ ዝብለካ ዘለኹ። ሕጂ ዕድላት ክወሃብ ተኮይኑ እኮ እንታይ እየ ክብለካ ደሊ ዕድል እንድሕር ተዋሂቡ ደሊሲ ንካልኦት ዕድላት ንኣሽቱ ሃገራዊት ጋንታታት እውን ክወሃብ ኮ ነይርዎ። ግን እንታይ እዮም ገይሮሞ? እቲ ንብሎ ነበርና ኣንተ ብኩሉ መዳያቱ 2026 ካብ ከዋኽብቲ ዝርአናሉ ካብቲ ናይ ፀወታ ብሉፅነቱን ኣዘናጋዕነቱን መሳጥነቱን ንላዕሊ ሲ በዞም ንብሎም ዝነበርና በዞም ኮንትሮቨርሲ ወይ ከዓ ኣካታዒ ተራእዮታት ብኸምኡ ይበልፅ ስለ ዝነበረ እምበር ከምቲ ዝበልካዮ ፍትሓዊ ነበረን። ብድሕሪ ሕጂ እውን ከም ዘይድገም ኣነ ርግፀኛ። ግን ኩሉ ርእይቶ ዘይትበሉ ዓይነት ኣሰራርሓ ስለ ዝነበረ እምበር ኣብታ ዝበልካያ ከምቲ ኣብ መወዳእታ ካርኢናዮ ንመቕረት ናይቲ ኩዕሶ ኣባላሽዎ ዶ ኣየባላሽዎን ንዝብል ኣብ መንጎ ተዝራኸባ ነይሩ ነምፀበቐ መወዳእታ ንዝብል ዝርኢናዮ ኣብ መወዳእታ እዛ ኢና ንብላ ማለት እዩ። ብሓፈሻ ግን ኣብ መወዳእታ ክብለካ ዝደሊ እንታይ ኣላ ኣብዘን ዝርኢናየን ፀወታታት ኣብ ኩዕሶ እግሪ እንታይ ተማሂርና ዝዓበየ ተራ ናይ መን እዩ? ናይ ኣሰልጠንቲ እዩ። ንኣብነት ሃገራት ጋንታ እንግሊዝ ክትተርፍ ዝዓበየ እቲ ሕማቕ ተራእዩ ኣብ ሓደ ቦታ ተሸግሽጉ ምስ ተፃወተ ኩሎም ኣከፋፈልቲ ውፅኡ ተኸላኸልቲ ምስ ገበረ ግዳይ ዝገበሮ መን እዩ ተልና ቶማስ ቱሄል እዩ ማለት እዩ። ብኣንፃሩ ከዓ ክሳብ እታ መወዳእታ ዋላ ምስ ፈረንሳይ እውን ትኹን ናይ ምጥቃዕ ኣፃውታ ጥራሕ ዝፃወት ኣብ ምክልኻል ዘይኮነስ ኣብ ምጥቃዕ፣ ምጥቃዕ ዝበለፀ ምክልኻል እዩ ዝብል ዝጥቀም ከዓ ላፎንቴን ናይ ስፓኛ ማለት እዩ። ብርጉእነቱ ብኩሉ ነገሩ ክሳብ እታ ናይ መወዳእታ ደቂ ተስፋ ከይቆረፀ ኣብ ምዕፃው ዘይከይድ ከዓ በታ ዝጀመርዋ ተፃወቱ ዝኸይድ ንመን ኣበይ ዘፃውት ከዓ ናይ ኣርጀንቲና ኣሰልጣኒ ካሊእናዮ ማለት እዩ። ሕጂ ንካልኣይ ግዜ ንዋንጫ በፂሑ ኣሎ ማለት እዩ። ስለዚ ፀወታ ኩዕሶ እግሪ ንመን እዩ፣ መን እዩ፣ ናይ መን እዩ ተልና ናይ ኣሰልጠንቲ እዩ። ስለዚ ከምቲ ዝበልካዮ ኣበይ ይኾን ነይርዎ እቲ ዘይፍትሓውነቱ ኣብዚ ዝበልካዮ እውን ኣካል ናይቶም ዓንተወይ ንብሎም ዝነበርና ዘይፍትሓውነቶም ጣልቃ ምትእትታው ብድሕሪት ስለ ዝነበሮ እዩ እምበር ክኸውን ዘይነበሮ እዩ። ኣነ ርግፀኛ እየ ድሕሪ ሕጂ እውን ኣይከውንን እዩ። ገለ ድፍኢት ነይሩ፣ ገለ እቲ ምስጢር ክወፅእ። ብሓፈሻ ግን እታ ዝበልካያ ኣነ ኣይተቐበልኳን። ኣነ ጥራሕ ዘይኮንኩ ብኩሉ መዳያት ብኩሉ ነገራቱ ተቐባልነት ኣይነበሮ። እንታይ ድዮም ደልዩ ነይሮም? ፀወታ ንኸይባላሾ እንዳበልካ ክሳብ መወዳእታ እኮ እንታይ ድዮም ደልዩ ነይሮም? ሜስን ሮናልዶን እንድሕር ተራኺቦም ብሰለስተ ዕፅፊ ዋጋ ክውስኽ እዩ ተባሂሉ ነይሩ። ሕጂ እንታይ ማለት እየ ዝብለካ ኣለኹ፣ ናብቲ ንግዲ እታ ኣንተ ትብላ ዘለካ ካልእ እንታይ እያ፣ ናብ ኮመርስ ቀይሮሞ ማለት እዩ። ኮመርሻላይዝ ጌርካዮ ካብቲ ፍትሓውነት ትወፅእ፣ ነቲ ዘይግብኦ እንዳኸድካ፣ ነቲ ዘይግብኦ ነቶም ተወሰኑ ሰባት እንዳተኸናኸንካዮም ኢኻ ትኸይድ፣ እንዳኣለኻዮም ኢኻ። እወ፣ ሕጂ ኣብ ክንዲ ንውሳኔ ኢኻ ፍርዲ፣ ዳኛ ምሽ ንውሳኔ ፍርዲ ድህብ፣ ኣብ ከምዚ ዓይነት ዘይፍትሓውነት እዋን ግን ነቶም ከዋኽብቲ ክሕሉ ክብል፣ እቶም ከዋኽብቲ ሓደጋ ክፍፅሙ ከለዉ ኣይትርእዮም ኢኻ ንዕኦም ማለት እዩ። ርእዩ ከሎ ዳኛ ኣይወሰነን፣ ቫር ኣይውስኒ፣ ገለ ኣይውስኒ። እንድሕር ትደልዮ ኮይንካ ኸዓ ከምቲ ብቐዳይ ናይ ግብፂ ዝርአናዮ ኸዓ ካብ ድሕሪት ኢኻ መፂኻ ማለት እዩ። ድሕሪ ኣብ 100 ሜትሮ ፋውል ተሰሪሑልካስ ኣብቲ መወዳእታ ነተን ደይትደልየን ጋንታታት። ስለዚ 2026 ብኩሉ ሜዳ ኣነ ክሪኦ ከለኹ ነዊሕ ዓመታት ዋንጫ ዓለም ተኸታቲለ ብኩሉ ሙሉ ብዘይፍትሓውነቱ ዝልለ፣ ብሉፃት ተፃወትቲ ብዙሕ ዘይረእናሉ፣ ኣብ ገዳይም ጥራሕ ዝተመርኮስና፣ ኣብቶም ንፈልጦም ዝነበርና ሓድሽ ገፅ ዘይረእናሉ፣ ሓድሽ እግሪ ሓድሽ ኮኸብ ዘይረእናሉ ፃወታይ ነይሩ። ስለዚ ኣነ ብሓፈሻ ክግምግሞ ከለኹ ብእወታ ደይኮነሲ ብኩሉ መዳያት ማለት እዩ ብኣሉታ ዝግምገም እዩ ነይሩ። ርግፀኛ እንኳዕ ሕጂ ሓንሳብ ካብተን ንብለን ዝፀናሕና ኩዕሶ እግሪ ዘይፈትዋ፣ መቐረት ኩዕሶ እግሪ ዘይፈልጣ ሃገራት ወፂኡ ንድሕሪ ሕጂ ከዓ ናብአን ገፁ ኣይመለስ ኢና ንብል፣ ኣይክምለስን እየ ከዓ። ስለዚ እዚኣ ናተይ ርእይቶ። ብጣዕሚ እየ ዘመስግነካ። ሕራይ ገዲም ተንታኒ ኩዕሶ እግሪ ኣቶ መርሃዊ ተወልደ፣ ብዝሃብካና ሰፊሕ መብርሂ ኣዝየ ዘመስግነካ። ዝኸበርኩም ተኸታተልትና፣ ንሎማዓንቲ ሒዝናዮ ቀሪብና ዝነበርና ሓፈሻዊ ትንተና ናይ ዋንጫ ዓለም 2026 ኣብዚ ዛዚምና ኣለና። ንስኹም እውን መን ትዕወት፣ ክንደይ ትዕወት ኣብ ቦታ ኮመንት ርእይቶኹም ተቐምጡ ክንፅበ ኢና። ሼር፣ ላይክ፣ ኮመንት ምግባር ኣይትበቑ። ሲኔማ ሰመረ ብተሳትፎኹም እያ ትዓቢ። ነዚ ትገብሮ ዘላ ጉዕዞ ኣብ ምቅላሕ፣ ኣብ ምድራዕ ንሃገራዊ ፀወታታትና እውን ዝያዳ ክትቅፅል እንተ ደኣ ኮይና ናትኩም ኣበርክቶ ከገድሰና እዩ። ሼር፣ ላይክ፣ ኮመንት ምግባር ኣይትግደፉ እንዳበልና ኣብ ዝቕፅል መደብ ብካልእ ትሕዝቶታት ንራኸብ። ሰሰናዩ ንኩልና። ሲኔማ ሰመረ።